بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ክቡራት ተኸታተልቲ መደብና ወይ መደበይ ናይ ፌስቡክ ናይ ዩቱብ፣ ሎማዓንቲ ብክልቲኡ መደብ ክለቅቕ እየ ማለት እዩ ሓሲበ ኣለኹ። ክፍትን እየ፣ እንሻኣላህ ተዓላ ረቢ ይወፍቐና። ከምቲ ተባሃልናዮ ከዓኒ ሎማዓንቲ ብዛዕባ كفالة الأيتام እዩ እቲ ፕሮግራምና። أسأل الله سبحانه وتعالى أن يتقبل منا ومنكم صالح الأعمال. ናይ ዩቱብ ኣሕዋትና እውን ሎማዓንቲ أهلا وسهلا بكم ومرحبا بكم። ክልቲኡ ብሓንሳብ ኣብ ሓደ ፕሮግራም ክኾነለይ ስለ ዘይከኣለ፣ በዚ ከዓኒ እንሻኣላህ ተኻፈልቲ ክትኮኑ ምስ ኣሕዋትና ናይ ፌስቡክ፣ እንሻኣላህ ኩሉ ሰብ ተቐሪቡ ክህሉ፣ ከፋለት የቲም ክንገብር፣ ንዘኽታማት ቆልዑት ኣሕዋትና ኣብ ተፈላለየ ቦታ ዘለዉ፣ ብጣዕሚ ተሸጊሮም ዘለዉ፣ ኩላትና ብተኻእለ መጠን ሓደ ሰብ ንሓደ ቆልዓ ንክወስድ እዩ ሎማዓንቲ ፕሮግራምና። በዚ ናይ መሰንጀር ሓሲበ ነይረ ክትድውሉለይ፣ ግን ብናይ መሰንጀር እውን ክትድውሉለይ ትኽእሉ፣ ለኣኑ እቲኣ ሓንቲ ሞባይል ክጥቀመላ ይኽእል እየ። على فكرة እባ ይኸውን ይወን እዩ። ናብቲ መሰንጀር ደውሉለይ ብክልቲኡ፣ ወይ ከዓ ቆልዑት ክትሕዙ ዝደለኹም ማለት እዩ፣ ኣብቲ መሰጅ ወይ ንዓይ ከዓ ብውሽጢ ብመሰጅ ትልእኹለይ። ኣነ ከምዚ ኢለ ሓደ ቆልዓ ክሕዝ ደልየ፣ ክልተ ቆልዓ ክሕዝ ደልየ፣ ኩሉ ከም ከክእለቱ ማለት እዩ። ወይ ከዓ ክልተ ሰባት ኮይና ወይ ሰለስተ ሰባት ኮይና ቆልዑት ክንሕዝ ኢና፣ ከምዚ ኢልና ከፋለት የቲም ክንሕዝ ኢና ትብሉ ሰባት፣ እንሻኣላህ ሎማዓንቲ ኣብዚ عشر الأواخر ኸይሪ ዝኾነ መዓልትታት ዘሎ ተሪፉና ዘሎ ማለት እዩ። እዘን ቀሪበን ዘለዋ ክንደይ መዓልቲ እየን ተሪፈናና ዘለዋ? ሎማዓንቲ 22 ዲና ጾምና፣ ያዕኒ ወይ ሸሞንተ መዓልቲ እዩ ተሪፉና ዘሎ ማለት እዩ። 30 ተመሊኣ ወይ ድማ ዝጎደለ ክኸውን ማለት እዩ። ስለዚ ኣሕዋትና ናይ፣ እስኪ በዚ ሻት ክሪአኩም መታን ከማን እንሻኣላህ። ጠብዓን ኩላትና ነዚ ነገር ሻማ ሻማ ክንብሎ ተስፋ ይገብር። ምክንያቱ ኣብዚ عشر الأواخر ብዛት ከዓኒ ኩላትና ጅባና ከፊትና لله تعالى ኢልና እቲ ዘለና ክእለት ሓገዝ ክንገብር፣ ድሕሪኡ ከዓኒ በርዱ እንሻኣላህ ኣብቲ ገና ከይበፅሐ ከሎ ብዛዕባ ዘካት ልፊጥር እውን ክንዛረብ ኢና። ላኪን ሎማዓንቲ ፎኩስ ጌርና ብዛዕባ ከፋለት ኣይታም። ወጠብዓን ክዕድማ እየ ክብርቲ ሓፍተይ እኽቲ ፊላህ ጀውሃራ መሓመድ ካብ ዓዲ እንግሊዝ፣ እዚኦም ናይ ኣልኣማና ዝብልዎ ዝበሃሉ ጀምዕያ፣ ክተፋልጠና ኣሳ ባዕላ ኣትያ። እሞ ሼር ግበርዎ ንስኻትኩም ኩልኹም ኣብዚ ኣብ ክልቲኡ ዘሎ ማለት ኢኹም። ሼር በልዎ። ቁሩብ ትለይ ስጋብ እቲ ሰብ ዝመጽእ እሞ ከጽንሓ ደሓን ንዓኣ ስጋብ ቁሩብ ዝእከብ፣ እንሻኣላህ ብዛዕባ ናይ ለይለቱል ቀድሪ እውን ተዛሪብና ነርና ማለት እዩ። ትማሊ ናይ ለይለቱል ቀድር፣ ብስሚላህ፣ ናይ ለይለቱል ቀድር ተዛሪብና ነርና። እሱ ከዓኒ ኣብዚ ረመዳን እዚ ኸይረኛ ረመዳን ዘግብሮ ሓደ ካብቲ ኣላህ ስብሓን ወተዓላ ዝፈትዎ ዝገበሮ እዚ ወርሒ እዚ ብምልኡ ኮይኑ፣ እንደገና ከዓ ለይለቱል ቀድር ትበሃል። እዛ ለይለቱል ቀድር ከዓ ኩላትና ኣላህ ስብሓን ወተዓላ በረካ ዘለዋ፣ ብዙሕ ክንደይ ኣጅር ዘለዋ ዝገበረልና ማለት እዩ። ኣብዚ ሙናሰባ እዚ ከዓኒ ኩላትና ማለት እዩ። ስለዚ ብዛዕባ ለይለቱል ቀድሪ ከዓኒ እቲ መፍሁም ለይለቱል ቀድሪ ንገልጾ እንድሕር ኮይና ስጋብ እንሻኣላህ ቁሩብ ንተኣኻኸብ ማለት እዩ። ሼር በልዎ ኣሕዋት፣ ባረከላሁ ፊኩም ኩልኹም። ለይለቱል ቀድር ሉቀተን ወሸርዓን ክንብል ከለና ኩሉ ግዜ ክነፋልጦ ከለና ዝኾነ ሙስጠላሕ ኣብ እስልምና ሉቀተን በቲ ዓረብኛ ቋንቋ እንታይ ማለት እዩ፣ እንደገና ከዓ ሸርዓን ከዓ ክበሃል እንከሎ ከዓኒ እቲ ብሸርዕ ለፍዚ እንታይ ማለት እዩ። ለይለቱል ቀድር ተተረክብ ምን ለፍዘይን፣ ካብ ክልተ ለፍዚ ወይ ካብ ክልተ ቃል ተበለት ማለት እያ። ንሱ ከዓ እንታይ ማለት እዩ? ለይለቱል ቀድር ያዕኒ ለይላ ማለት ለይቲ ማለት እዩ። እቲ ቀድሪ ከዓ ለይላ ወህየ ሉቃ ምን ልغሩብ፣ ምን غሩብ ሸምስ ኢላ ጥሉዕ ልፈጅር። ለይላ ማለት ካብቲ ፀሓይ፣ ወዓለይኩም ሰላም ወረሕመቱላሂ ወበረካቱ፣ ኣህለን ወሳህለን ፊኩም። ማዕለሽ እዚኦም ናይ ዩቱብ ኣሕዋትና ንረሓብ ፊሆም ጠብዓን፣ ለኣኖ ብዙሕ ግዜ ስለ ዘይረኽቦም። ፈኣህለን ወሳህለን ፊኩም። ሕጂ ሲ እቲ ለይለቱል ቀድር ማለት ካብ ክልተ ሙረከብ ማለት እዩ። ለይላ ክበሃል እንከሎ ካብ ምንታይ ይመጽእ ማለት እዩ? ካብቲ ጸሓይ ትዓርበሉ ጀሚሩ من غروب الشمس إلى طلوع الفجر። ኣብነት ካብ መቕሪብ ስጋብ ፈጅር ዘሎ ግዜ እዩ ዝበሃል ለይላ ዝበሃል ማለት። ለይለት ኣልጁምዓ ክበሃል እንከሎ ንኣብነት ምሳሌ ሓሙስ ለይቲ፣ ሓሙስ ለይቲ ማለት እዩ። ካብ መቕሪብ ጸሓይ ዝኣተወትሉ ጀሚሩ ስጋብ ፈጅር ሱብሒ ማለት እዩ። إلى طلوع الفجر الثاني ولا يخرج المعنى اصطلاحا له معنى لغوي ولا ኣብቲ ማዕና እስጢላሕ ከዓ በቲ ሸርዒ ከዓ እሱ ትርጉሙ ሓደ እዩ። المعنى الأول الشرف والوقار والعظمة، فالمراد بالقدر هنا التشريف والتعظيم، من ذلك قوله تعالى: وما قدروا الله حق قدره። ስለዚ እዚ ረብል ዓለሚን ከዓ ነዛ ወርሒ፣ ነዛ ለይቲ እዚኣ ያዕኒ በረካ ከም ዘለዋ፣ ቀድር ቦታ ከም ዘለዋ፣ በቃ ኣብ ረቢሲ ቦታ ከም ዘለዋ ዝገልጸና ማለት እዩ። ከምዚ ኣያ ዝገልጸና وما قدروا الله حق قدره ዝገልጽ ማለት እዩ። فهي ليلة ذات قدر وشرف፣ ኸይሪ ዘለዋ፣ ረቢ ዝፈተዋ መዓልቲ ማለት እያ፣ ለይቲ ማለት እያ፣ ዓፍወን። فهي ليلة ذات قدر وشرف لنزول القرآن فيها، فإنه نزل فيها جملة إلى السماء الدنيا ثم منجما في 23 سنة عن رسول الله صلى الله عليه وسلم። ቁርኣን ክወርድ እንከሎ ጠብዓን ኩላህና ክርዳኣና ዘለና ለይለቱል ቀድር ወሪዱ ክንብል ከለና ካብቲ ለውሑል ማሕፉዝ፣ ካብቲ ሰማይ ላዕሊ ማለት እዩ፣ ናብቲ ናይ ሰማይ መሬት እዩ ወሪዱ ማለት እዩ። ካብ ሰማይ መሬት፣ ካብቲ ናይ ላዕሊ ሰማይ ናብ ሰማይ መሬት ምስ ወረደ ናብ ረሱል ሰለላሁ ዐለይሂ ወሰለም ከዓ ሙነጀም ይበሃል። ሙነጀም ማለት እንታይ ማለት እዩ? በብቁሩብ በብቁሩብ ሙፈረቅ ተፈልዩ ኣብ ውሽጢ 23 ዓመት ቁርኣን ወሪዱ ማለት እዩ። ከመይ ኢሉ ቁርኣን ወሪዱ እንድሕር ኢልና ከዓ ማዕለሽ ለማዓንቲ ክቡራት ኣሕዋት ናብቲ ናይ ዩቱብ እውን ስለ ዝርኢ ዘለኹ ናብትን ናብትን እንዳበልኩ ክጥምት እየ ማዕለሽ። እቲ ኣብ 23 ዓመት ማለት እዩ። ኣብዚ 23 ዓመት ከዓ ኣላህ ስብሓን ወተዓላ ንረሱል ሰለላሁ ዐለይሂ ወሰለም ሓንሳእ ሓንሳእ ረብል ዓለሚን ባዕሉ የውርዶ ወይ ሰብ ይሓትት ወይ ይወርድ ምኽንያት ወይ ያዕኒ ብተፈላለየ ምኽንያታት ኣስባብ ንዙል ዝበሃል ኣሎ። ረብል ዓለሚን ገለ ሓዲሳ ክርከብ ከሎ፣ ገለ ኩነታት ክርከብ እንከሎ ይወርድ ቁርኣን ማለት እዩ። መፍትሒ፣ ምኽንያቱ ሕጊ ስለ ዝኾነ ረሱል ሰለላሁ ዐለይሂ ወሰለም ሕጊ ካብ ጅቡኡ ኣይኮነን ኣምጺእዎ፣ ወላ ካብ ባዕሉ ኣይኮነን ኣምጺእዎ። ኩሉ ግዜ ክሕተት እንከሎ እንድሕር መልሲ ዘይተዋሃበ ወይ ዘይፈለጠ ኮይኑ እንታይ ይገብር ማለት እዩ? ዋሒ ጅብሪል ስጋብ ዝመጽእ ይጽበ ማለት እዩ። ጅብሪል ከዓ መልሲ ሒዙሉ ይመጽእ፣ ነቲ ኡማ መምርሒ ይኸውን ማለት እዩ። ስለዚ أولما يقع فيها من تنزيل الملائكة، وأولا لما ينزل فيها من البركة والرحمة والمغفرة، أو أن الذي يحييها يصير ذا قدر وشرف، أو لأنه ينزل فيها من فضل الله وخزائن مننه وجوده وكرمه ما لا يقدر قدره، أو لأن للطاعات فيها قدرا جزيلا، أو لأن الله أنزل فيها كتابا ذا قدر على رسول الله صلى الله عليه وسلم، ذي قدر على أمته، ذي قدر، أو لأن الأرض تضيق بالملائكة فيها، لقوله تعالى، سبحان الله، ما قدروا الله حق قدره، ومن قدر عليه رزقه، عفوا، وهذا معنى التضييق فيها، أو معنى التضييق فيها إخفاؤها عن العلم بتعيينها، وليلة خير من 1000 شهر، قدرها عظيم لا شك في ذلك، كما قال تعالى: وما أدراك ما ليلة القدر، ليلة القدر خير من 1000 شهر. قيل معناها العمل فيها خير من العمل في 1000 شهر، ليس في ليلة القدر فهو خير من العمل في 83 سنة و4 أشهر. وقد قال النبي صلى الله عليه وسلم: من قام ليلة القدر إيمانا واحتسابا فقد غفر له ما تقدم من ذنبه. እንታይ ማለት እዩ? ኣብዚ ለይለቱል ቀድር ክብርቲ ዘግብራ ምኽንያት እንታይ እዩ? ለኣኑ ኣላህ ስብሓን ወተዓላ እዛ ለይቲ እዚኣ ኣኽቢርዋ፣ ቁርኣን ወሪዱላ፣ ንነቢ ሙሓመድ ሰለላሁ ዐለይሂ ወሰለም ስለ ዘኽበሮ፣ ነቲ እመት ሙሓመድ ስለ ዝኸበረት፣ ክብርቲ፣ ክቡር ኡማ ስለ ዝገበሮ ማለት እዩ። እንደገና ኸዓ ኣብዛ ለይቲ እዚኣ ኸዓኒ፣ ያዕኒ ንሕና ኣይረኣየናን እዩ። ما قدروا الله حق قدره፣ ምን ኩትር ማ መላኢካ ብዙሓት ይወርዱ ኣብቲ ለይቲ፣ ያዕኒ ቦታ ቦታ ኣይረኽቡን፣ ግን ንሕና ኣይንረኣየናን እዩ። ላኪን ያዕኒ ክንደይ ኸይሪ ዘለዋ ለይቲ እያ ማለት እያ። ክንደይ ኸይሪ፣ ክንደይ ጠቕሚ ዘለዋ። ያዕኒ ኣብዛ ለይቲ እዚኣ ሰብ ኮነ ኢሉ ለይቲ ሙሉእ ዱዓ ክገብርን ንረቢ ክልምንን ዝሓደረ ማለት እዩ። ያዕኒ غفر له ما تقدم من ذنبه፣ እቲ ይቕፍረሉ ማለት እዩ። ስለዚ ነቢ ኸዓ ኣላህ ስብሓን ወተዓላ እንታይ ኢሉ? ومن قدر عليه رزقه። ያዕኒ ኣብዚ ለይቲ እዚ ኸዓ ኢልና ከም ዝበልኩኹም፣ مرحبا بكم جميعا، أهلا وسهلا فيكم، وعليكم السلام ورحمة الله وبركاته ኩልኹም ማለት እዩ። ማዕለሽ ሎማዓንቲ እንዳተፈላለየ እንታሽሙ ኢና ንገብር ዘለና። ናይ ከፋለት ልየቲም ከም ዘንበብኩሞ ኩልኹም እዩ ስለ ዘሎ ባረከላ ፊኩም። ላኪን እስከ ሸር በልዎ ሰራሐተን መዓይኑ ዝኩሉ ደዓያታት ጌርና ዝኩሉ ኢዕላናት ጌርና፣ ሰብ ደኣ ፈሪሑ ይመስለኒ። ስብሓንላህ ነስኣሉላህ ሰላማ። ያኒ ሕጂ ከኣቱ ተስፋ ገብር እዚ ኩሉ ሓደራ ኢለ ብዙሕ ኣይኣተውን ዘሎ ኣብ ናይ ፌስቡክ። ስብሓንላ ዳርጋ ሓደ እዮም ዘለዉ ምስ ናይ ዩቱብ ማለት እዩ። ባረከላህ ፊኩም። እስከ ሸር በሉልና፣ ሸር በልዎ። ብስሚላ። ጠብዓን ዩቱብ ትርእዩኒ ዘለኹም ካሜራ ናበይ ስለ ዝገልበጥኩዋ ብጸጋም ዝሰቲ ዘለኹ ከይመስለኩም፣ ብየማን እየ ዝሰቲ ዘለኹ። ኣብዚ ግን፣ ኖርማል እዮም፣ ዝርእዩኒ እንሻኣላ ተዓላ። ወዓለይኩም ሰላም ወራሕመቱላሂ ወበረካቱ። እስከ ኣልማዝ፣ ኣልማዝ እያ ንፍዕቲ፣ ንኩሉ ሰብ ዋዕ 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 ኣቢላ ክትስሕቦ ትኽእል። እስከ ጸውዕ እዮም፣ ነዞም ኣሕዋትናን ኣሓትናን፣ ከመይ ደቂሶም ክኾኑ ኣይክእሉን እዮም መቸም ኣብዚ፣ መጠረሽታ፣ ዓሸር ኣልኣዋኽር ሕጂ ክድቅሱ ኣይግብኦምን። እስከ ጸውዓልና እስከ ንኢ። ማሻኣላ ሕጂ ኣትው ኣለዉ ይመጹ ኣለዉ ቀስቀስ እንዳበሉ። ዓላ ኣየቲ ሓል። ስለዚ ንሕና ስብሓንላህ ኩሉ እቲ ዓመል ንገብሮ ነስኣል ኣላህ ስብሓን ወተዓላ ረቢ እኽላስ ክገብረና ረቢ ይቀበለና። እቲ ቀንዲ ኣበይ እዩ፣ ኣበይ እዩ ረብል ዓለሚን ኣየናይ ዓመል እዩ ዝቕበለና ስለ ዘይንፈልጥ ብኩሉ ነገር ኢና ንሕና ክንፍትን ዘለና። ምክንያቱ ረብል ዓለሚን ብዙሕ ኣጅርታት ገይሩና ኣብ ኩሉ ነገር፣ ኣብ ንእሽተይ ስራሕ፣ ኣብ ዓቢ ስራሕ። ስብሓንላህ ረበና ረሒም። ንሕና ኩሉ ረቢ ዝደልየና ጀና ክንኣቱ ኢና ንኩላትና ዝደልየና፣ ክረድየልና እዩ ዝደልየና ረብል ዓለሚን። ላኪን ንሕና ክንርዳእ ኣለና። ስለዚ እንታይ እዩ ንሕና በየናይ እዩ ኣነሲ እንታይ ዓመል ተገበርኩ እየ፣ ንዓይ ዝቐረበ ናብ ልበይ ዝኸውን ኢልና ኩላትና ነብስና ክንፍትሽ ኣለና። ገሊኡ ኣብ ሰላት ንፉዕ፣ ገሊኡ ኣብ ቁርኣን ንፉዕ፣ ገሊኡ ኣብ ዘካት ንፉዕ፣ ገሊኡ ኣብ ጥዑም ዘረባ ንፉዕ። ያኒ ኩላትና ብኩሉ ነገር ንፉዓት ክንከውን ኣይንኽእልን ኢና። ሰሓባ ከምኡ እዩ ዝፈልዮም ነይሮም። ያኒ ኣቡበከር ስዲቅ ሓደ ካብቶም ሰሓባ ማለት እዩ፣ ብሸሞንተ ማዕጾ ኣብ ጀና ይጽዋዕ። ኣይገርመኩምን? ብሸሞንተ ማዕጾ ይጽዋዕ። ብኩሉ ማዕጾ ይጽዋዕ። ብናይ ጾም ይጽዋዕ፣ ብናይ ሰደቃ ይጽዋዕ፣ ብናይ ኸይሪ ይጽዋዕ፣ ብኩሉ ማዕጾታት ይጽዋዕ። ያኒ ንምንታይ? ያኒ ለይትን ቀትርን እቲ ዝገብሮ ዝነበረ ጻዕሪ፣ ረዲየላሁ ዓንሁ ንኣቡበከር ስዲቅ ኣብ ቁርኣን ተዘከረ ማለት እዩ። ረሱል ላ ሰለም ኣብ ቃር ኣብ ታሽሙ፣ ጸላእቱ ደድሕሪኡ መጺኦሞ ተሓቢኦም ኣብቲ ቃር፣ ኣብ ልዕሊኦም ረሱል ላ ሰለም ኣብ ታሕቲ ኮይኑ ኣብ ላዕሊ ኮይኖም ጸላእቲ ትሕት ኢሎም ወይ ድማ ድንን ኢሎም ተትርእዩ ምረኣይዎም ነይሮም። ላኪን እንታይ ኢሉ ኣቡበከር ስዲቅ፣ ፈሪሑ ማለት እዩ። ተሪኦም ናስታ ክንከውን ኢልዎ፣ ያኒ ማ ባሉካ እትናኒ ኣላሁ ታሊተሁማ። እንታይ ይመስለካ? ክልተ ሰባት ሲ ረቢ ሳልሳዮም ሲ እንታይ ክኾኑ? ፈጺሞም ድን ክብሉ ይከኣሉን። እቲ ምድናን እውን እኮ ረቢ ተድኒኑካ እዩ። እቲ ምጥማት እውን ረቢ ተጠሚቱካ እዩ። እምበር ረቢ ክስውረካ ተደልዩ ክስውረካ ይኽእል እዩ ናብ ኩሉ ነገር። ሓታ ካብ ኸይሪ ነገር ይስውረካ፣ ሓታ ናብ ጽቡቕ ነገር ይስውረካ። ረቢ ኣይሰውረና፣ ቀልብና ረቢ ኣይሰውሮ። ሓቂቀተን ጣዕሚ ዘፍርሕ እዩ። ስለዚ ንሕና ነቲ ኸይሪ ነገር ክንገብር ከኣ ንሕና በየናይ ኸይሪ ተገበርና ኢና፣ በየናይ ክንዕወት ንኽእል፣ በየናይ ኢና፣ ረብል ዓለሚን ዝፈትወልና ኢና ክንጽዕር ኣለና ማለት እዩ። ስለዚ ረብል ዓለሚን ከኣ ጠብዓን ኣብ ሱረት ኣልበቀራ መጀመርታ ኣያት ዘሎ ነገር ክነግረና ከሎ ብዛዕባ ቁርኣን ኣሊፍ ላም ሚም ዛሊከ ልኪታቡ ላ ረይበ ፊህ። እዚ ኪታብ እዚ፣ እዚ ሙስሓፍ እዚ፣ እዚ ቁርኣን እዚ ፈጺሙ ጥርጥር ዘይብሉ ማለት እዩ። ሓንቲ ጥርጥር ላ ኪታብ ላ ረይበ ፊህ ሁደን ሊልሙተቂን። እዚ መንገዲ ነቶም ኢማነኛታት፣ ነቶም ተቕዋ ንረቢ ዝፈርሑ፣ እዚ ንዓኣቶም መምርሒ እዩ ማለት እዩ። መምርሒ መጽሓፍ፣ እዚ መጽሓፍ እዚ መምርሒ፣ ሕጊ፣ ሸሪዓ፣ ኩሉ ነገር ማለት እዩ። ዛሊከ ልኪታብ ላ ረይበ ፊህ፣ ምንም ዘጠራጥር ዘይብሉ። ብቁርኣን ዝጠራጠር ኣስላማይ ፍጹም ክህሉ የብሉን። ለኣኑ እዚ ከላሙላህ ስብሓነ ወተዓላ ዘይተሓረፈ፣ ዘይተቐየረ፣ ላ ረይበ ፊህ ሁደን ሊልሙተቂን ኢሉ ረብል ዓለሚን። ኣለዚነ ዩእሚኑነ ቢልገይብ። ሕጂ ሓደ ካብቲ ሲፋት ናይቶም ሙእሚኒን ኣለዚነ ዩእሚኑነ ቢልገይብ፣ ጀና ብዓይንና ዶ ርኢናዮ ኢና? ጀሃነም ብዓይንና ርኢናዮ? ኣይረኣናዮን። ግን በቲ ረቢ ዝበለና ግን ንኣምን። ንዑ ኢና ኸ ኢማነኛታት ንብል። ገሊኦም እንታይ ይብሉኻ? ከመይ ጌርካ ትፈልጥ? ሰርች ጌርካ ኣብ ግምት እንታይ እዩ ዝበሃል? ብዓይንኻ ከይረኣኻዮ ክትኣምን የብልካ። ሱብሓነላህ፣ ሱብሓነላህ። ንፋስ ብዓይንና ንሪኦ ዲና? ንኣምን ኢና ግን ንፋስ ከም ዘሎ። ክንደይ ሕብርታት ኣሎ ኣብዚ ዓለምና ማለት እዩ፣ ብዓይንና ንሕና ክንሪኦ ዘይንኽእል። ግን መሽን ሰሪሖም ወላ ገለ ሰሪሖም ግን ንሕና ብዓይንና ዘይንኽንሪኦ ሕብርታት ይረአ። እዚ ከማን እንዳሃለወሲ ከመይ ጌርካ፣ ውጁድ ኣላህ ስብሓነ ወተዓላ ደኣኒ? ናይ ግድን ረብል ዓለሚን ክረኣይ ኣለዎ ክንኣምኖ? ንምንታይ እንታይ ደኣ ኢማነኛታት ደኣ ዘብለና ደኣ? الذين يؤمنون بالغيب ኢሉና፣ ብቀይብ ዝኣምኑ፣ በቲ ክመጽእ ዝበሃል፣ በቲ ጀሃነም ወጀና፣ يوم القيامة፣ حساب፣ عذاب القبر፣ እዚታት ገይብ ይበሃል። ገይብ ዘይንፈልጦ ብጀካ ረቢ ስለ ዝነገረና፣ ረሱል ሰለላሁ ዐለይሂ ወሰለም ስለ ዝነገረና እምበር፣ ኮንክሬት ከምዚ ክነብሎ ኣይንኽእልን ኢና። ቫይረስ ሪኢኹሞ፣ ቫይረስ ኮሮና ርእይዎ ድዩ ሰብ ብዓይኑ ቫይረስ ኮሮና ደኣ? ብዓይኑ ይረኣዮም። ግን ገሊኡ ሰብ ከምኡ ይብለካ፣ ብዓይንኻ ዘይረኣኻዮ ከመይ ጌርካ ትኣምን? ከመይ ጌርካ ርግጸኛ ትኸውን? ያ ስብሓንላህ፣ ነዚ ባክቴርያ ኣሎ ተባሂሉ ከማነ እዚ ኩሉ ሰብ ጓንቲ ክገብር፣ ኣፉ ገጹ ክዓጹ፣ እዚ ኩሉ እንታይ ብዓይኑ ዶ ደኣ ርእይዎ እዩ? ስብሓንላህ፣ ረብል ዓለሚን ብብዙሕ ነገር ክንርዳእ ብዙሕ ነገር ምሳሌ ሂቡና። ግን ገሊኡ ሰብ ግን ልቡ ዕጹው እዩ። ኻላስ ዕጹው እዩ፣ ፈጺሙ ኣይክፈትን እዩ። ስብሓንላህ። እና الذين يؤمنون بالغيب يقيمون الصلاة። ሙስሊም ሙእሚን ተባሃለ ከዓ ናይ ግድን ዝሰግድ ሰብ ክኸውን ከሎ፣ ኢቃማ ዝገብር፣ ጽቡቅ ገይሩ ዝሰግድ፣ ሰላትና ይቀበለና ማለት እዩ። الذين يقيمون الصلاة ومما رزقناهم ينفقون። ሕጂ ሎማዓንቲ ክንገብሮ ሓሲብና ዘለና፣ ካብቲ ረቢ ዝረዘቀና ርዝቂ ከዓ ብስራሕ ድዩ ብሓገዝ ድዩ ብዝኾነ ይመጽእ ዝሃለወና ኣብ ኢድና ዘለና ገንዘብ ከዓ፣ الذين يؤمنون بالغيب ويقيمون الصلاة ومما رزقناهم ينفقون። ብዘይ ጸገም ከዓ ካብቲ ረቢ ዝሃቦም ወላ ሓንቲ እንድሕር ሓንቲ ኩባያ ኣላቶ፣ እታ ሓንቲ ኩባያ ንኻልኣይ ሓዊ፣ ኣስላማይ ሓዊ ይህባ ማለት እዩ። ከምቲ ሰሓባ ሙሃጅሪን ናብ መካ ምስ መጹ ሪኢኹሞም እንታይ ገይሮም? ኣህሊ መካ ኩላቶም ንዲኖም ክብሉ ኩሉ ነገር ድሕሪኦም ገዲፎም፣ ቢዝነሶም፣ ገንዘቦም፣ ገሊኦም ኣንስቶም ሓዳሮም፣ ገሊኦም ሰብኡተን፣ ገሊኦም ኩሉ ነገር ገዲፎም ከይዶም ማለት እዩ። ናበይ ከይዶም? ናብ መዲና ከይዶም። ንምንታይ? ነታ ዲኖም፣ ንዲኖም ክብሉ። ዓዲ ኣይመረጹን ከማን። እምበኣር ዓዲ ቀዳምነት ተዝኸውን ነይሩ፣ ረሱል ሰለላሁ ዐለይሂ ወሰለም እዚ ኩሉ እንዳሳቃይዎ እንዳሃለዉ፣ እዚ ኩሉ ሽግር እንዳተገበረ፣ መካ እንድያ ደኣ ዓዱ፣ መካ እንድያ ደኣ ቦትኡ፣ ናብ መዲና ኣይምኸደን ነይሩ። እንዳሓዘነ እዩ ገዲፍዋ ከይዱ። ያ መካ፣ ያዕኒ ብጣዕሚ እዩ ዝሓዝን፣ ዝፈትዋ ስለ ዝነበረ፣ ዝዓበየሉ፣ ዝተቐመጠሉ፣ ቤተሰቡ ዘለዎ ዝኾነ፣ ግን ንዲኑ ክብል ግን ገዳዲፍዎ ኩሉ ንድሕሪቱ ከይዱ ማለት እዩ። ሃገር መጀመርታ ኣይመጽን እዩ፣ ዳሕራይ እዩ ዝመጽእ፣ ድሕሪ ዲን እዩ ዝመጽእ ሃገር። ገዲፍዎ ከይዱ ኣብ መዲና ምስ ከደ ከኣ ሙሃጅሪን ከኣ ከመይ ገይሮም ተቐቢሎሞም? ያዕኒ ብኩሉ ነገር ተቐቢሎሞም፣ ብገንዘቦም፣ ብገዝኦም፣ ያዕኒ ዓጃይብ ቅሳ ናቶም ከኣ ብጣዕሚ እዩ ዝገርም። يؤثرون على أنفسهم ኢሉ ረብል ዓለሚን፣ ንነብሶም ገዲፎም ንዕኦም ነቶም ኣሕዋቶም ንሳቶም ይጥዓሞም፣ ኣሕዋትና ምሳና ይጠቀሙ ኢሎም ድኳን ሓንቲ ክልተ ነይራቶ፣ ይመቕላ ነታ ድኳን ይብሎ፣ እታ ፍርቂ እስኻ ንኻ ውሰዳ፣ ኣነ ኸኣ ፍርቂ ክጥቀመላ እየ። ያዕኒ ኣነ ሓንቲ ካብቲ ዝገረመኒ ዝገርመኩም፣ ኣብ ሸሪዓ እንዳተማሃርና፣ ጠብዓን ኣነ ብናይ ደቂ ኣንስትዮ ጉዳይ ብጣዕሚ እንደ እንታይ ሽሙ ዝስምዓኒ። ሕጂ እቲ መምህርና እንታይ፣ እዚ ሓዲስ እዚ ከዓ ሰሒሕ እዩ ጠብዓን ይብለና። ያዕኒ ሓደ ኣርባዕተ ኣንስቲ ነይሮንኦ፣ ኣንስቲ ኣርባዕተ ኣንስቲ ነይሮንኦ። እቲ ሓደ ሓው ብዘይ ሰበይቲ ገዲፍዋ ሰበይቱ ንመካ፣ ካብ መካ ንመዲና ምስ መጸ ጠብዓን፣ እንታይ ይብሎ ማለት እዩ? እቲ ሓደ ኣነ ኣርባዕተ ኣንስቲ ኣለዋኒ፣ ሓንቲ ሰበይቲ ክፈትሐልካ ክእል እየ ንዓኻ። ያዕኒ ስጋብ ከምዚ እሞ ሕሰብዎ። ሕጂ ኣነ ጠብዓን ከምኡ ኢሉ ክብል ከሎ ስሒቑ፣ ያዕኒ ኣነ ዘይኣመንኩሉ እቲ ሓዲስ ዘይኮነስ፣ እሞ እንታይ፣ ብፍቓዳ ድዩ ዋላ ብዘይ ፍቓዳ ኢለ ሓቲተዮ። እታ ሰበይቲ ሲ ካብኡ ተፈቲሓስ ናብቲ ሓደ ሰብኣይ ክትከይድ ሲ፣ ያዕኒ ኩላትና ከምቲ ዊዓእ ዘበለና እንዲ፣ ምክንያቱ በቲ ናይ ደቂ ኣንስትዮ ስምዒት ስለ ዝሓስብ፣ ላኪን ነቲ እቲ መብዳእ ግን ነይሩ ማለት እዩ። ገሊኡ ደሓን ኣነ ጥራይ ሹቕ ደኣ ርእየኒ እምበር ባዕለይ ዱካን ክኸፍት እየ ዝበለ፣ ካልእ ሰብ ከይዱ ዝሓተተ፣ ግን እቲ መብዳእ ናሃቶም ግን ስጋብ ክንደየናይ ሓታ ኣብቲ ናይ ፕራይቨት ህይወቶም። ሎምስ መን እዩ ንኣብነት ሕጂ ሲ እዚ ኩሉ ተጸጊሙ እንዳረኣና ክንደይ ኣንስቲ ክንደይ ወርቂ ኣብ ገዛ ተዘፍዚፉ ኣሎ፣ ክንደይ ወርቂ ተቐሚጡ ኣሎ። ኣብ ኩላ ኣብ ባንካ ድያ፣ ኣብ ገዛኣ ድያ፣ ኣብ ገለ ድያ፣ ኣብ መርዓ ክትወጻ ከለዋ ጥራይ ረኣይወን ኣንስቲ። ኣብ መርዓ ክወጻ ከለዋ ኩሉ ወርቂ ተኸዲነን ዝወጻ። ንምንታይ እዩ? መታን ኩሉ ዋሕዳ ኣነ ኣለኒ፣ ኣነ ኣለኒ። ያዕኒ ሓታ ሓንሳእ ሓንሳእ ይገርመካ እዩ። ኣብ ኩሉ ዓሌት እዩ ከኣኒ። ኣብ ሓበሻ ጥራይ ዘይኮነ ኩለን ደቂ ኣንስትዮ ኣብ ገሊኦ፣ ብሕልፊ እዚአን ወርቂ ዝፈትዋ ሃገራት ኣለዋ። ከምዘን ጸዓዱ እኳ ብዙሕ ኣይግደሱን እዮም ከምኡታት። ወርቂ ኣለኒ ኢላ ክተርኢ ስኢና። ዝዓበ ወርቂ ገለ መለ ከማን ኣስለን ኣይፈልጦን እየን። እንተ ገይረን ያዕኒ ሰንሰለት ናዕም ለጢፍ፣ እቲ ናተን ዞቅ የኽተልፍ ተማመን ካብዚ ናህና ማለት እዩ። ኣልሙሂም እቲ ነቲ ምውድዳር ማለት እዩ። እዚ ከዓ ረብል ዓለሚን እንታይ ኢሉ? ያዕኒ وما الحياة الدنيا፣ ደው ኢልክ ኣለኺ? ኦኬ፣ ሰላም ዓለይኩም። ወዓለይኩም ሰላም። ኣብ ላይፍ እየ ዘለኹ። ናብ ላይፍ ደው ኢልካ? ኦኬ፣ ማዕለሽ፣ ወላሂ ላይፍ ይኹን። ኦኬ፣ ኦኬ። ዳሕራይ እምበኣር ምስ ወዳእና እንሻላ። ባረከላ ፊክ። ሰላም ዓለይኩም። ኦኬ፣ ደውሉ ኢኹም በዚኣ ብመሰንጀር ክትብሉ ትደልዩ ማለት ኢኹም። ሕጂ ግን ጀውሃራ ክነእትዋ እሞኒ፣ እንሻላ ክንቅጸለሉ ኢና። እንታይ እየ ክብለኩም ደልየ? ንሕና ሲ ኢታር ክህልወና ኣለዎ። ያኒ ይኣኽለና፣ እቲ ዘለና ሲ ብዙሕ እዩ ኢልና ሲ ነቲ ዝኸፊእዎ ዘሎ ዝበልዖ ዝሰትዮ ማይ ኣይረክብ ፍጡር ሰለስተ መዓልቲ ኣርባዕተ መዓልቲ ፍጡር ከይረኸቡ ዝነብሩ ኣሕዋትና ኣለዉ ስለ ዝኾኑ፣ ቁርብትለይ ንሕሰብ፣ ቁርብትለይ ሸር ንግበር። ምስቲ ናህና ዘለና ሲ ረቢ ዝሃበና ንዕማ ሲ ምስኡስ ምስ ካልእ ንካፈል በቲ ክእለትና ማለት እዩ። ማሻኣላ ናይ ዩቱብ ኣሕዋትና ከማኒ ብዙሓት መጺኹም ኣለኹም። ባረከላ ፊኩም። ንስኻትኩም ብስም መሰንጀር ክትድውሉ ትኽእሉ ኢኹም። ሕጂ እምበኣር ንጀውሃራ ክንድውለላ ኢና። ብቪድዮ ክድውለላ እየ፣ ምኽንያቱ ምስ ናተይ ከብላ ስለ ዘይከኣልኩ፣ ከስምዐኩም እየ እንሻኣላ ተዓላ ድምፃ። ጀውሃራ መልስልና ኣለኺ ዶ? ኣላ ኦንላይን ምሳና ግን። ስለዚ እቲ ኢንፎርሜሽን መታን ክትበና። ኦኬ፣ ምናልባት። ኦኬ፣ ባረከላ ፊኩም። ስለዚ الذين يؤمنون بالغيب ويقيمون الصلاة ومما رزقناهم ينفقون والذين يؤمنون بما أنزل إليك وما أنزل من قبلك وبالآخرة هم يوقنون أولئك على هدى من ربهم وأولئك هم المفلحون ኢሉ ረብል ዓለሚን። እዚኦም እዮም እቶም ኢማነኛታት በቲ ኣኼራ ዝኣምኑ። أولئك هم المفلحون፣ መጠረሽታ ኸኣ እሳቶም እዮም ዝዕወቱ። እዚኣቶም እቲ መንገዲ ናይ ረቢ ዝመረጹ፣ መንገዲ ናይ ረቢ ይሕሸና ኢሎም በቲ ክእለቶም ብኹሉ ነገር ዝካፈሉን ብኹሉ ነገር ንኻልእ ዘካፍሉን እዚኣቶም እዩ ረብል ዓለሚን ዝፈተወሎም ማለት እዩ። ነስኣል ኣላህ ስብሓን ወተዓላ ኣብዚ ክቡር ወርሒ እዚ ኩላትና ካብኦም ሓደ ክንከውን። ኔት ድዩ ኣቢዋ ደኣ ወላ እንታይ ኮይና ደኣ ጀውሃራ? ቅድሚ ሕጂ እኮ ቅድሚ ምእታወይ እኳ ተደዋዊልና ኢና። ወይ ነመሓላልፍ ኣለና ማለት እዩ። ብስሚላ። ኣላሁ ሙስተዓን። ጀውሃራ፣ ሰላም ዓለይኩም። ናበይ ደኣ ጠፊእኺ? እወ፣ ደዊለልኪ ኣይበልክን። ኦኬ፣ ሕጂ እስካዕ ክነብላ እሞ ንኢ። እምበኣርከስ ናይ ስራሕኩም ክትነግርና፣ ካልኣይ ከዓ ከመይ ገይሮም ኣብዚ ድምፂ ክገብረላ ደልየ መተን ዓው ክብል። ኣይዋ፣ እስኪ ትዛረቢ። السلام عليكم ورحمة الله وبركاته. ኦኬ፣ እዚ ኣይከውንን እዩ ማለት እዩ፣ ምስዚ ኣይተሓሓዝን እዩ። ኦኬ፣ እምበኣር እስከ ጀውሃራ ትርእይዋ ኣለኹም። እዚኣ ጀውሃራ፣ ሰላም ዓለይኩም። ኦኬ፣ ንኽልቲኡ ከምዚ ጌርና ምናልባት ኣኪድ ይረኣ ይኸውን እዩ። ተማም፣ እወ፣ ትረኣይ ኣለኺ፣ ናብ ክልቲኡ ደሓን ትረኣይ ኣለኺ። ትፈደሊ። ትፈደሊ ጀውሃራ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. مبارك. ኣላህ ኸይር ዘለዎ ረመዳን ይግበሮ፣ ረቢ ድማ ይቀበሎ። ስያምና ኮይኑ፣ ቅያምና ኮይኑ፣ እንሻኣላህ። ኣብዚአን ተሪፈን ዘለዋ መዓልቲ ድማ ረቢ በረካ ይግበረልና። ኣሚን። أول شيء حابة أشكرك أنت على الاستضافة هذه، سبحان الله، ደፊእኪ ደፊእኪ المهم ኣምፂእክና። ባረከላሁ ፊክ፣ ጀዛክላህ። መሐመድ ካብ ለንደን ዓዲ እንግሊዝ እየ ዝብል ዘለኹ። أنا أمثل الأمانة للإغاثة. أمانة للإغاثة جمعية خيرية، جمعية خيرية يعني مسجلة في بريطانيا ከም ስርዓት ምዝግብቲ ናይ ቻሪቲ ኦርጋናይዜሽን እያ። So ኣሎ ብዙሓት ሰባት ምናልባሽ ኣይሰማዕኹሙላን ትኾኑ፣ ለእኑ ንሕና ኣብዚ ከምዚ ናይ ሶሻል ሚድያ ቁሩብ ሕፅረት ኣለና ኣብ ናይ ሶሻል ሚድያ። ስለዚ ሕጂ ግን ንመጀመርያ ግዜ እዩ ላይፍ ኮይንና ክንዛረብ፣ ከነላልየኩም ማለት እዩ። ምስ ኣልኣማና ኣብ ኩለና ድማ ሓምላ ናይ ክፋለት የቲም ተባሂሉ ሎማዓንቲ ኢልና ተበጊስና ዘለና ኣብዚኣ 10 الأواخر برمضان. إن شاء الله يعني ربنا يوفقنا ونوسع صدورنا. ቅድሚ ኩሉ ክብሎ ደሊ ናይ ኣማና እንታይ እንተ ደኣ ኢልካ ብቁሩብ፣ يعني in short description، ኣልኣማና 2005 እያ ጀሚራ። جمعية مستقلة، جمعية كلها volunteer، يعني عمل متطوع، عمل تطوعي ትሰርሕ። ما فيش يعني ዝኽፈለላ ሰራሕተኛ የብላን። ኩሉ لله سبحانه وتعالى، لوجه الله تعالى ኢላ ተበገሰት እያ። እቲ መበገሲኣ ድማ ብዙሓት ላጂኢን ስለ ዝነበሩ ሽዑ ግዜ እኳ ስጋዕ 70,000 ዝኾኑ ነይሮም። ሕጂ ግን ስጋዕ 200,000 በፂሑ እዩ እቲ ላጂኢን ዘሎ ናብ መዓስከር ማለት እዩ። So ብዙሓት ኦርጋናይዜሽን ነይረን፣ ሓንቲ ካብኣተን ኣልኣማና ኮይና ትርከብ ማለት እዩ። ኣልኣማና ካብቲ ካልኦት ኦርጋናይዜሽን ብሓንቲ ነገር ትፍለይ፣ إنه هي ከምዚ ዝበልኩ 100% እንታይ ይበሃል እዩ፣ ዋላ ሓንቲ ኮሚሽን ትቑረፀላ ገለ መለስ የብላን። እቲ ዶኔሽን፣ ገዛ ክራይ ድኽፈል የብልናን፣ ዋላ ሰራሕተኛ ድኽፈል የለን። فإن شاء الله سبحانه وتعالى احنا كل penny، كل 1 pound ገለ ይኹን ስደት احنا ربنا سبحانه وتعالى حيسألنا بعدين. فإن شاء الله، إن شاء الله حيوصل لي ናብቲ ዝደለኹም ንኽበፅሕ ربنا يعيننا وانتم كمان دعواتكم يعني. ኣልኣማና ብዙሕ ፕሮጀክት ገይራ ቅድሚ ሕጂ። ብቁሩብ ሰባት እያ ጀሚራ፣ ክልተ ሰለስተ፣ ዳሕራይ መሊሳ ተባዚሓ ማለት እዩ። ኩላህና ድማ ኣብ ከምኡ ኢና፣ ኩላትና ተጠውዕ ኢና ንገብር። ደቂ ኣንስትዮ ኣለውና፣ ደቂ ተባዕትዮ ኣለዉ። منظمة يعني ንእስ ዝበለት እያ። ከምኡ ስለ ዝኾነት ከዓ እንታይ ኣትዩ እንታይ ወፂኡ ድማ ኩሉ ነገር واضح يعني ፍሉጥ እዩ። ቅድሚ ሕጂ ናይ ከፋለት እያ፣ يعني ኣልኣማና ሕጂ ከፋለት የቲም ትገብር፣ ብዙሓት ካብቲ ፕሮጀክት ትገብርናዮ ማለት እዩ። ናይ ፋሚሊ ስፖንሰር ተገይሩ፣ ንሳቶም ድማ ነቲ ፋሚሊ ስፖንሰር يعني ተገዚእሎም እዩ ኣቑሑት ባዕላቶም ሰሪሖም ክነብሩሉ። ካብ ኩሉ ግዜ ወርሒ ወርሒ ትህቦም፣ ሓደ ነገር ትህቦም፣ እንታይ እዮም ክእለቶም። ሕጂ ኤግዛምፕል ምእንቲ ክህበኩም እንተ ደኣ ኮይኑ፣ ንሓደ ፋሚሊ ሕጂ ሓንቲ ተላጃ ትገዝኣሉ፣ ፍሪዘር ዘለዋ ማለት እዩ። ሕጂ እንታይ እዩ ክገብረላ እታ ፍሪዘር? ወይ ልጅ ክሰጠላ እዩ፣ ወይ ኣይስክሪም ክሰጠላ እዩ፣ ወይ المهم ሓደ مبرد يعني። فهذا حيكون ሶርስ ናይቲ ናቱ دخل ናቱ ክኸውን እዩ። በቲ ንዕኡ ሓቦ ህቦ እዩ፣ እንሆ ሰሪሑ ገዝኡ ክኣቱ፣ ካብ ኩሉ ግዜ ካብ ሰብ ዝፅበይ። በቲ ድማ ንዓና ይሕግዘና። ከምኡ ክኸውን ከሎ ይሓይሽ ካብ ኣብ ወርሒ ወርሒ ጌርካ ትሰደሎም። ላኪን እቲ ሎማዓንቲ ኣኪብና ዘሎ ናይ ከፋለት የቲም ጥራሕ ንክንዛረብ እዩ። እንሻኣላህ ዝኾነ ሕቶ እንተ ደኣ ኣልይኩም፣ እንሻኣላህ ክምልሰልኩም እየ። بارك الله فيك وجزاك الله خير። ቀፅሊ ኣሎ። እወ፣ ቀፅሊ፣ እወ። يعني መደብ ናትኪ ኢሎም መዓንቲ። سبحان الله، جزاك الله خير، بارك الله فيك። الله يسلمك። ግን ክደኽሚ ኢኺ። لا، لا، ደሓን ፀገም የብሉን። لا، كله بأجره إن شاء الله። أبشري ደሓን። نشيلك فوق راسنا። تسلمي والله، يسلم راسك حبيبتي። أنا والله أنت صحبة ከይጀመርኩ ከለኹ ክንደይ ሰባት መሰጅ ሰዲዶምለይ እዮም። ድሕሪ ክነግረኩም እየ ኢለዮም እየ። እዚኣ ሰዓት እዚኣ ኣበይ እያ እዮም ዝብሉኒ ዘለዉ። ኦኬ። ተላሊኽን፣ ንስኽን ንስኽ ኣብዚ ከመይ ጌርክን ተላሊኽን ኢሎምና እሞኒ፣ ስብሓንላህ፣ እቲ ሱሕበ ሳልሓ፣ ስብሓንላህ፣ ኩሉ ግዜ ሱሕበ ሳልሓ ክትደሊ ኣለካ። ሓቢብቲ። ሱሕበ ሳልሓ ኣብ ኸይር እዩ ዝስሕበካ። ስብሓንላህ። يعني ممكن يقول إنه ممكن أطلع على الفيس ولا على اليوتيوب ከምዚ ኢልና ክንዛረብ። فስብሓንላህ፣ ንሕና ኣብ ፅቡቕ ኢና ተላሊና፣ ኣብ ፈዋኢድ ዕረ ዝበሃል ግሩፕ ተራኺብና ብድምፂ፣ ድሕሪ ከዓ መሊስና ኣብ ኣልማንያ ተራኺብና ናይ ሙኸየም ናይ ጀምዕያ እስላምያ ናይ ፉልዳ። صحيح። ንሳ ድማ ሰለስተ መዓልቲ ነይረን፣ ግን they was the best 3 days in my life. صحيح። ስሒቕና፣ ዓዊትና፣ ብጣዕሚ። ናይ ኣኺራ ኩሉ። ያ፣ እንሻኣላህ፣ يعني كانت يعني እዚኣ ሌላ እዚኣ ፅብቕቲ ሌላ። እንሻኣላህ ከምዚ ብዱንያ ከምኡ ዘለና ድማ ኣብ ጀና ረቢ ኣሚን፣ ኣሚን። ይጀምዐን። ኣሚን ሓቢበቲ። ንቐደም ናትስኺ ናይቲ ታሽሙ ክተብሊ ኢለ እምበረይ በርዶ ኣነ ከምኡ ሓሲበ ነይረ ከዕልሎም። ደሓረይ ናይ ባዕልና ዕላል ከይመስሎም ኢለ እየ ንቐደም ደሓንቲ መውድዕና ነብል ኢለ በቃ ኣቃሊዕኽና፣ ما في مشكلة، تفضلي. ቀፅሊ። لأنه ክነግረኩም እየ ኢለ በዚሑ ንኹም ነቲ ካብ ትምልሽ፣ خلاص። ሓቂ። ብዛዕባ ናይ ኣልኣማና ስጋዕ 5,000፣ ስጋዕ 500፣ ስጋዕ 500,000 ኣይሮ፣ 500 ያኒ ኣለዉ፣ እቶም ሬፊጂ ማለት እዩ። እቲኦም የታማ ድማ ኣብ ዝተፈላለየ ቦታ እዩ ዘለዉ። ኣብ ከሰላ ኣለዉ፣ ኣብ ወዲ ሸሪፈ ኣለዉ፣ ኣብ ሸገራብ፣ ኣብ ቢርባ ዝበሃል፣ ኣብ ኡም ዓሊ ዝበሃል፣ ኣብ ወዲ ልሕለው፣ ኤርያ 26፣ ያኒ ቀርያ 26 ዝበሃል፣ እቶም ኣይታም ናትና ናብኡ እዮም ዘለዉ። በስ ስብሓንላህ ኣብ ዓዲ እንግሊዝ ያ ብዙሓት ኣለዉ ስፖንሰር ዝገበሩ፣ ላኪን እቲ ናይ ስፖንሰርሺፕ ጠጠው ኢሉ እዩ ነይሩ። ብዙሕ ሰብ ይኣቱ ይነበረን። ስለምንታይ ብዙሕ ዲዓያ ኣይነበረን። ያኒ ስሕት ስሕት ኢሉ እዩ ደብል። ከምዚ ዝበልኩኹም ዓመል ተጠውዕ ስለ ዝነበረ ቀስ ኢሉ እዩ ነይሩ እቲ ስራሕ። ላኪን ቀስ ኢልና ክንሰርሕ ከለና ኣልሓምዱሊላህ፣ ኣልሓምዱሊላህ ወሽኩር፣ ያኒ ብዙሕ እንጃዝ ጌርና ኢና። ኣምቡላንስ ናይ ንዓኣቶም ዝኸውን ከምዚ ንእሽተይ ናይ ሜዲካል ተገይሩሎም፣ እሳ ጽቡቕ ጠቒማቶም ኣላ። ናይ ብላንኬት ነይሩ፣ ናይ ቤት ትምህርቲ ነይሩ። ፈእንሻኣላህ ኣብዚ ዳሕራይ ክሰደልኩም እየ ክትርእይዎ ምእንቲ። الأيام هذه أيام يعني المفروض إنه ሰላትና ኩሉ ኢና ክነሕልፎ ዝግባኣና፣ لكن هذا كمان يعتبر من الأعمال اللي ربنا سبحانه وتعالى بيحبها. صحيح. كونها هي في الأيام الأخيرة وكل شيء نسويه الأيام هذه يعني تكون أضعاف وأضعاف. ዝኾነት ነገር ንገብሮ ረቢ ኣጅሪ ናታ ዝያዳ ገይሩ እዩ ዝህበና፣ እንሻኣላህ ብኢዝኒላሂ ተዓላ። ንሕና ኣላሁማ ኣና ወሱዓድ ኩለና ያኒ ወሲጥ إنه إحنا إيش نوصل الرسالة فعلى الناس إن شاء الله. سبحان الله፣ እቲ ህዝብና ድማ ንኩሉ ግዜ እንተ ደኣ ተዛሪብካዮ ይህብ እዩ። ካብ ኣጥዒልካዮ ይህብ እዩ። ደልካዮ ሕግዝ እዩ። So፣ ኣልሓምዱሊላህ፣ ካብቲ ካልእ ወዲ ካልእ ከማኒ እቲ ወዲ ሃገርካ፣ እቲ ከምዚ ዝበልክዮ ኣብቲ ትማሊ ኣብቲ ናይ ሌክቸር ዝሃብክያ፣ ገዛኻ ቅድም ተጽግብ፣ ቤትካ ተጽግብ፣ ዳሕራይ መሊስካ ኣብቶም ሳልሳይ ትኸይድ፣ ዳሕራይ መሊስካ ተጋፍሖ ማለት እዩ። ስለዚ ነብስኻ ገዲፍካ ኣይኮንካን ሃባ ትበሃል። ናትካ ናይ ፋሚሊኻ ናይ እንታይ ትበሃል የታማ ተሊኦምኻ፣ ኣልኣፍደል ናብዖም ክትብል። ላኪን ንሕና ድማ መስኡልየትና እዚኦም ረፊጂ ስለ ዝኾኑ እዞም ላጅኢን፣ ኣነ ኣትመና እንሻ ኣላህ ስብሓነ ወተዓላ እኑ ወፍቅና ሎማዓንቲ ቁሩብ፣ ወለው ሽወየ ሓገዝ ክንገብር። ሕጂ እቲ ሽግር ዘሎ ኣብ ሓደ ፋሚሊ እስከ ሓሙሽተ የቲም ክህሉ ክእል እዩ። ኣብ ሓንቲ ፋሚሊ ሓሙሽተ ኣርባዕተ ክህሉ ክእሉ እዮም። ሕጂ ካብኣቶም ሓደ ኢና ክንወስድ ንኽእል። ኣንለስ ብዙሓት ሰባት ኣትዮም፣ ብዙሓት ክንወስድ ኢሎም፣ የቲም ስፖንሰር ክንገብር ኢና እንተ ደኣ ኢሎም፣ ምናልባሽ ክልተ ካብ ፋሚሊ፣ ሓደ ፋሚሊ ሓደ ክትወስደሎም ከለኻ ንዓኣቶም ዓብዪ ሓገዝ እዩ። ኣልሓምዱሊላህ። So፣ ያ፣ ንዓኣቶም ሓገዝ እዩ። እቲ ኣጣሪቃ፣ እቲ ኣከፋፍላ ከማኒ ብዙሕ ጥቕሚ ኣለዎ ንዓኣቶም። ወርሒ ወርሒ ክትከፍል ከለኻን፣ ኣብ 3 ወርሒ ወይ ኣብ 6 ወርሒ ወይ ናይ ዓመት፣ ሕጂ ኣለውና ኣብ ዓመት ዓመት ጥራሕ ዝኸፍሉ። ረመዳን፣ ኩሉ ረመዳን፣ ረመዳን። እቲ ኣብ ኩልፋ ናይ ከፋለት የቲም 25 ፓውንድ እያ ትኸውን ዘላ። ብናህና ማለት እዩ፣ ብፓውንድ። ብናይ ስዑድያ ስጋዕ 100 ሪያል ይኸውን እዩ። ብናይ ናትኩም ድማ ናይ ዩሮ ድማ ይምክን 30 ዩሮ ክኸውን፣ 28፣ 30፣ ሓጀ ዘይ ንወርሒ ማለት እዩ። ከዓኒ፣ ኣይዋ፣ ናብ ወርሒ እያ። ያ፣ ናብ ወርሒ። በዚ ከምዚ ሕጂ ናታ 3000 ኮሮና ማለት እዩ፣ which is 300 pound፣ 300 ንዓመት፣ ፓውንድ። ኣባና 3000 ንዓመት፣ እወ። እወ፣ so ሕጂ እቲ ሰብ ከከም ክእለቱ ገይሩ እዩ ዝገብር። ማለት ሕጂ እንተ ደኣኒ ወርሓዊ እንድዕር ደሞዝካ ኮይኑ፣ ካብታ ወርሒ እንተ ደኣኒ ሽዱሽተ፣ ያኒ በብ25 ገይረ እሳ ትኣኽለኒ እንተ ደኣ ኢልካ፣ ብኣ ትሰድድ። ዳይረክት ደቢት እንተ ደኣ ኮይኑ ኣየውፅኣናን እዩ ንዓና። ደድሕሪኡ ከፊልካ ዶ ከተዘኻኽሮ ሰብ በኒ ኣደም ኣብ ምርሳዕ፣ ያኒ ምናዳ ከማይ እንድዕር ኮንኩም፣ ኩሉ ሰብ ከምኡ ይኸይድ ዘሎ። ደሓር ከኣኒ ኖ፣ ኖ፣ እዛ ሓብታይ መስለኪ እቲ ንያ ክትገብር ከለኻ ኩሉ ግዜ ወስዋስ ናይ ሰብ ኣሎ፣ ወስዋስ ናይ ሸይጣን ኣሎ። እስከ ትዛረብ ኣለኺ ምስል። እወ፣ ኣለኺ ዶ? እወ። ስለ ዘሎ ብዘብጥ ሽዑ ከምቲ ንመጀመርታ ንያ ዝገበርካዮ ክተውፅኦ እዩ እቲ ዝሓሸ፣ ኣብ ወሳውስ ገለ ከይኣተኻ። ለኣኑ ሸይጣን ኩሉ ግዜ ምሳና ኣሎ። እንሻኣላህ። እኮ ንረመዳን፣ ስብሓንላህ፣ ኩሉ ረመዳን ንሕና ሕጂ መብዛሕትኡ ስራሕና ኣብ ረመዳን እዩ። እወ። ለእኑ እቲ ሰብ ከም ይምክን ፍዕለን፣ ያኒ፣ ሸይጣን ስለ ዝእሰር ዋላ ሓደ እዚኣ ላላ እዚኣ ትገድያ ዝብለካ ዝብል የለን፣ ምሽ? እወ። ግዜ እዚ ምስዚ ናይ ሲትዌሽን ዘሎ ናይ ኮሮና ኮይኑ ናይ ተዓፃፅዩ ዘሎ ብጣዕሚ ተሳቒልና ኢና ነርና። ከመይ ጌርና ከነርክቦ ኢና? ከመይ ጌርና ከነብፅሓሎም ኢና? ያኒ እሶም ዓመት ይፅበዩ ነይሮም። بس سبحان الله، بارك الله فيكم، كل من تبرع وكل من شارك وكل من شجع ودعا، يعني እዚ ኩሉ ሰብ ስጋዕ ሕጂ ከማነይ ዝሰድድ ዘሎ፣ بارك الله فيكم። ስለምንታይ ደይሓሰብናዮ ናይ ሎም ዓመት መፂና፣ الحمد لله، بارك الله فيكم። شكرا ሓልፍ ኣይደልን እየ። وجزاكم الله خير على كل ما تقدمون يعني من المساعدات. ንሕና يد واحدة ما بتصفق፣ ንዓኻትኩም ሒዝና ኢና ንንቀሳቐስ ዘለና። ስለዚ إن شاء الله እዚኣ أول لقاء لنا، وإن شاء الله مرة ثانية يكون عندنا لقاءات أخرى. فእቲ طريقة الدفعية ድማ إن شاء الله ክንዛረብ ኢና። مش عارفة طولت عليكم ዝሕልኩም ከይከውን። أبشري، بارك الله فيك። ኣብቲ ፌስቡክ ምሳና ስለ ዘለኺ እቲ ኣከፋፍላ ናብ መን እዮም ክኸፍሉ ልክዕ ከምቲ ናይ በቐዳማይ ምስ ናይ ኢታር ዝገበርናዮ፣ ናበይ ቦታ እዮም ክሰድዎ፣ እቶም ኣብዚ ዓዲ ዘለዉ፣ ኣብ ዓዲ እንግሊዝ ዘለዉ፣ እቶም ናብ ካልእ ዓዲ በዓል ሓንቲ أخت ሓቲታትኒ ነይራ፣ والله بارك الله فيها፣ ካብ ሽወይዝ መስለኒ ስዊዝላንድ፣ ከመይ ጌርና ክንከፍሎ ኢና ኢላ ሓቲታ ነይራ። ስለዚ ንዓኣቶም ንኩሉ፣ وأي واحد طبعا ናባይ ክልእኽ ይኽእል እዩ፣ ወኮንታክት ክገብረኒ ይኽእል እዩ። ኣነ ከዓ ምስ ጀውሃራ على طول ከራኽቦ እየ። ወላ እኳ ናበይ ኣብዚ ዓዲ ዘለኹም ንኣብነት ኢለያ ነይረ፣ ኣብዚ ዓዲ ብስዊድን ዘለዉ ናባይ ስዊሽ ይገብርዎ፣ ኣነ ከዓ ድሕሪኡ ናብ ጀውሃራ ይሰደላ ናብቲ ጀምዕያ ናቶም ዳይሬክት። ከምኡ ክገብር ኣነ ነዚ ሓላፍነት ክወስድ እውን ይኽእል እየ ኢለኪ ነይረ። ስለዚ ቀለለት ኣብ ወፃእ እንተ ደኣ ኮይና ቀለለት ኣከፋፍላ ዝኽፍሉና ዘለዉ ካብ ወፃእ ካብ ኤሮፓ በቲ ኣኔት እያ፣ በቲ ኦንላይን ብዙሓት ኣለዋ። جزاهم الله خير، بارك الله فيك. Direct debit monthly payment ከማን already set up ገይሮም፣ يعني ف it's a lot easier። ተደየሎ ባንክ ናሕና ኣሎ ዳይሬክት ወይ ከዓኒ ከምዚ ዝበልክዮ ኣብ ዓዲ ዓዲ ኣሎ። ምሽ ኩሉ ሰብ ኣይኮነን ብባንክ ከሕልፍ ዝደሊ፣ ካሽ ክህበካ እንተ ደኣ ኣብ እስራኤል ዘለዉ ሕጂ ይሓትት ኣሎ። ኣብ እስራኤል ዘሎ ንኣብነት በቃ ብኸምኡ ማለት እዩ። ዝንህላ ሓውና ዓሊ ሙሳ بارك الله فيك። እሳቶም ከማ ርኢኻ በታ ኦንላይን ማለት እዩ። እንታይ ድዩ መስለኪ፣ ገሊኡ ሰብ ኣለዎ ሓገዝ ዝወስድ ሰብ ንኣብነት እቲ ናሃቱ ኣካውንት ከብል ኣይደልን እዩ። ምክንያቱ ኣብ ሽግር ካብታ ሓገዝ ዝወስዳ ክህብ ስለ ዝደሊ፣ ብሕጊ ከዓኒ እንታይ እዩ፣ ንስኻ ንባዕልኻ ሓገዝ እንዳወሰድካ ንኻልእ ተሓጊዝካ ኣይግባኣካን ስለ ዝብል እቲ ናይ ዝተፈላለየ ሕጊ ኣብ ኤሮጳ ዘሎ ማለት እዩ፣ ይርዳእካ እዩ። ላኪን ደሓን ብተፈላለየ መንገዲ ገይሩ እቲ ናሃቱ ሓላፍነት ከብፅሕ ይፍትን ማለት እዩ። خلاص إن شاء الله። እንታይ ክገብር እየ፣ ኩሉ እቲ ሊንክ ናይ ኣከፋፍላ ኩሉ ናብዚ ሼር ክገብሮ እየ ሕጂ። ዋትስኣፕ ነምበር ቁፅሪ ናተይ ከማን ኣብኡ ክገድፎ እየ። ብጣዕሚ ኣብቲ ዋትስኣፕ ደለኹማ ኣነ የቲም ክሕግዝ እየ፣ ሓደ የቲም ወሲደ፣ እዚኣ ቁፅሪ ቴሌፎነይ፣ ኢሜል ላኪን ኣይቅየርን። ስለዚ إن شاء الله نراقب ሽዑ أنا كنت الطريقة اللي بنسويها إنه طلبية طلبك أنا PDF ፋይል እዩ ዝመፅእ፣ ወረቐት ዝመፅእ ክሰደልኩም እየ። በርዱ ናብዚ ስእሊ ናይ እቲ ቆልዓ፣ ዕድሚኡ፣ ካበይ ዓዲ ከም ምዃኑ፣ ኣበይ ከም ዘሎ፣ ቤት ትምህርቲ እንታይ ክላስ ከም ዝመሃር፣ ጥዕንኡ ከመይ ከም ኩሉ ናቱ ኢንፎርሜሽን ኣለዉ። ፍርቆም ኣለዉ፣ ቴሌፎን ዘለዎም ምናልባት ደዊልኩም ክትሓትሎም ተደሊኹም። ሽዑ ኣብታ ላዕሊ ሬፈረንስ ኣላ ናይቲ ቆልዓ ማለት እዩ። እቲ ፔይመንት ክኸይድ ከሎ ሕጂ በታ ቁፅሪ እዩ ዝኸይድ፣ ብሽም ኣይኮነን ዝኸይድ፣ በቲ ሬፈረንስ ነምበር ናብቲ ቆልዓ ይበፅሖ። ኤኒ ታይም ናይ ግድን ኤኒ ታይም ክትሰደሉ እንተ ደሊኻ ነቲ ቆልዓ፣ ስለምንታይ ተበኒኻዮ ኢኻ፣ خلاص this is your child። ከም ውላድካ ማለት እዩ። سبحان الله، والله سبحان الله። ዝገርመኪ ጀውሃራ፣ الرسول صلى الله عليه وسلم أنا وكافل اليتيم كهاتين ኢሉ፣ بالسبابة والوسطى፣ ብኢዱ ብክልተ ኢዱ ኣጋጢሞ እንታይ ማለት እዩ? ኣነ ንሱስ ኣብ ጎኒ ጎኒ ኢና። ሕጂ ሲ ኣብ ጀና ምስ ረሱል صلى الله عليه وسلم ክደሊ ሰብ ዝደለየ ናይ ግድን ኣብዚ ኸይር እዚ ክካፈል ክኽእል ኣለዎ። طبعا ኣነ ብቐዳማይ ኢለ ነይረ፣ ሓደ ሰብ ክኸፍሎ ተዘይትኽእሉ መጅሙዓ ኮንካ፣ ሓሙሽተ ሰባት ኮንካ ወላ ክልተ ሰባት ኮንካ ኣብ ፋሚሊ ቀሊል ነገር እዩ። والله እቲ ገንዘብ ኣብ ዝረብሕን ኣብ ዘይረብሕን ከማን ይጠፍእ እዩ። يا جماعة الخير، يعني ሓደራ ሸር በልዎ ንኩሉ ሰብ፣ ፀውዕዎ። يعني ኣነ ተመንየ ነይረ፣ يعني ብዙሕ ሰብ ኣትዩሲ በቲ ዝኣተወ ሰብ ቁፅሪ ሓደ ቆልዓ ክወስድ። ኣነ ብወገነይ ሓደ ካብቶም ጀማሪት ክኾነልኪ إن شاء الله تعالى፣ ጀውሃራ፣ ኣነ ሓደ ቆልዓ ከፋላ ክገብር እየ بإذن الله تعالى። ካልኦት ከዓኒ ከምኡ እንዳበሉ ኩላትና ሓላፍነትና ክንዋፅኦ ይግብኣና። ክንገብሮ ኢና እንድሕር ኢልና ከዓ ክንገብሮ ንኽእል ኢና፣ ንኽእል ኢና። لأنه ክንደይ ነገራት ቀሊል ዝኾነ ነገራት ዘየድልየና ነገራት ገዲፍና ንዓኣቶም ማለት እዩ። ማለት ሲ ሓደ ሓደ ግዜ ዘየድልየካ ክዳን፣ ዘየድልየካ ቦርሳ፣ ዘየድልየካ ገለ ስኢልካ ዝያዳ ዝያዳ ትገዝኦ ትገብሮ ነገር ኣሎ። ንዑ ይትረፈና፣ ንዕኡ ትሪፍካሲ ነቲ ኣኼራ፣ ነቲ ቀብሪ፣ ነቲ ጀና ዝኾነና ነገር ንረብል ዓለሚን ብምንታይ ኢና እሞ ደኣ እሞ ረቢ ክንሕጉሶ? ያዕኒ الذين يؤمنون بالغيب والذين يؤمنون بالغيب ومما رزقناهم ينفقون። ረቢ ርዝቂ ንዓናሲ ክንደይ ነገር ሂቡና። ወላሂ ክንደይ ነገር ሂቡና፣ ክንደይ ንዕማታት፣ ያዕኒ وإن تعدوا نعمة الله لا تحصوها ኢሉና። ኣይቁጸርን እዩ። ሰራሐተን ኩላትናሲ 3000 ኣብ ዓመት ክንከፍልሲ ከመይ ገይሩ ይኣብየና? ሙሽ ሓደ ቆልዓ፣ ክልተ ሰለስተ ቆልዑ ከማን ኩላትና ክንሕዝ ንኽእል ኢና። ላኪን ሙምኪን ኩላትና ካልኦት ኣብ ቤተሰብ እውን ዝንረድኦም ሰባት ኣለውና፣ ወይ ካልኦት ሰብ፣ ያዕኒ ኩሉ ሰብሲ ኣይሕግዝን ማለት ኣይኮነን። ኩሉ ብሕልፊ እቲ እስላማይ ቀልቡ፣ ያዕኒ ንሓዉ ናቱ እስላማይ ክሕግዝ፣ ንቤተሰቡ ክሕግዝ፣ ብሕልፊ ናህና ጀነሬሽን ካብ ቀደሙ ንነብሰይ ከማን ኣይብልን እዩ። ጀውሃራ ትፈልጥዮ ኢኺ፣ ከምዚ ሓድሽ ጀነሬሽን ኣይኮነን። نسأل الله السلامة። መጀመርታ መጠረሽታ ኢና ነብስና ንሪኦ፣ መጀመርታ ኣይኮነን ነይሩ። ንኻሊእ ኢኻ ኩሉ ግዜ ትርኢ። ኣነ ፈልጥ እየ ኣኸዋት ክንደይ ክንደይ ወርቂ ዝነበረን ኣብቲ ዳዕዋ ንመስጊድ ድየን ንገለ ድየን ኣብ ዝተኸዲኖንኦ ብዝኸዳ ኣውፅእ እንዳበላ፣ ተበሩዕ ክበሃል ከሎ፣ ተበሩዕ ክበሃል ከሎ፣ ኣዋፅኡ ክበሃል ከሎ ሓንቲ መዓልቲ ንድሕሪት ኣይብላን እየን። ኣብ ኢደን ዝነበረ ካትም፣ ኣብ ኢደን ዝነበረ በናጅር፣ ኣብ ኢደን ዝነበረ፣ ኣብ ክሳደን ዝነበረ ሰንሰለት ኣውፂአን ይህባ። እዚ ከዓ ሓታ ሰሓብያት ከምኡ እየን ነይረን። ሓታ ሰሓብያት እዚ ኩሉ ጅሃድ ፊ ሰቢልላህ ክውፃእ እንከሎ፣ እዚ ኩሉ ኣይታም መሳኪን ከሎ፣ ሰብ ንርእሱ እንዳበልዐ ንኻልእ ሓው እስላማይ ጠምዩ እንዳሃለወ ፍጹም ኣይወሓጠሉን እዩ። ንሕና ግዳ ረቢ ዓፊ ይበለና፣ ረቢ ይሳምሐና ሰራሐተን። ስለዚ ሲ እስኻትኩም ከኣ በቲ ዓመል ኸይር ትገብርዎ። ንኣብነት ሕጂ ጀምዕየት ኣልኣማና ማለት እዩ፣ ቮለንታር እዮም። ቮለንታር ማለት ስቕ ኢልካ ንሊላህ ኢልካ ትሰርሖ እዩ። ደሞዝ ዝወሃብሉ ይኮነን፣ ኣብ ዕረፍቲ ግዜኦም፣ እዚ ከዓ ጠብዓን ረቢ እዩ ደሞዞም ዝህቦም ናሃቶም። ያዕኒ እቲ ዝበለጸ ጽራሕ ኣስለን እቲ ታሕጓስ ዘምጽእን በረካ ዘምጽእን ኣብ ህይወትካን ኣብ ሓያትካን ኣብ ደቅኻን ኣብ ገለን፣ ወላሂ ንሰብ ካልእ ሰብ ክትኽድም ከለኻ፣ خادم القوم سيدهم ኢሉ ይብሉ፣ ኣብ እስልምና ክበሃል ከሎ እቲ ሰራሕተኛ፣ እቲ ነቲ ሰብ ዝሕግዝን ቁም ነገር ዝኸውን እዩ ከዓ ረብል ዓለሚን ረሱል ዐለይሂ ሰለም ዝፈትዎ። ያዕኒ أحب الناس ኢሉ ረሱል ዐለይሂ ሰለም أنفعهم بالناس፣ ነቲ ሰብ ዝነፍዕ፣ ንሰብ ዝጠቅም፣ ቁም ነገር ዝገብር ንሰብ፣ እሱ እዩ እቲ ቀንዲ ረቢ ዝፈትዎ እምበር፣ ንሕና ምሉእ መዓልቲ ትዝርብ እንተወዓልና ብዛዕባ እስልምና ኣብ ተግባር ዘይነውዕሎ እንድሕር ኮይና እንታይ ትርጉም ኣለዎ? ያዕኒ ወላ ሓንቲ ትርጉም ኣይህበናን እዩ ሰራሐተን። እና ኣነ ተስፋ ይገብር ሕጂ እውን፣ ትፈደሊ ጀውሃራ። እወ። ሶሪ፣ ኣብዚ ዓዲ ዋላ እዚኣን ናይ ዕቁብ ዝገብራ፣ ናይ ዕቁብ ኣሎ፣ ምሽ ዳኢመን ፊ ዕቁብ ኣብ ኩሉ ዓዲ፣ መእከቢ መራኸቢ ዝገብሮ። ሕጂ ኣብቲ ዕቁብ ወርሒ ክረክባ ከለዋ ገንዘብ ናይ ቻሪቲ ኢለን ደእክብኦ። ብኸምኡ ገይረን ከማን ክልተ ሰለስተ የታማ ዝወስድ ኣለዋ። So هي هذه فكرة كمان إنه إيش، ما شاء الله. ናይ ግድን ኣይኮን። يعني ممكن تكون مشاركة، يعني مش ضروري تكون شخص ሓደ ሰብ ኮይኑ ከብል። Exactly. فهذه فكرة. እወ። إن شاء الله. ያዕኒ ተካቲፍካ ክትገብሮ እንከለኻ ሲ ንኩልኻ እዩ ኣጅሪ። ንሓደ ጥራይ ዘይኮነስ ኩልኻ እቲ ቲም፣ እቲ ንሕና ክንመሃር ዘለና يد الله مع الجماعة። ኣላህ ስብሓን ወተዓላ፣ ረሱል ዐለይሂ ሰለም እንታይ ኢሉ? يد الله مع الجماعة፣ ናይ ጀማዓ እዩ ዝፍቶ። እዚ በይንኻ ተነጺልካ ዝበሃል ኣብ እስልምና ፍትው ኣይኮነን። ትገብር እንዲኻ፣ ግን እቲ ምስቲ ጀማዓ ናሃትካ ኾንካ ከኣ ብዙሕ ነገር፣ ለኣኑ እቲ ዝዓበየ እንዳዓበየ እንዳዓበየ ስለ ዝኸይድ። ውልቀ ሰብ ግን፣ ውልቀ ሰብ ዝገብሮ፣ ጠብዓን ገሊኡ ሰብ፣ ያዕኒ ሓደ ውልቀ ሰብ ኮይኑ ከማን ክንዲ ኡማ ዝኸውን ኣሎ፣ ክንዲ ብዙሕ ሰብ ዝኸውን ኣሎ። ያዕኒ ኣላህ ስብሓን ወተዓላ ብዛዕባ ኢብራሂም እንታይ ኢሉና? كان أمة። ያዕኒ ኢብራሂም ንበይኑ ሓደ ሰብሲ ዓለይሂ ሰላም ኡማ ነይሩ ማለት እዩ። ብመዓስ ይዝክረኪ ነይረ፣ ይዝክሮ ነይረ እዚ ዓብድራሕማን ስሜጥ፣ ኣላህ ይርሓሞ፣ ወዲ ኩዌት፣ ትፈልጥዮ ትኾኒ ኢኺ ከማን ጀውሃራ። እዚ ኣብ ኩዌት ያዕኒ ኣዕማል ልኸይር ዝገብር ነበረ። ኣነ ንመጀመርታ ግዜ ኣብ ኣፍሪቃ ከይዱ ልክዕ ከምዞም ጸዓዱ ብዙሕ ነገር ዝሓገዘ፣ ብዙሕ ነገር ዝገበረ ዶክተር እሱ፣ ፋሚልኡ፣ ደቁ፣ ሰበይቱ፣ ያዕኒ ክሕክየልኪ ከሎ እሱን ሰበይቱን ሲ ሓደ እዋን ኣብዚ በረኻ ስቕ ኢሎም፣ ምሻለኪ በረኻ፣ ክልቲኦም ደቂሶም ንላዕሊ ሰማይ ኮኸባት እንዳረኣይዎ ከዕልሉ ከለዉ እቲ ናቶም ዕላል ይገርመካ። ያዕኒ ስብሓንላህ፣ ኩሉ እቲ ላግዠሪ ዝበሃል፣ እቲ ረፋህያ ዝበሃል ኣብ ዓዶም ኣብ ኩዌት ዝነበረ ኩሉ ገዳዲፎም ሲ ናብ ኣፍሪቃ ከይዶም። ግን ትፈልጢ፣ እዚ ሰብኣይ እዚ ክንደይ ስራሕ ሰሪሑ፣ ክንደይ ሓጊዙ፣ ክንደይ ኣይታም፣ ክንደይ ትምህርቲ፣ ክንደይ ኣምሂሩ፣ ብገንዘቡ፣ ብዶክተር፣ ደሓር ካልእ ሰብ ዓቢ ጀምዕያ ገይሩ ማለት እዮም። እዞም ደቂ ኩዌት ሃፍታማት ዝነበሩ ከዓኒ በርዱ ገንዘብ የውፅኡ። ኣይታማት ተማሂሮም ደካትራታት ኮይኖም ኣበይ በፂሖም፣ ኣበይ ደረጃ በፂሖም። ንሕና ሲ ስብሓንላህ ጀማዓ ኮይና ከማን ብዙሕ ክንሰርሕ ንኽእል ኢና። ያዕኒ ሓደ 1000፣ 1000 ከውፅእ እንከሎ ተኣኪቡ ክንደይ ክንደይ ነገር ይገብር ማለት እዩ። ግን እሙናት ሰባት ከዓ ነዚ ነገር ዘብፅሕዎ ከዓ የድልየና። ከምዚ ሕጂ ናሃትኩም ጀምዕያታት ኣሎ፣ ክንደይ ጀምዕያታት ገሊኡ ኣማን ኣለዎም ኢልካ እቲ ዝብል ኣብቲ ግባእ የብፅሕዎን፣ ተፈላለየ ነገር ትሰምዕ፣ እቲ ሰብ ተስፋ ይቆርፅ። እዚኣቶም ንባዕሎም ድሕር ዝጥቀምሉ ኮይኖም ወይ ንሕማቕ ዝጥቀምሉ ተኮይኖም ደኣ እንታይ ገዲሱና ዝብል፣ ሓታ ነቲ ኸይሪ ከይገብር ሰብሲ ዝገርመኪ ዓፀውቲ ዝኾኑ ብጣዕሚ ዘሕዝነካ። ያዕኒ ክንዲ ከፋታይ ንኸይሪ ዝኸውንስ ዓፀዋ ይኸውን ገሊኡ ማለት እዩ። ረቢ ይሰልመና። እወ፣ ትፈደሊ ሓቢቢ። ዝኾነ ቻሪቲ ኦርጋናይዜሽን እንተ ደኣ ኣልዩ ክትእከድ ደሊኻ ወይ ንዕኦም ትሓቶም ወይ ከዓ ባዕልኻ ቸክ ክትገብር ትኽእል ኢኻ። ኣብቲ ዌብሳይት ኣቲኻ ኣብኡ ትርኢ ኢኻ። እቲ እቶት ናይቲ ሰብ፣ እቲ ውፅኢቱ እንታይ ይወስድ፣ ኣብ ምንታይ ይኸይድ፣ ኣብ ምንታይ ይመፅእ ኣብኡ ኣሎ። ግን ንሕና ኣብ ከምኡታት ኣይነብልን ኢና። ኣብኡ ከለና ብሓሳብና ጥራሕ ኢና ንኸይድ። ስለዚ ቁሩብ ንሕና ከዓኒ ቁሩብ ዋዒ ክህልወና ኣለዎ። እቲ ቻሪቲ ንህቦ ናብ ምንታይ ኢና ንሰዶ ዘለና፣ ንመን ኢና ንህብ ዘለና። فالحمد لله، يعني ربنا سبحانه وتعالى حيحاسبنا على كل penny. ربي إن شاء الله يثبت صحيح. يعيننا ኣብቲ ፌስቡክ ይሓቱ ከለዉ ረኣዮም ሞኒ ክትምልስሎም ተኽኢልኪ። ሓደ ሓውና ይሓትት ኣሎ። Who else? وعليكم السلام. والسلام عليكم ኢሉ ኣሎ። ኣብ ምንታይ እዚኦም የታይም ኣበይ፣ ኣብ ኤርትራ ወላ ኣብ ዝኾነ ቦታ እዩ? እወ፣ ይሓትት ኣሎ። እወ። ኣልማዝ ትድውልላ ክፅንሕና ጀውሃራ ምስ ዓፀናያ፣ ለኣኑ እዚ ኣብ ዩቱብ ስለ ዝጥቀመላ ዘለኹ፣ ምስ ጀውሃራ ኣቋሪፀ ከብለኪ፣ ክድውለልኪ እየ። ኣለኺ ጀውሃራ? ኦኬ፣ እሞ ንኣልማዝ ኣለኺ ዶ? እስከ ንኣልማዝ ክደውለላ ዓፀውያ እሞ ሓንሳእ ኣይትለይ ክምለሰኪ እየ። السلام عليكم. وعليكم السلام حبيبتي ألماس. وعليكم السلام ورحمة الله وبركاته. كيفك؟ السلام عليكم. وعليكم السلام. እወ፣ ይስማዕ ኣሎ ድምፅኺ። ሰምዕዋ ኣለኹም? እወ፣ ንዓ ይስማዕ ኣሎ። السلام عليكم. እወ፣ ይስማዕ ኣሎ። ተዛረቢ ኣልማዝ። السلام عليكم. ሰዓት ሓብተይ ሰምዐኒ ኣለኺ? እወ፣ ይሰምዓኪ ኣለኹ። ተዛረቢ ሓቢበቲ። ወላ ኣነ ክሰምዓኪ ይክእል እየ ዘለኹ። እስከ መሊስ ክደውልለይ? ኣሃ፣ እሞ ጀውሃራ ዕፀውያ። ሰምዓኪ ይክእል እየ ዘለኹ። ጀውሃራ ዕፀውያ። ፅንሒ፣ ፅንሒ ኣልማዝ፣ በቃ ዓፅያታ ጀውሃራ። ኦኬ፣ ትፈደሊ። ኦኬ፣ ብሓደ ስለ ዝኾነ ኣይከውንን እዩ። ኦኬ። ኣልማዝ ደውሊ ካልኣይ። ደውሉ ያ ጀማዓ በሉ፣ ክንሕዝ ኢና። ኣብሽሩ። السلام عليكم. وعليكم السلام ألماز. تفضلي حبيبتي. أهلا حبيبتي. أهلا وسهلا. رمضان مبارك، رمضان مبارك نخلاتكم. علينا وعليكم. آمين، تقبل الله منا ومنكم. أيوة حبيبتي. ما شاء الله، جوهرة حتى، ما شاء الله، ربنا يكثر أمثالكم حبيبتي نخلاتكم، ربي يحفظكم. ብጣዕሚ ጽቡቕ ስራሕ እዩ እዚ፣ ብጽቡቕ ንከምዚ ንክትገብር ሲ፣ ብጣዕሚ ኣበይ ኣሎ እንዳ፣ ኩሉ ግዜ ኣጅሪ ኢኻ ትደሊ፣ ኖ? ኣበይ ኣሎ ኣጅሪ፣ እንታይ ክገብር ኣለኒ ስለ ትብል፣ ከምዚ ክትረክብ ከለኻ ብጣዕሚ ዘሐጉስ እዩ። ኣነ ከዓ ከም ኣልማዝ መጠን ሕጂ እንሻላ ሓደ እውን፣ ኣነ እውን ሓደ ክሕዝ እየ እንሻላ። ማሻኣላ። ከመይ ከም ዝገብር ንገራኒ እንሻላ፣ ሓደ ወይ ክልተ። ጆሃራ ዋላ ብመሰንጀር ድዩ ወይ ብካሊእ ርኸብ ንበል እያ ድሓሪ እንሻላ። ማለት እዩ፣ ብዙሓት ኦኬ፣ ሓቢበቲ። ከምኡ። بارك الله فيك. بارك الله فيك. الله يجزيك الخير. الله يتقبل. آمين حبيبتي. الله يسعدك. بارك الله فيك. ኣልማዝ ከዓ ማሻኣላ ካብተን ጠንካራታት ኣሕዋትና ዘለዋ ኣብቲ ሜዳ ኣብ ኩሉ ተቃላሲት፣ ተቃላሲት ተጋዳሊት እያ። ኣነ ከምኡ እየ ዝብላ። ካብ ዝኾነ ኣብ ቦታ ኣትያ ነቲ ሓቂ ተኻታዒትን፣ ስብሓንላ፣ ኩሉ ረሱል ዓለይሂ ሰላም እንታይ ኢሉ መስለኪ ኣልማዝ? ኩሉ ሙእሚን፣ ያዕኒ፣ ኣብ ፈቀራ፣ ኣብ ሓደ ቦታ ሲ፣ እስኺ ኣብ ሓደ ቦታ ጉድለት ኣለዎ ኢልካ ትኣምነሉ፣ ናይ ግድን ከይድካ ክትሽፍኖ ኣለካ። ተሓደ፣ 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 ተሓደ ክሸፋፍን ከሎ፣ ንኣብነት ሕጂ ተቐደደት ባሎ እንድያ ወላ ገለ ንበል መሰለን፣ ኩሉ ሰብ ኣብ በቦታኣ ከይዱ እንድሕር ዓፂዋ ክትብል እያ ማለት እያ። ከምኡ እዩ ከዓኒ እቲ ዲንና ዝብል ከዓኒ፣ ኩሉ ዋሕድ ብክእለቱ በቲ ንፉዕ ዝኾነ ይሳተፍ ማለት እዩ። ቀንዲ እቲ ንያ ንሊላህ ስብሓን ወተዓላ ክኸውን ከሎ፣ እንድሕር ንኸይሪ ንያ ኣለዎ ኮይኑ፣ ኣብ ዝኣተወ ኣትዩ ኸይሪ እዩ ዘገብር። ኣብ ዝኾነ ዝኣተወ ኣትዩ። ለኣኑ ንይኡ ኣስለን ንኸይሪ። ኣላህ ይስዕድክ። ንሕና እውን ሓቢብቲ። ንሕና እውን ናትኪ ንሕስኺ ትምህርና ኩሉ ትገብርዮ ዘለኺ፣ እንሻላ ፊ ሚዛን ሓሰናቲክ ሓቢብቲ። ኣላህ ይስዕድክ። ንሕና እውን ኣብነት ናትና ኢኺ እስኺ። ያ፣ ኣብነት ናይ ኩላህና ኢኺ። ኣብሽሪ። ባረከላህ ፊክ። ሓራይ መዓረይ። ጀዛኪላህ ኸይር። ካልኦት ሓቢብቲ። ሓራይ ሓቢበቲ። ጀዛኪላህ ኸይር። ኦኬ፣ ሰላም ዓለይኩም። مع السلامة. عليكم السلام ورحمة الله وبركاته. ኦኬ፣ ስለዚ ኣሕዋት፣ ልክዕ ከምዚ ኣልማዝ ደዊላ ኣነ እውን ክሕዝ ዝበለት፣ ንስኻትኩም እውን ኣይትስነፉ። እስከ እቱ እቱ እንዳበልኩም፣ ያዕኒ፣ ሓደ እዚ ካብቲ ረብል ዓለሚን ዝፈትዎ ለይቲ ክኸውን ይኽእል እዩ። ለይለተል ቀድር ዓመልና ረብል ዓለሚን መቕቡል ክገብረልና። ዩቱብ ኣሕዋትና ከዓኒ ማዓርፍ ይምክን ፅሒፍኩም ትኾኑ፣ ማዕለሽ ኣይረኣኽዎን። እስከ እንድሕር ስኻትኩም እውን ኣለኹም ከማን በርዱ ደውሉ ብመሰንጀር ወይ ከዓ ፀሓፉ። ጠብዓን ኣብቲ ኮመንት ፀሓፉ። ድሓር ኣነ ተመሊሰ ኮንታክት ክገብረኩም እየ። ቴሌፎንኩም ወፀሓፉ ለኢኹም ኣቲኹም፣ ድሕሪኡ እንሻኣላ ተዓላ ክንሪኦ ኢና ማለት እዩ። ማሻኣላ ብዙሓት ኣለዉ ኣብ ዩቱብ ከማን። ኣነ ብጣዕሚ ደስ ኢሉኒ ሎማዓንቲ ክልቲኡ ተሳኺዑ። እስከ ኣልማዝ ሽኮር ይብሉ ከለዉ ብመሰንጀር ድያ ትዛረብ ዘላ? እወ ብመሰንጀር እያ ትዛረብ ዘላ። ተዛሪባ ወዲኣ። እስኻትኩም ከማን ደውሉ መሰንጀር ዩቱብ ኣሕዋትና። ኣነ ምቀሲራ እየ ጠብዓን ብዩቱብ። ፈሕጂ ደውሉልና እስከ፣ ባረከላ ፊኩም። እተው መን ኣሎ ብዚ ኸንኢ? ብዙሕ ሰብ ስለ ዘሎ ኣጆኹም እባ ሓቦ ግበሩ። ወላስ ንጀውሃራ ዳይሬክት ኮንታክት ጌርኩማ እውን ክተብሉ ትኽእሉ ኢኹም። ናይ ግድን ኣይኮነን ኣብዚ ወፂኹም። እስከ እንታይ ይብሎ ኣሎ? ሰላም ዓለይኩም ወራሕመቱ ኡስታዛ። ኦኬ፣ ክድውለልኩም ዝደለየ ሰበብ ዘሎ ድዩ? ደውልለይ ድያ ትብል ዘላ? እስከ ኣያ ክንድውለልኩም ደንኢ። ኣሃ ደዊላ ነይራ መስለኒ። ወላስ ኣቡ ኣያ ይመስለኒ ውባ ዝብል ዘሎ ኣያ ካ ኢለዮ። ስዊሽ እንተ ኦኬ ሰዲደላ። ኦኬ። ያላ ኸይር። ኦኬ፣ ኣቡ ኣያ ጸገም የብሉን። ኦኬ፣ ስዊሽ ኩም። وعليكم السلام أستاذ سعاد، رمضان كريم. علينا وعليكم، بارك الله فيك، الله أكرم. ማሻላ ማሻላ፣ ጽቡቅ ፕሮግራም እዩ። الله يسلمك. ድሌት ኩልና እዩ። ብኸመይ ኣገባብ ክንሕዝ ንኽእል ንምባል እንተደይኮይኑ ድሌት ንሕና ኣነ ጥራይ ደይኮንኩ ብዙሓት ሰባት እውን ኣለዉ። ወንሻላ እቲ መገዲ ጥራይ ሓብርና። ማሻኣላ። ብጣዕሚ ጽቡቕ። ሕጂ እንታይ ድዩ ኩሉ ኣብዚ ዘሎ ሕጂ ኣብ ዩቱብ ዘለኹም ኣሕዋትን ኣብዚ ፌስቡክ ዘለኹም ኩልኹም ረፕረዘንታንት ኢኹም። ብምሉኡ በብሓደ ነቲ ካልእ ዘሎ እሱ ኣነስ ክንደይ ሰብ ምስ ከምጽእ ይኽእል? ሓደ ሰብ ምናልባት 10 ሰብ ክስሕብ ይኽእል። ን10 ቆልዑት ከትሕዝ ይኽእል። ወላሂ ኩሉ ኣጅርን ኣጅሪ እዩ። الدال على الخير كفاعله። ያዕኒ ነቲ ኣጅሪ ነቲ ሰብ ዝጸዋዕካዮ እሱ ኣጅሪ ኣትዩስ ንስኻ ናቱ ከማን ናትካ ኣጅሪ ናቱን ከይተወደአ ረብል ዓለሚን ኩሉ ዝከኣሎ ማለት እዩ። ስለዚ እቲ ጠሪቃ ኣብ ምሳና ኣላ ኣብዚ ውሽጢ ማለት እዩ። ጀውሃራ ባረከላ ፊሃ፣ ኩሉ እቲ ኢንፎርሜሽን ክትሰደልኩም እያ ኣብቲ መሴጅ። ድሕሪኡ ከዓ ቴሌፎና ክትገድፈልኩም እያ፣ ኮንታክት ንዓ ትገብርዋ ማለት እዩ። ንባዕሉ ነዚ ማሕበር እዚ ከዓ መፋለጢ ኮኑ ማለት እዩ። ሓውና ኣቡ መን እዩ ጽሒፉልና ዘሎ? أنا وكافل اليتيم في الجنة هكذا وأشار بالسبابة والوسطى فرج بينهما أنا وكافل اليتيم. أيوة صحيح، بارك الله فيك وجزاك الله خير. እወ فعلا ጀና ክኣቱ ዝደሊ ምስ ረሱል صلى الله عليه وسلم ሎማዓንቲ ኢዱ ይፍታሕ። እስልምና ኢድካ ምእሳር ኣይፈቱን እዩ። ረቢ ከዓኒ ከሪም ጀዋድ ስለ ዝኾነ ኣብ ሕልፊ ብዘለናዮ እዋን ከዓ ንሕና ክእለትና ክነርኢ። ትፈደል ዓሊ፣ ባረከላ ፊክ፣ ተዛረብ። ኣለኹ ኣነሳ ጥራይ ክብል ደሓሲበ ነይረ። ወኢንሻላ ኩልና ክንተሓጋገዝ ኢና። ኣነ ጥራይ ኣይኮንኩን፣ ብዙሓት ሰባት ኣለዉ ንዓይ ትመስሉ እውን ኣብዚ ኣነ ዝፈልጦ ዓዲ ማለት እዩ፣ ኣብ እስራኤል እየ ዝቕመጥ። እወ። ብኸመይ መገዲ ግን ኣብ ሊስታ እንተዝፀሓፈልና ዝበለፀ ምኾነ ነይሩ። እዚኣ እታ ቀዳመይቲ እያ። እታ ካልኣይቲ ሕቶ ናተይ ወይ ርእይቶ ናተይ ከዓ ኣብ ደረስኪ ናትኪ ከዓ ብጣዕሚ ንከታተል ኢና፣ ግን ተመሳሳሊ ኮይኑ ኣብ ኩሉ ሜዳታት እቶም ዕልሚ ትህቡ ሰባትስ ኣብ ሓደ ኣጋጣሚታት ትኣትዉ ኣለኹም። ስለዚ ቁሩብ ሓደ ካብቲ ሓደ ትርፍ እንተዝብል ዝበለፀ ነገር ምኾነ ነይረ እየ ዝብል። ኣሃ፣ እቲ ክንኣቱ ከለናስ ብሓደ እንዳኣተና? ያ። ኣይዋ። ኦኬ፣ እቲ ግዜ ማለት ከ ኢኻ፣ እቲ ታይም? እወ፣ እቲ ግዜ ብሓደ ይኸውን። እቲ ሽግር ናህና እንታይ መስለካ ርኢኻ? ንሕና ኩላህና ኣብ ዳዕዋ ንርከብ፣ መዓል ኣሰፍ የብልናን ከምዚ ሓደ ኦርጋናይዜሽን ወይ ድማ ቲም የብልናን። ስለዚ ኣነ እከለ ካልእ ሰብ መዓስ እዩ ዝወፅእ ናቱ ግዜ ይፈልጥን ፕሮግራም ስለ ዘይተገበረ ተስፋ ይገብር። ኣነ ብወገነይ ክፍትን እየ ኣብቲ ሰብ ዘይብሉ ሰብ ግዜ ክኣቱ ክፍትን እየ። ለኣኑ ብልዓክስ ኣነ ካልኦት ክህልዉ ከማን ነቶም ካልኦት እውን ብጣዕሚ ክስምዓሎምን ክረኣየሎምን ስለ ዝደሊ፣ ኣብቲ ንሳቶም ዘለዉ ክኣቱ ኣነ ከማነይ ደስ ኣይብለንን። ንምንታይ? ነቲ ሰብ መታን ክጥቀም ናፍትን ናፍትን ክኸውን ስለ ዘይደሊ ማለት እዩ። ፈእንሻኣላህ ክንመዓራርዮ ተስፋ ገብር። እዚ ሙላሐዛ ሙሂማ ጅደን ያዕኒ። إن شاء الله، شكرا لك، كتر خيرك. الله يسلمك، جزاك الله. المهم በቲ መዋዲዕ በቲ ካልእ ኩሉ እንድሕር ንስኻትኩም ርእይቶ ኣለኩም ወይ ተወሳኺ ወይ ዝጎደለ ወይ ጌጋ ዝኾነ ንነሲሓ ንድሕሪት ከይትብሉ። يعني أنا عن نفسي ብጣዕሚ ደስ እንዳበለኒ እየ ዝቕበል። إن شاء الله، إن شاء الله. الله يسعدك، بارك الله فيك. دعاء ንረሳሳዕ። جزاك الله خير. حياك الله. مع أوكي، السلامة. وعليكم السلام ورحمة الله وبركاته. مع السلامة. أيوة، ስለዚ إن شاء الله تعالى، بارك الله فيكم. ናይ ምንታይ? ናይ ሆላንድ። ኦኬ፣ ናይ ሆላንድ ኩሉ ናይ ተፈላለየ ዓዲ ኦንላይን ንኩሉ ሰብ ዝጠቅም ኣሎ ኢላ ኣላ። እንተደየለ በቲ ናሃታ መሰንጀር ድዩ ዋላ ቴሌፎና ዋትስኣፕ ድዩ ኣቲኹም ኮንታክት ክትገብርዋ ኢኹም إن شاء الله تعالى። ስለዚ እቲ እንታይ እዩ ዘርእየና ድማ እዚ ሕጂ ንኣብነት እቲ التآخي في الله، يعني إنما المؤمنون إخوة ስለ ዝበለ رب العالمين ኣብ ቁርኣን፣ ከምዚ ሕጂ ዓንተወ ዝበለቶ ጀውሃራ ማለት እዩ። ንሕና ብኸመይ ተፋሊጥና ኣይንፋለጥን። سبحان الله፣ ኣብቲኣ ዝበለታ ኣብ ግሩፕ ንፋለጥ ነርና። ኣብ ግሩፕ ከማን ብዙሕ ኣይኮንና ንፋለጥ ነርና መጀመርታ። ግን ኣጋጣሚ ኣብ ጀርመን ምስ ከድና፣ እዚ ናይ ሙኸየም ናይ ጀርመን ገይሮሞ ዝነበሩ ናብኡ ከድና ኣብኡ ተራኺብና ማለት ኢና። وفعلا ከምቲ ዝበለቶ سبحان الله من أجمل الأيام ኣሕሊፍና ማለት እዩ። ኩሉ ተብኡ ዝነበረ ህዝቢ፣ ኣነ ንባዕለይ ኣብቲ ሙእተመር ከማን ኢለዮም፣ طبعا ሙሻሪካ ነይረ፣ ብሙሓደራታት ነይረ። ብዙሕ ብዙሕ ኒቃሽ ሓሊፉ፣ ሓደ ሓደ ግዜ እኳ ኣልዒለልኩም ነይረ፣ ሓኪየልኩም ነይረ። ፈንታይ እዩ ረሱል ላ ሰለም እንታይ ኢሉ? ሓዲስ፣ الأرواح جنود مجندة فما تعارف منها ائتلف وما تناكر منها اختلف ዝብል ሰሒሕ ቡኻሪ። እዚ ኸ እንታይ እዩ? بين الأرواح፣ እቲ ኣርዋሕ፣ እቲ ኣስላማይ፣ እቲ ሙእሚን ነንሕድሕዱ ኣብቲ ኸይርን ኣብቲ ሸርን፣ سبحان الله፣ እቲ ኸይረኛ ኸይረኛ ከምኡ ይደሊ ማለት እዩ። نسأل الله ንሕና ኸይረኛ ረቢ ይግበረና። ሓደ ሰብ ንርእሱ ولا تزكوا أنفسكم ኢሉና رب العالمين። ንሕና ንነብስና ኣነ ኸይረኛ እየ ገለ ኣይትብልን ኢኻ፣ ግን ሓደ ሓደ ግዜ ንዓኻ ዝመስለካ ሰብ ኢኻ ትደሊ። ኣብቲ ናሃትካ ትገብሮ ወይ ትሰርሖ ወይ እቲ ሃደፍካ ወይ ዓላማኻ ኣብቲ ናይ ረቢ እንድሕር ኮይኑ ምሳኻ ሳሊሕ፣ يعني ምስዞም ሳሊሕ ንሕና ረቢ ኩሉ ግዜ ረሱል ላ ሰለም እንታይ ይብል ነይሩ? اللهم احشرني مع المساكين። መሳኪን ይፈቱ ነይሩ። ስለዚ መሳኪን ዝፈቱ ሰብ ተልዩ ምስኡ ትፅጋዕ ትደሊ። ዋላ እኳ ከምኡ ተዘይኮንካ ካብኡ ብዙሕ ነገር ኢንስፒሬሽን ትመሃር፣ ብዙሕ ነገር ትመሃር። እቲ ኸይሪ ናሃቱ ከማነይ ንዓኻ ብተፈላለየ ነገር የብለካ ማለት እዩ። ሕጂ እንታይ ኢሉ እብኒ ሓጀር ብዛዕባ እዚ ሓዲስ እዚ ማለት እዩ? الأرواح جنود مجندة ኢሉ፣ قال يحتمل أن يكون إشارة إلى معنى التشاكل في الخير والشر والصلاح والفساد። ኣብቲ እቲ ሩሕሲ፣ እቲ ሩሕናሲ ይፈላለጥ ይዳላለ። سبحان الله። እቲ መንፈስ ናይቲ ሰብ እንታይ ይብሉ? እንታይ ይብሉ እዚኦም ብስዊድን እንታይ ይብልዎ? ሓደ ሰብ ምስ ሓደ ሰብ ክትጋጠም ከለኻ እቲ ናቱ ካሪዝማ ወይ ድማ እቲ ክሊካ ጌርና፣ يعني ተሰማሚዕና፣ ተጋጣጢምና፣ ትጋጣጠም። سبحان الله። ከምዚ ናሃትካ ፍርቂ ጎንኻ ዝነበረ ኣብ ገለ ነይሩ ዝረኸብካዮ ከምኡ ይኸውን ማለት እዩ። እዚ ከዓኒ طبعا خاصة ኣብቲ محبة الله سبحانه وتعالى ክኸውን ከሎ يعني ወሰን የብሉን፣ ክነግረኩም ኣይክእልን እየ። ገንዘብ ኣየድልዮ፣ መስለሓ የብሉ፣ ጠቕሚ የብሉ፣ ዘባእሰካ ነገር ኣይመፅእ፣ لأنه ኩሉ لله ስለ ዝኾነ። يعني أخوات في الله ኣነ ዝፈልጠን ኣለዋ፣ بس لله في لله ተራኸብና፣ ወላ ኣብ ዓመት ሓንቲ ግዜ ተተራኸብና፣ سبحان الله፣ ከምዚ መዓልታዊ ንራኸብ ኮይኑ ይስምዓና። ንምንታይ? ንሊላህ ስለ ተራኸብና፣ ንመስለሓ፣ ንጠቕሚ፣ ንገለ ስለ ዘይኮነ። ዘይደወለትለይ ኣይትብል፣ ኣነ ዘይደወልኩ ኣይትብል፣ ንሳ ኣነ ይብል። ግን ኣብታ ፍርሳ ዝረኸብናያ ግን፣ يعني ፍቕርና ክነግረኩም፣ ንምንታይ? መስለሓ የብሉን፣ ጠቕሚ የብሉን፣ سبحان الله፣ ንሊላህ ስለ ዝኾነ። ስለዚ እቲ إشارة التشاكل في الخير والشر والصلاح ኢሉ፣ وأن الخير من الناس يحن إلى شكله والشرير نظير ذلك يميل إلى نظيره، فتعارف الأرواح يقع بحسب الطباع التي جلبت عليها من خير وشر، فإذا اتفقت تعارفت وإذا اختلفت تناكرت። ስለዚ እንታይ ማለት እዩ? እቲ ኩሉ ግዜ ኸይር ዝሰርሕ ሰብ ናብቲ ኸይር ዘለዎ እዩ ክፅጋዕ ዝደሊ። እቲ ሸረኛ ከዓ፣ እቲ ሕማቕ ስራሕ ዝሰርሕ ከዓ ናይ ግድን ከምኡ ዓይነት ሰብ እዩ ዝደሊ። ምክንያቱ ኣይገጣጠምን እያ ምስቲ ኸይረኛ ኮይኑ፣ ንዓ ንኸይሪ ንስራሕ ክብሎ እዩ፣ ኣይክሰምዕን እዩ። እቲ ሸር ዝሰርሕ ከዓ ነቲ ኸይሪ ዝሰርሕ ከዓ ንዓ ምሳይ ሕማቕ ስራሕ ክብሎ እዩ። ዋ፣ ከመይ ገይረ? ንሪኦ ኢና፣ ኣብ ብዙሕ ሰብ ኣሎ ሕጂ፣ ወላ መሓዙት ኮይኖም ሓደ ክልተ ሰባት ሕማቕ ክገብሩ፣ እቲ ሳልሳይ መፂኡ፣ ዋ፣ ከመይ ገይርኩም ረቢ ትፈርሑን፣ ከመይ ገይርና ከምዚ ክገብር ኢሉ ዘኸልክሎም ዝመልሶም ኣሎ ማለት እዩ። ሕጂ ሲ ረቢ ኣብ السلام عليكم. عليكم السلام ورحمة الله وبركاته أستاذة سعاد. أهلا وسهلا بك أخي ودي، كيف الحال؟ እዚኦም ሸባብ ኩሎም ደቂ እዮም። الحمد لله، كيف أخبار؟ الله يسلمك، تفضل. يا كلنا ተማሃሮ ኸና። الله يسعدك، بارك الله فيكم. إن شاء الله ربنا يجمعنا مع بعض في الجنة. إن شاء الله بإذن الله. እንታይ ድያ ሕቶ ናተይ ኡስታዝ ሱዓድ? እወ። ማሻላ እዛ ሓፍትና ክሰምዓ ሰነ ሰምዓ ፀኒሐ ክከታተለኪ ነይረ። እወ። ሕጅስ ናይ ዘኽታማት እንተትብሎ ምዃኑ ገለ ተረድእኒ፣ ግን ኣነ ሓንቲ ሕቶ ነይርኒ። ኣብቲ ከባቢ ዘለኹዎስ ኣብ ኤርትራ ማለት እዩ፣ ኣብ ቀረባ ኣብኡ ዘኽታማት ስለ ዘለውስ ናብኦም ገፀይ ኣነ፣ ግን ሕጂ ኣብዚኣ ሰዓት እዚኣ ክሕግዝ ደልየ ነይረ። ኦኬ። እወ። ሕጅስ ናይ ኩሉ ግዜ ዘይኮነስ ኣብዚኣ ሰዓት እዚኣ ክሕግዝ ደልየ ነይረ ማለት እዩ። ጽቡቕ፣ ሓግዝ። ዋላ ሓንቲ እንታይ ይመስለካ፣ ኩሉ ሰብ በብክእለቱ። እስኻ ንኣብነት ኣብዛ ሰዓት እዚኣ እንድሕር ሂብካ፣ ካልእ ሰብ ከኣ ከምኡ እንድሕር ሂቡ ንዓመት ዋላ ክልእኽ ተዘይከኣለ፣ ተሓዋዊሱ ናይ ኩሎም ንዓመት ንሓደ ቆልዓ ክሕዝ ይኽእል እዩ። ብዘይግድስ ኩሉ በብክእለቱ። ዋላ ያዕኒ ሓደ ሰብ ከንእሳ የብሉን፣ እዚኣ ንእሽተይ ድያ ኣነ እሞ ክህብ ክብል የብሉን። በታ ክእለትካ ዘላትካ ተወፈ። ድሕሪኡ ካልእ ከዓ ከምኡ ተሓዋዊሱ እቲ ገንዘብ ማለት እዩ ንክንደይ የቲም ክካፈል ይኽእል። ንሓደ ቆልዓ ይምክን ንሓደ ወርሒ ይሽፍነሉ፣ ንክልተ ወርሒ ይሽፍነሉ፣ ፀገም የብሉን። ኣይመስለንን። ጀውሃራ እውን ክትምልሰልና እያ፣ ግን ፀገም ዘለዎ ኣይመስለንን። ስለዚ ኣብሽር፣ ነዚ እዋን እዚ ስኻ ተሳተፍ። ድሓር ያኒ ምስቲ ጀማዓ ርኢኻ ኩላትና ረብል ዓለሚን፣ ኣብ ጀማዓ ምዃን እንታይ ሽሙ ማለት እዩ፣ ረብል ዓለሚን ዝፈተዎ ነገር ስለ ዝኾነ ኣብዚ ክነብል የብልና። ላ ኣልሓምዱሊላህ፣ ሕጅስ ፅቡቅ ነገር እንድዩ። ንሕና ከዓ እዚ ኖርማል እዩ። ሕጂ ኣነ ዘለኹ ጀርመን ማለት እዩ፣ በዚ ትብሎ ዝነበረት 30 ወርሒ 360 ማለት እዩ ብዓመት። ሕጂ ሓንቲ ግዜ ክትኸፍሎ ወይስ ወርሓዊ ዘፀግም ኣይኮነን፣ ግን ኣብቲ ከባቢና ዘለዉ ከዓ ስለ ዘለዉ ንምባሉ ካልእ ኣይኮነን። እንሻላ ብዓቕምና ክንሕግዝ ከዓ ኣነ ምዋፍቅ፣ ግን እዚኣ ካብራ ስለ ዘለኹ። ጀዛከላ ኸይር። ኩሉ ሰብ ፅቡቅ ጌርካ እንኳ ሓተትካ ንኩሉ ሰብ። ኣነ ናይ ዓመት ክሕዝ ኣይክእልን ኢሉ ክስከፍ የብሉን። በቲ ክእለቱ ይኽፈል። ሕጂ ናይ ወርሒ ድዩ ናይ ክልተ ወርሒ ድዩ ናይ ኩሉ ተሸፋፊኑ ተኣኻኺቡ ስለ ዝሽፍን ፀገም የብሉን። ያኒ እተቁ ናር ወለው ብሽቂ ተምራ ኢሉ ኣረሱል ሰለላሁ ዐለይሂ ወሰለም። ወላ ብንእሽተይ ተምሪ ከማነይ ነታ ጀሃነም ካብኣ ንክትወፁ ወላ ብሽቂ ተምራ፣ ያኒ እታ ተምሪሲ ፍርቃ ከፊልካ ከማነይ ተሰደቃ ተባሂልና። ስለዚ ናይ ብዝሓት ኣይኮነን፣ ረቢ ከዓ ይባርኽ እዩ። ኢንሻላ ኸይር። ባረከላ ፊክ፣ ጀዛከላ ኸይር። ንኻልኦት ሸር ግበሮ ኢኻ። ብዙሓት ሰብ ፀውዑ ኢኹም። ሸባብ እዚኦም ኩሎም ብዛት ሸባብ ርኢኻዮም እዚኦም ሽጋራ ዝሰትዩ፣ እስከዛ ወርሒ እዚኣ ሽጋራ እዚኣ ገዲፍኩም እቲ ናይ ሽጋራ ነዞም ቆልዑት ለኣኽሎም። ከምኡ ኢሎም ከማን ተገደፍዎ ኣይፍለጥን። ለኣኑ ንእስነት ዕዳ ርኢኻ፣ መዓት ሸባብ እዩ ዘሎ ክገድፎ ዘይክእል ልምዲ ስለ ዝኾነ፣ ሕማቕ ልምዲ ስለ ዝኾነ፣ እስከ ብከምዚ ተሓዲ ምስ ነብሱ ገይሩ ማለት እዩ፣ ቻለንጅ ምስ ነብሱ ገይሩ ናይዛ ወርሒ እዚኣ ባጀት ናይ ሽጋራ ክንደይ ይውዳኣለይ መሰለን። ያኒ ኮንቲ እዩ፣ ለኣኑ ጥዕንኡ ኣብ ሕማም የብፅሖ፣ ገንዘቡ ኣብ ዘይጠቅም ይፈስስ ኣሎ። ስለዚ ኣትሊስት እስከ እዛ ናይ ወርሒ እዚኣ ረመዳን ሲ ባጀት ንዓኣ ናይዛ ሽጋራ ከውፅኣ ኢሉ ይፈትን። ከምኡ ክገብሩ ኩሎም ሸባብ ከማነይ፣ ናይ ደቂ ዕድመ ኩልኹም ዘለኹም ኣብዚ ሸባብ ከምኡ ግበሩ። ለኣኑ ረሱል ዐለይሂ ሰለም ያኒ ሸባብ ብሕልፊ ሸባብ ከኣ ዓቢ ግደ ኣብ እስልምና ሂብዎ። እሱ እዩ ንመጻኢ ሓላፍነት ዝቕበል። እዞም ቆልዑ እዚኦም ከዓ ዓብዮም ጽባሕ ንግሆ ዓቢ ደረጃ ንእስልምና ከብጽሕዎ ስለ ዝኽእሉ ንሕና ተዘይረዲእናዮም ወላሂ ኩላህና ክንሕተት ኢና የውም ኣልቅያማ። እና ረቢ ይሰልመና። ባረከላ ፊክ። ላ ወላሂ እንሻላ እዞም መንእሰይ ኣብዚ ዕድመና ዘለዉ ዳሕን እዮም። ብዙሕ ድሕር ዝብሉ ኣይኮኑን። ሽወያ ዘይምፍላጥ ከምዚ ትፈልጥዮ፣ ሽወያ ዘይምፍላጥ ኩሉ ይኽእል እምበር ከምዚ እንተዘኻኸርክዮም ገለ መለ ዳሕን እዮም። ብዙሕ ክመፁ ዝኽእሉ እዮም ኣብ ቀረባ ግዜ። ኣኪድ ኣኪድ፣ ረቢ የስልሓዮም። ኣሚን ያ ረብ። ረቢ እንሻላ በስ ምዝኽኻር የድልዮም። እወ ጠብዓን ንኩላትና ስብሓንላ፣ ዘኪር ፈኢነ ዚክራ ተንፈዕ ልሙእሚኒን ኢሉ ረቢ ልዓለሚን። ጀዛከላ ኸይር፣ ባረከላ ፊክ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ደውሉ ንኻልኦት ከማነይ ብጣዕሚ ደስ ዝብል እዩ። ማሻ ኣላህ ብዘለኹም ኣሕዋት ማሻ ኣላህ ተቕሪበን ናብ 200 ቀሪብኩም ኣለኹም ኣብ ፌስቡክ፣ ኣብ ኣሕዋትና ኣብዚ ከዓኒ ኣብ ዩቱብ ከዓ ኣርባዓ ሰብ ኣለዉ። ማሻ ኣላህ ንዕማ ወበረካ፣ ያኒ ዓቢ ንዕማ እዩ እዚ ንባዕሉ። ዳርጋ 300 ይኸውን ተቕሪበን ማለት እዩ ዘሎ ኣብዚ ኣርባዓ ቁፅሪ ማዕለሽ፣ ናብ 300 ደሓን ነፀጋግዓዮ። 300 ሰባት ኣለና። 300 ቆልዑት ክንሕዝ ተኽኢልና ወላሂ ንዕማ ወበረካ፣ ያኒ ቀሊል ነገር ኣይኮነን። ብከምዚ ንጅምሮ እንሻኣላህ። እስከ ዩቱብ ከ እንታይ ትብሉ ኣለኹም? ጽንሑ ብዚ ከዓ ተዛረቡ ኣለዉ። أريد أن أعرف كيف أساهم يا أستاذة. ኦኬ፣ ብመሰንጀር ደውሉለይ ወይ ድማ ናባይ ኩልኹም ናይ ዩቱብ ናባይ ኮንታክት ግበሩኒ። أحبك الله الذي أحببتني فيه حبيبتي أنا أحبك في الله. تعالى أختك أم حور، الله يسعدك، أنا كمان أحبكم في الله جميعا. እስከ حاولي تتكلمي عربي. والله، أخي الفضيل، نحن طيب بالعربي نشرح شوية كمان. اليوم نحن نحاول نعمل مشروع كفالة أيتام لإخواننا الذين يتواجدون في السودان. كثير من العائلات حقيقة كان في أخ شارك في الفيسبوك الآن كتب هنا إيش قال؟ من هو اليتيم ذكره الله في كتابه؟ فقال: وأما اليتيم فلا تقهر. سبحان الله، بارك الله فيك أخ عبد الرحمن عمر. وقال أيضا: وذكره النبي فقال: أنا وكافل اليتيم في الجنة كهاتين، وأشار بالسبابة والوسطى، وفرق بينهما قليلا. لم يحصل اليتيم على هذه المنزلة إلا لصعوبة المعاناة التي يعيشها في ظل حرب قاسية، أكثر ما يحتاج فيه الطفل لوالديه يشعرونه بأمان. حقها والله صحيح. ففي حياة اليتيم قصص مؤثرة ومواقف لا تتسنى لكنه لا تنسى، لكنه أمام كل هذا يبقى يبتسم ويحاول أن يقف إن تعثر. فاليتيم طفل حرم من أن ينادي كلمة أبي، እስኪ ኣበሎ፣ وأن يكون أبي، نعم. ቀልጢፉ እንዲ ዝኸይድ ዘሎ። ኦኬ። ስለዚ እቲ ናይ የቲም معاناة ሲ، يعني القصد إنه اليتيم له معاناة كبيرة جدا، ويعني لا توصف. صحيح، يعني يفقد أبوه وأمه، وفي نفس الوقت يعني لا يجد الأمان. ولذلك نحن يعني بقدر الإمكان يجب أن نعوض هذا الفراغ، أن نعوض هذا الحزن، هذا الأسى. الرسول صلى الله عليه وسلم كان أيضا يتيم. يعني الرسول صلى الله عليه وسلم يتم وهو صغير، يعني ذهب إلى جده ثم إلى عمه، ثم يعني عانى معاناة كبيرة. فلذلك ربنا قال في القرآن: فأما اليتيم فلا تقهر. اليتيم يعني يجب أن نساعد بما نستطيع. هذا هو موضوعنا ومشروعنا أخي الكريم. أرجو أن يكون كافي. طبعا أهل الأمحارኛ كمان يعني حيزعلوا. አማርኛ የምትናገሩም ይቅርታ፣ ምክንያቱ ዛሬ ለየቲም ለእርዳታ ነው የምንሰበስበው ያለን። ኢንሻአላህ ተዓላ፣ እንዴት ብለን እንደምናደርግ ሌላ ጊዜ ደግሞ በአማርኛ ኢንሻአላህ አንድ ቀን እንደዚያ እናደርጋለን። ስለዚ እንታይ እዩ ሕጂ እቲ ከፋለት ልየቲም ዓቢ ነገር ከም ምዃኑ፣ ነቲ ሙጅተማዕ፣ ነቲ ህዝቢ፣ ነቲ ዝዓቢ ቆልዓ፣ ጽባሕ ንግሆ ሰብ ኣምሂርዎ፣ ሓጊዝዎ ክፈልጥ እንከሎ፣ ጽቡቕ ፍቕሪ ሒዙ ይዓቢ ማለት እዩ። ላኪን ንሕና እንተገዲፍናዮ ግን፣ ንሕና እንተዘይሓጊዝናዮ፣ ያዕኒ ተኸይሉ እቲ ማእሳ ናሃቱ ኣቦኡን ኣዲኡን ስኢኑ፣ ኣብ ጦርነት፣ ኣብ ክንደይ ጸገም እንዳሕለፈ፣ እንደገና ከኣ ንኢ ዝሕግዞ ክስእን ከሎ፣ ኣስላማይ ሓው ዘይሓገዞ ክኸውን ከሎ፣ ያዕኒ ውሽጡ ጽቡቕ ተሰሚዕዎ ክዓቢ ኣይክእልን እዩ። ካልኣይ ከኣ ሓታ ነቲ ዲኑን ንህይወቱን ፈተና ክኸውን ማለት እዩ። ያዕኒ ትፈልጡ ኢኹም ኣብዚ ኣብ በዓል ኣፍሪቃ ይኹን ወላ ኣብ ካልእ ዓዲ እዞም ናይ ሚሽን ኦርጋናይዜሽን ኩላቶም እዞም ናይ ክኸስትንዎም ዝደልዩ ኩላቶም ብመግብን ብክዳንን እዮም ዝኣትዎም። ክእለት ስለ ዘለዎም፣ ካፓሲቲ ስለ ዘለዎም፣ ዓለም ሙሉእ እንዳኸዱ ክንደይ ኣስላማይ ካብ ዲኑ ኣውፅኦሞ ናብ ክርስትና ዘእተውዎ ትፈልጡ ኢኹም። ያዕኒ ሓድሽ ነገር ኣይኮነን። ዩቱብ ኣቲኹም ክትደልዩ ትኽእሉ ኢኹም። እዚ ያዕኒ ፍሉጥ ነገር እዩ ማለት እዩ። ስለዚ እቲ ድኽነት፣ እቲ ሓጃ ከዓኒ ኩፍር የብፅሐካ እዩ። ያዕኒ ዑመር ብን ኸጣብ እንታይ ኢሉ? ያዕኒ ፈቅር ማለት لو كان الفقر رجلا لقتلته። ፈቅር ድኽነት ዝፈቱ ሰብ የለን። ኣብ ድኽነት ክነብር ዝደሊ የለን። ስለዚ ኩሉ ግዜ ንሕና እንድሕር ዘይተሓባቢርና፣ መን ዳኢ ክተሓባበር ማለት እዩ። ስለዚ ሓፍትና ጆሃራ እንሻኣላህ ተሰሚዓቶ ኣላ ተባሃለ፣ ተወሳኺ እንድሕር ኣልዋ ክንእትዋ እሞ ንኢ ክንሰምዕ እንታይ ከም ትብለና። ስመይ ኣብራር ይበሃል። أهلا وسهلا أبو مروة، تفضل، بارك الله فيك. መጀመርያ ንኩልኹም ኣሕዋት፣ ረመዳን ሙባረክ ክብለኩም ደሊ። ኢንሻኣላህ ከኣ ሰላም ሳንሕ ዘሎ ዒድ ኣልፈጥር ክመጸና ከኣ ተስፋ እገብር። آمين، آمين، علينا وعليكم، بارك الله فيك. ያ፣ ኣነስ ኣብዚ ናይ ዩኤስኤ ትካል እኳ ክከታተል ጸኒሐ፣ መዓስ ማለት ምስቲ ስራሕ ኣጋጣሚ ደንጉያ ኣትየ ወላ ክሳይ ኣይተረድአንን እሞ ትማሊ ብጣዕሚ ትገብሮ ዘለኺ ንሎማዓንቲ ኣብ ዝነበረ ቆፀራ በዚ ናይ ዶላር ነቲ ናይ ከተማ ሲ ከመይ ምዃኑ ሳይተር ጀሚርኩም ዲኹም እቲ ኣውፂኹሞ ዲኹም ክንደይ እዩ ብኸመይ ኣብ ቆልዓት ኣይተረድአትን ዘሎ። ክሓተክ ደንጉየ ደ መፅእ ዘሎ? لا لا لا፣ ኣብ ፅቡቅ ግዜ መፂኻ ባረክ። Bättre sent än aldrig ይብሉ ብስዊድን ቋንቋ። ያዕኒ ደንጊኻ ምምፃእ ሓይሽ ካብ ዘይምምፃእ። ያዕኒ ብልዓክስ ናትካ ኣርኪብካና ኣብቲ ፅቡቅ ኢኻ ኣርኪብካ። ያዕኒ ኣብቲ ሰብ ሕጂ ዘዋፅኦ ዘሎ ኣነ ክሕዝ እየ ንየቲም ዝብለሉ ግዜ ኢኻ መፂኻ ዘለኻ። እቲ ኢንፎርሜሽን ግን ኩሉ ኣብቲ ፌስ ክትረኽቦ ኢኻ፣ ኣብቲ ፔጅ ማለት እዩ። እንተ ተገደደ ግን ወይ ናባይ ወይ ናብ ኮንታክት ትገብረኒ። ኣነ ኸዓ ናይ ጀውሃራ ናይታ ሓላፍነት ሒዛቶ ዘላ ናይ ኣልኣማና ጀምዕያ ማለት እዩ፣ ክበካ እየ። ስለዚ ኣብ ፅቡቅ ግዜ ኢኻ። ንሓደ የቲም ንኣብነት ብስዊድን 3000 ይወስድ፣ 300 ዶላር ማለት እዩ መስለኒ፣ 300 ዶላር እወ ተዘይተጋግየ ኣብ ዓመት ማለት እዩ። ሕጂ ኩሉ ዋሕድ ከከም ክእለቱ ወይ ሓደ ቆልዓ ወይ ክልተ ወይ ምስ ካልኦት ተሓዋዊስካ ንሓደ ቆልዓ ብክእለትካ ክትካፈል፣ ማሻኣላ ኣብ ፅቡቅ ኣቲኻ። ኦኬ፣ ሶ ንዓመት 300 ዶላር እዩ። እወ። ኦኬ፣ ኢንሻኣላህ። በቃ ደሓር በቃ ኮንታክት ገብረኪ እሞ ምስ ወዳእና። ሕራይ፣ ባረከላ ፊክ ኣቡ መርዋ። ኦኬ፣ ፅሕፈካ እየ። ኣጋጣሚ ደንጉየ ከይከውን ኢለ ተጠራጢረ። ላ ላ ላ፣ ኣይደንጎኻ፣ ብጣዕሚ ፅቡቅ። እንሻላ እቶም ካልኦት ከምኡ እንዳበሉ ከምኡ ንገብር እንሻላ። الله يرضى عليك، جزاك الله خير. ሰላም ዓለይኩም። وعليكم السلام ورحمة الله وبركاته. እስከ እንታይ ይብል ኣሎ? ብዛዕባ ባር ሚሳን ንዛረብ የለናን። እንታይ ኢሉ? እንታይ ትብል ኣለኻ ያሲን? ኣይተረድኣንን። እስከ ኦኬ፣ ኣይተረድኣንን ብዛዕባ እንታይ ትዛረብ ኣለኻ። ኦኬ። ኦኬ፣ ሎማዓንቲ ፎኩስ ጌርና ብዛዕባ እዚ ናይ ኣይታም ንግበር እሞ ካልእ ሕቶ እንድሕር ኣሎ ወይ ድማ ደስ ዘይበለኩም ነገራት እንድሕር ኣሎ ናይ ብዛዕባ ባን ሚስራን ንዛረብ የለናን። ኦኬ። እዚ ኣነ እዚ ናይ ሚሽን ዝበልክዎ ማለትካ ዲኻ? ግለጸለይ ወይ ድማ ደዊልካ ኣረዳኣና። ምክንያቱ ኣነ ዝብል ዘለኹ ሲ ንሕና ሲ ኣስላም ኣሕዋትና ባዕልና እንተዘይረዲእናዮም፣ ተረዳኣኒ፣ ጌጋ ከይተረዳኣኒ፣ ካልእ ዝረድኦም ክመጽእ እዩ። ካልእ ሰብ ክረድኦም ከሎ ከዓኒ ዋጋ ከውጽእ እዩ ማለት እዩ። እቲ ዋጋ እንታይ እዩ? ዲኖም ክቕይሩ ይኽእሉ እዮም። እዚ ናህና ኢልና ንጸበዮ ሓድሽ ነገር ኣይኮነን፣ ኣብ ዓለም ፍሉጥ እዩ። ኣብ ብዙሕ ቦታታት ከምኡ ስለ ዝግበር ሓድሽ ነገር ኣነ ዘየለ ኣይኮንኩን ተዛሪበ፣ ንዕኡ እንተኾንካ ተቃውሞኻ፣ ንዕኡ ከይከውን ከኣ ንሕና ሲ ኣበይ ነርኩም ረቢ ከይብለና። እሳቶም ከምኡ ኢሎም ብሽግር ኣትዮም ናብ ካልእ ክኣትዉ ከለዉ ናይ ግድን ተሸገረ ዘይገብሮ ነገር የለን። ይግደድ ማለት እዩ። ስለዚ እንድሕር በቲ ሓደ መግቢ ኣብኡ ጥራይ ኣይኮነን፣ ኣብዚ ኩሉ ኣብ ሙኸየማት፣ ኣብ በዓል ናይ ሶርያ፣ ኣብ በዓል ናይ ፈለስጢን፣ ኣብ በዓል ናይ ኩሉ ዓለም ንከታተሎ ኢና። ኣብዚ ኩሉ ሙኸየማት ከይዶም ብሓደ ኢዶም ባይብል ይህብዎም፣ ብሓደ ኢዶም ከኣ መግቢ ይህብዎም። ሓድሽ ነገር ኣይኮነን። ስለዚ ንሕና እንድሕር ኣብቲ ቦታ ዘይተረኺብና ንምንታይ ከምኡ ይገብሩ ኣለዉ ኢልና ንሕና እውን ክንቃወም ይኸብድ እዩ። ምክንያቱ እሶም ስርሖም እዮም ዝገብሩ ዘለዉ፣ እሶም ናይ ዓላማኦም እዮም ዝገብሩ ዘለዉ፣ እሶም ስለ ዝኣመንሉ ነገር ይገብሩ ኣለዉ። ስለዚ ኩሉ ዋሕድ ኣብቲ ሜዳ ነናቱ ይገብር ማለት እዩ። ድሕሪኡ ናይ ረቢ እዩ። ኣማ እሳቶም ይገብሩ ኣለዉ ኢልና ከምዚ ኩሉ ግዜ ሰብ ዝዛረብ ግን እሞ እስኻ ግበር፣ እንድሕር እሳቶም ይገብሩ ኣለዉ ኢልካ ትቃወም እንድሕር ኮንካ እስኻ ናትካ ግበር ክትብሎ እምበረይ ካልእ ክኸውን ኣይክእልን እዩ። ስለዚ ባረከላ ፊኩም፣ ጀዛኩምላ ኸይር። ንጀውሃራ ደውልና ተመለስና እሞ ንኢ እንድሕር ካብኡ ንላዕሊ ዘይትኣትዉ ኮንኩም መቸም ተስፋ ይገብር ኩሉ ዝኣትዩ ሰሚዑ ዘሎ ካልኦት ተወሳኺ ከኣ ንኢ ክካፈል ኣብዚ ኣጅር እዚ ክካፈል ንረቢ ይልምን። ንሕና ረقم التواصل፣ ኣይዋ ጀውሃራ ትከታተልና ኣለኺ ምሽ? ኦኬ፣ ቀስ ክብላ እየ። እዋ፣ ሓንሳእ ይትለይ። ኣነ ሱቅ ክብል እሞኒ፣ ምክንያቱ ናተይ ድምፂ ስለ ዘብል ዘሎ። ወዓለይኩም ሰላም ወረሕመቱላሂ ወበረካቱ። እስከ ሕጂ መታን መበሊ ክንገብር፣ መደምደሚ መታን ክንገብር፣ እስኺ ተዛረቢ። ያ፣ I just ኣብቲ ዝሰማዕክዎ ንዓኣቶም ቁሩብ ክምልሰሎም ኢንሻኣላህ። ኦኬ፣ ትፈደሊ። السلام عليكم. እቶም ዳሕራይ ደኣተኹም እንተሓቱ ነርኩም፣ ማሻኣላህ፣ ጀዛኩም ኣላህ ኸይር ኩላትኩም ተሳቲፍኩም ዘለኹም ሎማዓንቲ። ከም እቲ ቁሩብ ጌርና ክንከፍል ንኽእል ዲና ገለመለ ዝብል ሕቶ ነይሩ። ፍዕለን ጠብዓን፣ ያኒ፣ ከከም ክእለቱ እዩ። لا يكلف الله نفسا إلا وسعها። ከከም ክእለትካ ኢኻ ተብል። እዚ ናይ ኣብ መጀመርያ ብዙሕ ፕሮጀክትስ ኣለና። ናብኡ ዝኸይድ ማለት እዩ። ወላ እንድሕር ከፋለ የቲም ክትገብር እንተ ደኣ ዘይከኣልካ፣ ዝኾነ ነገር ኣብኡ እቲኻ ኣለና ናይ ቢልዲንግ ኣብ ቦርደር ኣለዎ ህዝቢ፣ ያ ኣብ ከተማ ይኣተዉ ዋላ ናብቲ መዓስከር ይኣተዉ ኣብኡ ኣለዉ። UN ሓንቲ ሚል እያ ትህቦም፣ ምሳሕ ሓንቲ እንታይ እዩ ዝበሃል፣ وجبة واحدة يعني، ياخذوا وجبة واحدة بس في اليوم. فإحنا we provide breakfast، 50 p ንሓንቲ ይምክን ትኸውን። So ናብኡታት ክኸይድ ይኽእል እዩ። ከማን عندنا family፣ ናይ ፋሚሊ ፕሮጀክት ኣሎ። ፋሚሊ ፕሮጀክት እዚኣቶም እቶም ስፖንሰር ናይ ፋሚሊ ነቶም ኣይታም ዘለዎም ይኹኑ ዋላ ኣይታም ዘይብሎም ይኹኑ፣ ንዓኣቶም ሕጂ እቲ ፕሮጀክት ንገብረሎም ከምቲ ንሳቶም ክነብሩሉ ዝኽእሉ፣ ከምቲ ዓንተወይ ዝበልናዮ ማለት እዩ። So ዝኾነ ተበሩዓት ንዓኣቶም ክጠቕሞም ይኽእል እዩ። እንተ ደኣ ከኣል ኮይኑ ክትትበና፣ ያኒ፣ ኦርፈን እንተ ደኣ የቲም ክትወስድ እንተ ደኣ ክኢልካ ጽቡቕ እዩ። እንተ ዘይከኣልካ ከዓኒ ኣብ ዝኾነ ክኣቱ ትኽእል እዩ። ናይ ፋሚሊ ፕሮጀክት ኢልናዮ፣ ኦቨን ፕሮጀክትስ ኣሎ፣ ብዙሕ ነገራት ኣሎ ዝግበር። ናይ ትምህርቲ ፕሮጀክት ኣሎ፣ ዝኾነ ሓታ ናይ ሰደቃ ጃርያ ክኾነልካ ከማኒ ናይ ቁርኣን ኣሎ፣ ናይ ትምህርቲ ኣሎ፣ ኣብኡታት ክኣቱ ይኽእል እዩ። በስ ኣልሙሂም እቲ ክትኣቱ ከለኻ ወይ ጀነራል ትብል ወይ ናብ ከምዚ ክትብል ከለኻ ክትነግሩና ኣለኩም፣ እቲ ረፈረንስ ኣንሕና ክፈልጥ ኣለና ንምንታይ ኢኹም ትሰድዋ ዘለኹም። ለእኑ እንቱ ብንያ ናይ ሓንቲ ነገር ጌርካ ክትሰድድ ከለኻ ኣብኡ ክትበፅሓልካ ኣለዋ። ምእንቲ ንስኻ ናብኣ ስለ ናብ ኦርፋን ኢልካ ኣነ ሕጂ ናብ ካልእ ክሰዶ ኣይክእልን እየ፣ ወይ ናብ ናይ ትምህርቲ ኢልካ ኣነ ንኻልእ ክህብ ኣይክእልን እየ። ስለዚ ከምኡ ማለት እዩ። ሕጂ እቲ ኣሰልዲ 25 ፓውንድ እያ ናትና፣ ግን ብዶላር ኩሉ ስጋዕ 30 ኦንላይን ድሕር ትገብር ኮይና ባዕሉ እዩ ዝቕይራ። 30 ዶላር 26 ሰንትስ ይበፅሕ እዩ። ናይ ስዑዲ ድማ ከም ዝበልናዮ ብ100 ሪያል ይኸውን እዩ። So ብዙሕ ፕሮጀክት ስለ ዘሎ እንተ ደኣኒ ክፋለት የቲም ኣይክእልን እየ ትብል እንተ ደኣ ኮንካ ኣብ ካልእ ክኣቱ ክእል እዩ። እዚኣቶም ኤርትራውያን ክስታኖም ኣስላሞም ኣብኡ ኣብቲ መዓስከር ዘለዉ ኣብቲ ላጅእ ዘለዉ እዮም። ንሕና ኩላህና ብኡ ኢና ሓሊፍና። ደቅና ብኡ ደቅና ሕጂ ከነዕልሎም ከለና ሓደ ግዜ፣ ማዕለሽ ከንውሕ ንእሽተይ تفضلي، لا، لا، تفضلي، أبشري. እዚ ሸኽ እስማዒል ሙኽታር ሓፊዘሁላህ መፂና ነይሩ ዓዲ እንግሊዝ። ሕጂ ኣወዳት ብዙሓት ሓንሳብ ኮፍ ኣቢሉ የዕልሎም ነይሩ። እንዳዕለሎም ከሎ ኢልዎም፣ ስድራኹም ትፈልጡ ዲኹም በየን መፂኦም? ወደይ ሽዑ ንእሽተይ ነይሩ። መፂኡ ማማ ኢሉኒ፣ ንስኻትኩም ኣብ ከምዚ ነርኩም ኢሉ። So ስብሓንላህ፣ ካብ መጀመርያ ነቶም ቆልዑ ከማኒ ክትነግሮም ከለኻ ፅቡቅ እዩ። እንዳፈለጡ ክዓብዩ ከለዉ ይርድኦም እዩ ካብ ምንታይ ኢና መፂና። ንሕና ዕድለኛታት ኮይና ካብኡ ወፂና ማለት እዩ። እሳቶም ግን ዕድል ኣይረኸቡን። ኣብኡ ኮፍ ኢሎም፣ ኣብኡ ተፋርዮም፣ ኣብኡ ወሊዶም ማለት እዩ። ሕጂ እቲ መሻክል ናብኡ ዝረኽብዎ ሓገዝ እንተ ደኣ ዘይተረኸበ ከመይ ጌርካ ኢኻ ክትሕግዞም? صحيح. ትኽክል። So እቲ ዝኾነ ነገር ኣነ ሕጂ ኣብ ረመዳን ኢለ እዚኣ ናይ የቲም ኢለ እየ ብድድ ኢለ ንዓ ፕሮጀክት ሒዘያ ሎም እዚኣ ሲ ክንትስኣላ ኣለና ብዙሓት። ስለዚ ከምኡ ስለ ዝኾነ እዩ ነቲ ናይ ኣሎ ክእለት ዘለዎ ከማኒ ፋሚሊ ስፖንሰር ክገብር ዝኽእል ናይ ግድን ኣይኮነን እውን እንታይ ዝበሃል። እቶም ፋሚሊ ከምዚ ዝበልናዮም ሰለስተ ኣርባዕተ ሓሙሽተ ሰባት እዮም ኣብ ገዛ። ሕጂ እዚ ናይ ኢፍጣር ሳኢም ዝገበርናዮ ክንደይ ሰብ ማሻኣላህ ኣፍጢሮምሉ፣ ማሻኣላህ ኣልሓምዱሊላህ ፅቡቅ ተኻይድና ማለት እዩ። ስብሓንላህ። ዝኾነ ሓገዝ every little thing help ይብሉኻ እዞም ዓዲ። صحيح. ዝኾነት ነገር ኣፍዳል ሓጃ ብዙሓት ሰዲድኩም ኢኹም መሴጅ። ሕጂ ዳሕራይ ምስ ዓፀናያ ክሪኦ እየ። ቁፅሪ ቴሌፎንኩም ኣብኣ እንድሕር ሰዲድኩም ናይ ባዕለይ ኮንታክት ክገብረኩም እየ። ኣነ እውን ሰዲደልኩም ኣለኹ ክልተ ቁፅሪ ኣብ ዝደለኹሞ ዋትስኣፕ ኮይኑ ገለ ኮይኑ ኣብኡ ስደዱለይ። እንሻኣላህ ብኢዝኒላሂ ተዓላ ከምቲ ዝበልኩ ሽምኩም፣ ኢሜል ኣድረስ፣ እንታይ ከም ዝደለኹም እንተ ደኣ ንእሽተይ ፅሒፍኩም ሰዲድኩምለይ ከማነ እንሻኣላህ I will get back to you. أنا جدا أنا مبسوطة خالص يعني لأنه this is first time I'm doing it. I don't know ኩላትኩም ይርዳእኩም ትግርኛ ጥዋዕዋዕ ኢሉ እዩ ኣልሓምዱሊላህ። በስ سعاد، البركة فيك أنت. لا، لا. في ناس يمكن ما توصل. ما شاء الله. فإن شاء الله. بارك الله فيك جوهر. في معسكر اللاجئين. ኣብ ውሽጢ ኤርትራ ይኮነን ኣብቲ መዓስከር ዘለዉ ናይ ሱዳን ናብኡ እዩ። فإن شاء الله، I hope I'm very clear on this. So إذا في أي سؤال، go ahead and ask. أوكي، بارك الله فيك. جزاك الله خير. طبعا እንታይ ይብል ኣሎ? ኦኬ፣ መን ሽሙ? ኣቡ መን እዩ? ኢብራሂም ናስር ዝበሃል ኣሎ። ክልተ ቆልዑት ክሕዝ እየ ኢሉ ኣሎ። ኣብኡ መሰጅ ጽሒፉ ኣሎ። ረኣዮ ኢኺ ተመሊስኪ ማለት እዩ። ኩሉ ረኣዮ። ኮንታክት ገብሪ። እዚ ናትኪ ስራሕ እዩ። በቃ خلاص። ኩሉ ኣብኡ ርኢኺ ባዕልኺ ኢኺ ኮንታክት ትገብርዮም። ቁፅሪ ቴሌፎን ስደዱለይ በጃኹም፣ ወይ እቲ ናተይ ወሲድኩም just send me a message። ሰዲደልኩም ኣለኹ። ሕጂ ከማን ክሰዶ እየ። ናይ ክልተ ቁፅሪ ኣሎ ማለት እዩ። Two numbers ኣለዋ። ኣብ ሓዲአን ስደዱለይ ወላ I will double check إن شاء الله. I promise I'll contact you. فإن شاء الله ربي يبارك لنا ንኩላህና፣ ኣጅር ዘለዎ ይግበሮ تعالى. سبحان الله سعاد ድማ يعني እንታይ ምኸበል። الله يسعدك. الله يسعدك انت. بارك الله فيك والله جوهرة. ኩላትና ኣብዚ ኸይሪ ኩላትና ተሳተፍቲ ክንከውን፣ يعني እዚኦም ካብ ስዊስ ዘላ ነይረ ትማሊ። ረኺብክያ? ኦኬ። ቴሌፎነይ ሂበ ኣለኹ። እቲ ኣብኡ ኮንታክት ትግበረኒ። ጽቡቅ። ኣልኣማና እዚ ሓገዝ እንታይ ይበሃል? እዚኣ ቀድያ ቀድየትና ኩለና ናሕና ጥራሕ ኣይኮነትን። اللهم ንሕና وسيط ኢና ኮይና ዘለና። إذا في أي شخص حابب يساعد، حابب يكون ambassador حقت الأمانة في أي مكان كان، يعني إحنا نرحب بهذا الشيء. ዝኾነ ሰብ ክተሓባበር ዝኽእል ኣብ ዝኾነ ዓዲ ዘለኹም፣ we will be more than welcome to come and join us إن شاء الله. كل عمل خير وكله لوجه الله تعالى. ሓንቲ ነገር ንወስደሉ የብልና። هذه تجارة مع الله سبحان الله. ካብዚ ዝበልፅ የለን። ኣብቲኣ ግዜ ንሕና ዘለና ግዜ ትጥዕመና ተብሉ። ኣነ ንባዕለይ እንተ ደኣኒ ስፖንሰር ተተረክብ መሃያይ ድኸፍለኒ፣ ሙሽ ካብ እንታይ ይበሃል ወሲደ ደኾንኩስ ሓደ ንሕና ክኸፍለኪ እየ፣ እስኺ ናብዚኣ ስርሒ ተትረክብ፣ ስርሐይ ገዲፈ ኣነ ናብዚ ምሰራሕኩ 100% ምስ ሃብክዎ ነይረ። ስለምንታይ ኢንጆይ ትገብሮ ስራሕን ንገዛ ኸራይ ክኸፍለልካ ስራሕ ትሰርሖን ብበይኑ እዩ። صحيح. So እዚ እምበር is so good፣ يعني ደስ ትብለካ ስራሕ፣ ግን ግዜ ንኩሉ ከተማልኣሉ ቁሩብ የብለና እዩ። بس الحمد لله ربنا بيبارك لنا في وقتنا. እዚኦም ግሩፕ፣ እዚኦም فريق حقت الأمانة، يعني أنا ما أبغى أطلع من غير ما أقول لهم جزاكم الله خير. أول شيء إنه خلوه يعني ኣብኡ ብምህላወይ ኣነ ምስኣቶም፣ يعني سبحان الله፣ እዚ رضا من الله سبحانه وتعالى. جزاهم الله خير. الناس حريصين جدا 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 بكل شيء. ዝኾነት ሳንቲም ትኣቱ ናበይ ከም ትኸይድ ናበይ ከም ትመፅእ حرص يعني ኣፀቢቖም እዮም ድንቀ። ኣነ ንሓንሳእ ይብሎም يا أخي خلاص ሰደቃ ኢሎም ደም ሰዲዶሞ። لا، لازم يكون عارفين ንምንታይ ከም ትኸይድ ዘሎ። سبحان الله ንሕና ንመሃር ኢና። خريج ኣይኮናን ናይ charity work፣ ግን እንዳኸድካ يعني እቲ ግዜ ይምህረካ እዩ። ዳሕራይ الحمد لله ኩሉ ደቅና ኣዴታትና ኣሕዋትና ኩላትዎም ኣብቲ ነገር፣ እቲ موضوع ሽዑ سهل ክነልካ። ያ። ያ፣ ቪድዮ ነይራ፣ እቲኣ ቪድዮ ናይ ብትግርኛ ዝበለት፣ ኣነ ነቲ ዝሰደደለይ ነቲ ኤዲት ዝገበራ ሽክርን ከይበልኩ ክሓልፍ ኣይደለኹን። ኣብ ናተይ ፌስቡክ እታ ትግርኛ እታ ብግጥሚ ድያ? ኣነ ከማን ኣብቲ ናተይ ፔጅ ኣላ፣ ሰብ ኣትዩ ክሰምዓ ይኽእል እዩ። ብጣዕሚ ደስ ትብል እያ። بارك الله فيك، جزاه الله خير. وطبعا ኣብዚ ኣብቲ ኣነ ሕጂ ከማን በርዱ ክብሎም ከመስግኖም ዝደሊ ሓውና ዓብደኑር بارك الله فيه ኣብዚ ናይ ቴክኒክ ንዓይ ዝሕግዘኒ እዚ ፕሮግራማት ገይሩ ዝሰደለይ جزاك الله خير። ደዊለሉ ነይረ ዓንተው ከማነይ ክተሓባበረና መታን ናብቲ ኣብ ቪድዮ ዳይሬክት ክእትወኪ፣ ላኪን ክንገብራ ኣይከኣልናን። ላኪን ከመስግኖ ይደሊ። ንሱ ኩሉ ግዜ ባዕሉ ሓድሽ ታእሽሙ ገይሩ ከልፍያ እዚ ናይ ረመዳን ድዩ እዚ ሕጂ 10 ኣዋኽር ኣብ መጠረሽታ ረመዳን ኢሉ ውፅእዎ ዘሎ ኩሉ ሰብ በታ ንእሽተይ ዝካፈላ يعني ኣጅሪ እዩ ማለት እዩ። ኣነ ከዓ በርዱ ሰብ ዘይመስግን ረቢ ኣይመስግንን። ኩሉ ግዜ ከመስግኖ ይደሊ። ኣብዚ ቴክኒክ ዝሕግዙኒ ማለት እዮም ሸባብ ደቀይ ማለት እዮም፣ ከም በዓል ዓብደኑር ወከም በዓል ረመዳን ዑስማን ጠፊኡ፣ እንታይ ከም ዝኾነ ኣሰሩ ካልስ ጠፊኡ። በርዱ ወደይ ረመዳን ዑስማን ካብ መጀመርታ ስጋብ ሕጂ ዘይዘከርክዎ ካብቶም ባዕሉ ተገዲሱ ዝከታተለኒ ከምዚ ክንገብር ኣለና ከምዚ ግበር ዝብለኒ ነበረ እዩ። ኣብዚ ረመዳን እዚ ወላሂ ረቢ ኣጅሪ ክተበሉ፣ ኩልኹም ረቢ ኣጅሪ ክተበልኩም። ንስኻ ከማኸነ ያኒ ረቢ ኣኸዋት ፊላህ ገይሩልና፣ ኣልሓምዱሊላህ። ያኒ ሓፍተይ ማለት እያ ጀውሃራ። ኩላትና ረቢ ኣብቲ ኸይሪ የጋጥመና። الدال على الخير كفاعله። እስኺ ነዚ ኸይሪ እዚ ክንገብር ጸዋዒት ኮንኪ፣ ንሕና ከዓ ንዖም ንኩሎም ንጽዋዕ ኣለና። ንኩላትና ኣጅሪ እዩ። ኩሉ ንሓደ ንሓደ ከዓ ኣይጎድሎን እዩ። ያኒ ስብሓንላህ ረቢ ያኒ ما عند الله لا ينفد፣ ኣይውዳእን እዩ። ጀማዓት ልኸይር ኣብዚ ዝፅሕፉ ዘለዉ ዝፃረፉ ኣይትገደስሎም። ንሕና ኣብዚ ስራሕና ፎኩስ ንግበር። ረቢ ኣይውድኦን እዩ። ኩሉ ነገር ንኩላትና ነናትና ሂቡና ከማን ረቢ ልዓለሚን ኣይውድኦን ማለት እዩ። ስለዚ እቲ ኣጅሪ ኣብ ረቢ ብዙሕ ስለ ዘሎ ኣብኡ ተስፋና ክንገብር ኣለና። እንሻላ እዚ መጠረሽታ ኣይከውንን እዩ። እስኺ በዚ ኮንታክት ግበርዮም ኢኺ። ባረከላ ፊክ፣ ጀዛክላ ኸይር ብወቅትኽን ብግዜኽን ዝሃብክና። መቸም እንግሊዝ ከይትዛረብኒ እየ ፈሪሐ ነይረ። ኣብ ዓዲ እንግሊዝ ስለ ተቐመጥ ኣነ ብስዊድን እየ ሓይለይ፣ እሳ እንግሊዝ እየ ሓይላ። ባት ባት ከይትብለኒ ፈሪሐ። ኣልሓምዱሊላህ ግን ካሪጅክና፣ እንግሊዝ ኣይተዛረብክን ብዙሕ። ኣልሓምዱሊላህ ብዙሕ ቋንቋ ዘይፈልጥ እየ ግን ስለምንታይ እንግሊዝ ድዕር ኮይኑ ኣይትወሉን እየ ካልእ ቋንቋ። ዓረብ ወይ ትግርኛ ተኮይና ግን ፋሕ ብትን እያ ኣትዋ። ላኪን እንሻኣላህ ኣኩን ያኒ ወሰልት ሪሳላ። ብጣዕሚ። እንታይ ኢና ሕጂ ንዓ ክንበኪ በቲ ናትኪ ቋንቋ thank you very much። እዚ ናትኪ ዝገበርክዮ እንታይ ኢኹም ትብልዎ? ኣፕሪሼት ንገብረኪ። ብእንግሊዝ ከዓ ተደሊኺ ንእሽተይ መልእኽቲ ሕልፍሎም ነቶም ሸባብ ነቶም ካልኦት። ኣነ ናተይ እንግሊዝ ግን ድዋዕዋዕ ዝበለ እዩ። ለኣኑ ኣብ ስዊድን እንግሊዝ ዝኽእለን ዝነበርኩ ኣጥፊእዎን ዝገርመኩም። ሕጂ ይሓዝን እየ በቃ። እንግሊዝ ኣፀቢቐ ክእል እየ፣ ክዛረብ ክእል እየ ቁርብትለይ፣ ግን ከምቲ ካልእ ቋንቋ ዝመልኮ ኣይኮነን። لا إن شاء الله إنه ما شاء الله عليك يعني ቋንቋታት ኩሉ ጌርኪ ዳዕዋ ትገብርዮ ዘለኺ፣ بارك الله فيك. I don't know ሰብ إن شاء الله ተረዲእዎ ኸውን። እንግሊሽ የድሊ ግዜ ከይንንውሐሎም ኢለ ኣነስ። Anyway, سبحان الله, this is an orphan school. This is a charity organization called Al Amana Relief, based in UK. We're registered charity since 2005. It's all 100% of volunteer work that we do. We care for orphans. We have so many projects that we've done in the past. Alhamdulillah, we're still doing it as well by the help of Allah subhanahu wa ta'ala and everybody's donations. Just now we've been doing the Ramadan fasting iftar sa'im, which is food basket, alhamdulillah. We managed to do that one and still doing a lot of iftars, zakat iftar, gift, Eid gift. We still have time if anyone wants to help. ናይ ዒድ ጊፍት ናይ ቆልዑት እንተ ደኣ ክሰዱ ደሊኹም ከማን still ኣሎ፣ ዕድል ኣሎ። ኣብቲ website, go to the website and find out what projects are we doing. But tonight we were just doing an orphan, sponsoring an orphan appeal, which is we have so many orphans and families in the refugee camp that needs to be sponsored. Every child have a right. Every child has the right to live like a child, at least a little bit of dignity, a little bit of lifestyle for this child, inshallah. So one child is 25 pound. This is in pound, and then the rest is everybody has to calculate it in the currency that they are living, inshallah. So what I was saying is, to summarize it, that we are just a volunteer workers. Your money is going where you want it to be going, and if there's anyone that wants to be part of Al Amana Relief, wherever you are in this world, you're more than welcome to be part of us. I've been sending my contact details, and so call me in there, do WhatsApp, put your name down, put your email down, and whatever you like to do, whether you're sponsoring a family or you're just helping towards the family projects that we are doing, which is buying something for the family for them to do their business. So what we do is we ask them what they need, what sort of help they can, what sort of skills they have. Some people have, some ladies can do sewing clothes, so we buy them sewing machine. Some people have a bicycle, so they can do like a delivery stuff. So alhamdulillah, so far for me, I just say alhamdulillah, because working such a little time, giving it such a little hours of our time, But we are producing, سبحان الله, sometimes قليل بس دائم، يعني something really little but continuous. You can do direct debit payments. You can continue، يعني ممكن تعملوا direct debit، ممكن 10 باوند، 10 يورو، ወርሒ ወርሒ ስቕ ኢላ ትኸይድ፣ ስቕ ኢላ ንሰደቃ። ያ ንኻ ኣይፍለጠካኒ፣ ላኪን ንዓኣቶም ዓብዪ ሓገዝ እዩ ዝኾኖም ዘሎ። صحيح. ንሕና ሽዑ ናብቲ ድዳነ ከምቲ ዝበልክዮ ዓንተወይ ኣብቲ ደድሊ ፕሮጀክትታት ናብኡ ነብሎ። ሰደቃ ጃርያ እንዳኹንኩና። So سبحان الله ብዙሕ ነገራት እዩ ዘሎ። ስኻ ሕጂ ካብቲ ነብስኻ ዘካት ልማል ኣሎ፣ ዘካት ናይ ፍጡር ኣሎ። صحيح. እዚ ዝኾነ ካብቲ ናትካ ናይ ግድን ኣይኮነን 20 ክትከፍል፣ 50 ክትከፍል፣ በቲ ዝከኣለካ እንተ ደኣኒ፣ thank you እዚኦም ትሰዱለይ ዘለኹም ቁፅሪ ቴሌፎናትኩም ሴቭ ገይረ I will contact you, I promise you, إن شاء الله. جزاكم الله خير. بارك الله فيك وجزاك الله خير. ብጣዕሚ ቀኒኤ፣ እንግሊዝኪ ብጣዕሚ ቀኒኤ صراحة، يعني ما شاء الله، ما شاء الله. ሓደ መዓልቲ ንሓደ ዓመት መፅየ ምሳኺ ክቕመጥ እየ። እንግሊዝ ከየፅራኹ ክትርኢ ኢኺ። ሓደ መዓልቲ ከምዚ ናትኪ ክዛረብ እየ። Thank you very much. ምና በርናምጅ መፂ ተቋፂርና ነርና። እወ። بس سبحان الله ኮሮና ኮይኑ፣ إن شاء الله بس لنا لقاء آخر إن شاء الله. ኣብዚ ከማን ኣብ ለንደን እወ። ትሪኣኺ ባኺ ስለ ዝደልያ፣ إن شاء الله ኢቨን ሪና እዚ ነገር እዚ ሞን ብሰላም ይወፅኣሉ። إن شاء الله تعالى، إن شاء الله ረቢ ይርፍዓልና፣ ረቢ ባዕሉ ብራሕመቱ ይርኣየና። إن شاء الله ካብቲ ዝነበረ ዝበለፀ ክኸውን ንረቢ ንልምን፣ ተስፋ ክንቆርፅ የብልናን። ካሰትን ኣብዚ ለይለቱል ቀድሪ ከዓ ድሓር ከም ዝዘከርክዮ ከዓ እቲ ሓገዝ ነስላም ጥራይ ኣይኮነን፣ ንኣስላም ኣለዉ፣ ክርስትያን ኣለዉ፣ ካልኦት ዝተፈላለዩ ዓሌት ኣለዉ። እስልምና ሓግዝ ንኩሉ ሰብ እዩ ዝብል። ኣነ ነዚ ሃይድ ኣይትግበርዮ ዝበልካኒ፣ ምክንያቱ ሓደ ሓደ ግዜ ኣብቲ ኮመንት ክፅሕፉ ከለዉ ኢዝዓጅ ኣልግስዮም ይብሉ ገሊኡ ሰብ ማለት እዩ። ንዑ ኢለ እምበር ኣነ ከማነይ ኣየልግሶምን እየ ሰራሐተን። ላኪን እንታይ እዩ እስልምና ንኩሉ ሰብ ሓግዝ እዩ ዝብል። ንሕና ከማን ካልኦት ሓጊዞምና ኢና ኣብዚ ደረጃ በፂሕና። ላኪን እቲ ዘልዐልክዎ ከዓኒ ዋቅዕ ናይ ብሓቂ ኣሎ ስለ ዝኾነ ኣነ እስኺ ኣብዚ ጉዳይ እዚ ትፈልጢ ኢኺ፣ ትሰርሒ ኢኺ። ብሃይማኖቶም እንዳቀየሩ ዝሕግዝዎም የለን ድዩ? እስከ ብዛዕባኡ እንድሕር ትፈልጢ ኮንኪ ንእሽተይ ንገር። ሓቀይ ዶ ኣይኮንኩን እየ ዋላስ ኣብ ጌጋ እየ ዘለኹ? ከመይ ማለት? ሶሪ። ዓንተወይ ኢለ ነይረሲ፣ ኣብ ዝተፈላለየ ዓለምናሲ እቶም ካልኦት ኦርጋኒዜሽን ባይበል ይህብዎም፣ መግቢ ይህብዎም፣ ክዳን ይህብዎም። ምክንያቱ እቲ ቆልዓ ወላ ካብ ሃይማኖቱ ንክቕይር የገድድዎ ማለት እዮም። ኣብ እስልምና ግን ንማንም ስቕ ኢልካ ደኣ ሓገዝ ሃቦ እምበር ሃይማኖት ኣገዲድካ ወይ ኣስልም ወይ ድማ እንካ ሓገዝ ኣይበሃልን እዩ፣ ኣይፍቀድን እዩ። ብእስልምና ኣሳሰን ኣይፍቀድን እዩ። ዝበሃል ነገር የለን። يعني سبحان الله. بس ንሕና ንሪኦ፣ ኣነ ድብሎ፣ يعني أكيد ኩለኩም ኣትዋፍቁኒ። እዚ ናይ ሓገዝ፣ ናይ ቻሪቲ፣ ናይ ዚታት ወላ ሓንቲ ዓሌት የብሉ፣ ሃይማኖት የብሉ። እዚ ሓጃ ኢንሳንያ። ወላ እቲ non Muslims people ብዙሕ ቻሪቲ እዮም፣ ብዙሕ ብዙሕ መላይን ይህቡ እዮም። ላኪን سبحان الله ንሕና مميزين ቁሩብ ካብኣቶም ፍልይ ዝበልና እንታይ እዩ? እቲ ዲን ናትና ስለ ይሕፍጠና፣ يعني እቲ ዲን ናትና ሰደቃ ኣለኩም፣ ዘካት ኣለኩም። ዘካት هو ركن من أركان الإسلام። እቲ ገንዘብና ናትና እንድዕር ዘካት የውፃእናሉ፣ خلاص يعني ትኣቢ ኣለኻ ማለት እዩ። እቲ ዘካት ተውፅኣሉ ምእንቲ፣ ከምዚ ዝበሎ ሸኽ፣ ዘካት ተውፅኣሉ ምእንቲ እቲ ገንዘብካ ክበዝሕ። ስለዚ ንሕና ክርድኣና ዘለዎ እንታይ ሌላ يعني እንታይ ኢና ክነውፅኦ ዘለና፣ እንታይ እዩ ክነውፅኦ ዘይብልና። ስለዚ እቲ ቻሪቲ ማለት ሂዩማኒቲ ማለት እዩ። Doesn't matter እንታይ ዓሌት እዩ፣ እንታይ ሕብሩ እዩ፣ እንታይ ሪሊጅን ናቱ እዩ። እቲ ኣብኡ ከዓኒ ሕጂ ኣብቲ መዓስከር ዘሎ ከመይ ጌርካ ኢኻ ኣይክትለለይን ኢኻ። ንስኻ እስላማይ ኢኻ፣ ንዓኻ ክንበካ ኢና፣ ንስኻ ክርስትያናይ ኢኻ፣ ኣይንህበካን ኢና። ኣብኡ ከምኡ ዓይነት ዝበሃል የለን። سبحان الله ኩሉ human being፣ يعني ኩላህና ኢንሳን፣ ኩሉ ኢንሳን يعني ሓገዝ የድልዮ እዩ። فإن شاء الله سبحانه وتعالى نحن بس زي ما قلت نميز إنه هذا يعني is part of our Islam، يعني هو ركن من أركان الإسلام، إنه الصدقة كمان كله تذكري إلى القرآن، ما بطول عليكم. فالحمد لله، فإن شاء الله. وبعدين ما مشكلة، ብዙሓት ኮመንት፣ ሕማቕ ኮመንት ገለ መለ ትፅሕፍ ሰብ እንተ ደኣ ኣልዩ፣ you just ignore it። ኣይትመልሲ። እወ፣ ጽቡቕ ኣለኺ። ከምኡ ኢና ክንገብር። بارك الله فيك ጀውሃራ። إنا نحبك في الله። ክንቅጽል ኢና። ደሓረይ፣ يعني ክብሎ ዝደሊ እንታይ እዩ? ኣብ እስልምና ደቂ ኣንስትዮ መጀመርታ ኣክቲቫት ዝነበራ፣ መጀመርታ ዝኣመነት ኸዲጃ ረዲየላሁ ዓንሃ፣ መጀመርታ ሸሂዳ ዝኾነት ሱመያ ረዲየላሁ ዓንሃ፣ ምህርቲ ዝነበረት ዓኢሻ ረዲየላሁ ዓንሃ፣ ዓላሚት፣ ክንደይ ኣሓዲስ ናይ ረሱል ሰለላሁ ዐለይሂ ወሰለም ብጀካ ዓኢሻ፣ ዓን ዓኢሻ፣ ዓን ዓኢሻ፣ ብሕልፊ ናይ ፋሚሊ ጉዳይ፣ ናይ ሪሌሽን፣ ኣብ ሰብኣይን ሰበይትን ዝርከብ ዝበዝሕ ሪዋያ ዝገበረትልና ብዓኢሻ ጥራይ እዩ፣ ብኻልእ ሰብ ፍጹም ዝመጸ የለን። ስለዚ ሓታ እቲ ዲንና ካብ ጓል ኣንስተይቲ ተቐበል፣ ረሱል ሰለላሁ ዐለይሂ ወሰለም ኢሉ፣ "خذوا دينكم من هذه الحميراء" ኢሉ፣ ያዕኒ ተማሃሩ ካብዛ ዓኢሻ፣ ረብል ዓለሚን እዚ ኩሉ ፍልጠት ዝሃባ ዩኒቨርሲቲ ዝነበረት፣ ክንደይ ዝዓለመት፣ ክንደይ ዑለማእ፣ ክንደይ ፈላጣት ንዓኣ ከይዶም ዝሓትዋ ዝነበሩ ደቂ ኣንስትዮ ኣብ እስልምና ዓቢ ቦታ ከም ዘለወን ዘርእየካ እዩ። ግን እቲ እስላማይ፣ መዓል ኣሰፍ ብባህሊ ድዩ ብኸለ ድዩ ብገለ ድዩ ብጣዕሚ ኣብ ድሕረት ስለ ዝርከብ፣ እተን ካልኦት ኣሕዋትና ከዓኒ ካብቲ እስልምና ወፅየን ነፃኒ ንእስልምና፣ ብዛዕባ እስልምና ደቂ ኣንስትዮ ቦታ ከም ዘይህበን ዝዛረባ ከዓ መዓል ኣሰፍ ዝሰኣን ፍልጠት ስለ ዝኾነ፣ ረቢ የፍልጦ ሰብ ኩላትና ንብል ማለትና። ግን እስልምና ጓል ኣንስተይቲ እንድሕር ተዓጢቓ ካብ ማንም ንላዕሊ ስለ ትዋፃእ፣ ያዕኒ ደቂ ኣንስትዮ እስላም ኣሕዋትና ኣብ ሙሉእ ዓለም ዘለኽን ኩልኻትክን ርግፀኛ እየ ብዙሕ ነገር ክትገብራ ትኽእላ ኢኽን። ኩሉ ሰብ ስቕ ኢሉ ኣይኮነን መፂኡ፣ ካብቲ ተመክሮ እዩ። ኣነ ጀውሃራ ሪአያ ማለት እዩ፣ ኣብ ጀርመን ኣብቲ ኮንፈረንስ ምሳይ ነይራ ኮፍ ኢላ ምሳይ መፂኣ ማለት እዩ። ክእለት ናሃታ ዘለዎ ብጣዕሚ ንሕና ከም ሙስሊሚን ዘይንጥቀሞ ይሕዝነካ እዩ። ኮች እያ፣ ብዙሕ ነገር ትፈልጥ እያ፣ ብዙሕ ነገር ካብቲ ኺብራ ኣለዋ። ሕጂ ንሳ ከም ሓንቲ ጓል እስላመይቲ መጠን ኣብ ተፈላለየ ኣክቲቪቲ ኮይና ትኸይድ ሲ፣ ንሕና ኣብቲ ናህና ሙጅተማዓትና ከዓኒ ከም ሙስሊሚን ኩሉ ግዜ ከም ዝትሰምዕዮ ጓል ኣንስተይቲ ከምዚ፣ ጓል ኣንስተይቲ ከምዚ ክትብልዮም ክትሰምዒ ከለኺ ይሕዝነኪ፣ በቃ ይሕዝነኪ። ያኽኒ ዓለም ኣበይ በፂሑ፣ ሰብ ክንደይ እንዳገበረ በፂሑ ሲ፣ ሕጂ ኣስላማይ ከምዚ ዓይነት ደረጃታት ከብል እንከሎ እሞ ቁርኣን ጋና ሱረት ኒሳእ ካሚላ ሱራ ሓንቲ ካፒተል ብዛዕባ ደቂ ኣንስትዮ ትብል ኣላትና። ኣብ ቁርኣን ሲ ሱረት ኒሳእ፣ ሱረት መርየም ትበሃል ኣሎ። ያዕኒ ብዛዕባ እዚ ካልእ ይትረፍ። እንደገና ከዓኒ ብዛዕባ ተፈላለየ ንግስቲ ሰባ ዝነበረት ኣብ ቅድሚ ምስ ሰሎሞን ዝነበረት፣ ሱለይማን ዓለይሂ ሰላም ዝነበረት ማለት እዩ። ኣብ በዓል የመን፣ ኣብ በዓል ሓበሻ ቀደም ማለት እዩ፣ ንግስቲ ፍልጥቲ ኣብ ቁርኣን ብዛዕባኣ ገሊጹልና። ያዕኒ መሊካ፣ ንግስቲ ዝነበረት ማለት እያ። ንሕና ሲ እዚ ኣብ ሜንታሊቲ ናህና ኣተሓሳስባ ብደቂ ኣንስትዮ ክቕየር ኣለዎ፣ ኮምፕሊትሊ ክቕየር ኣለዎ። ከመይ ጌርና ኢና ንሕና ኣብቲ ሕብረተሰብ ኣክቲቭ ኮይነን ሲ ክንነሽጠን፣ እንታይ ክገብራ ይኽእላ፣ ሞራለን ሓፍ ክነብለን? ምክንያቱ ጓል ኣንስተይቲ ናይ ግድን ሞራል የድልያ እዩ። ምክንያቱ ወዲ ተባዕታይ ኣስተባህልሉ ኩልኹም፣ ቆልዓ ገና ክውለዱ እንከለዉ ጓልን ወድን ሓደ ኣይኮኑን። ወዲ ስብሓንላህ ብነብሱ ምስኡ ተፈጥሮ ኣለዎ፣ ኮንፊደንስ ኣለዎ፣ ደረቱ ከፊቱ እዩ ዝኸይድ። ጓል ኣንስተይቲ ግን መብዛሕትኡ ግዜ ወላ ጓል ኮይና ኩሉ ግዜ ትጽበ እቲ ሰብሲ እንታይ ክብላ። ንሕና ቆልዑት ምስ ቆልዑት እየ ኣነ ዝሰርሕ፣ ይርእየን እየ። ምስ ከመይ እንታይ ክብለኒ እቲ ምሳይ ዘሎ፣ ቅድመይ ዘሎ፣ ንጽቡቕ ዶ ጌርኪ ሕማቕ ዶ፣ ከምኡታት እያ ትጽበ። ስብሓንላህ ናይ ስምዒት ስለ ዝኾነት፣ ስለዚ ስምዒተን ክትንክፈን ናብ ጽቡቕ፣ ኣጆኺ፣ ጎብዚ፣ ትኽእሊ ኢኺ፣ ክትገብሪ ኢኺ ክትበሃል ኣለዋ። ኣነ ኩሉ ግዜ ረቢ ይርሓመሉ ዘልዕሎ ሓወይ፣ ኣብዚ ረመዳን እዚ ከልዕሎ ይደሊ ከማን ኩሉ ሰብ ረቢ ይርሓመሉ ክብሎ፣ ያዕኒ ሳሊሕ ዝኾነ ዝነበረ ምዕባይ ሓወይ፣ ኣነ ጋና ካብ ብቆልዓይ ዝንከባኸበኒ ዝነበረ ኣጆኺ ይብለኒ ኩሉ ግዜ ኣጆኺ። ካብ ኩሎም ኣሕዋተይ እሱ ሓደ ፍልይ ዝበለ ንዓይ ትሪትመንት ይገብረኒ ነይሩ። ዝኾነ ነገር ክትገብሪ ትኽእሊ ኢኺ፣ ቀጽልሉ፣ ኣብ ትምህርተይ ድዩ ኣብ ገለ ኩሉ ግዜ ኣነ ብኣኺ ይኮርዕ ይብለኒ። ንዓይ ምስ ካልኦት ኣሕዋተይ፣ ንካልኦት ኣሕዋተይ ንዓይ እንድሕር ገለ ገይሮምኒ ከይዱ ምስኣቶም ይበኣስ። ኣይተንክፍዋ፣ ኣይግድሰኩምን እዩ፣ ድላያ ትግበር። ያዕኒ ከምዚ ዓይነት ሓው ኣብ ጎንኻ ክህልወካ ከሎ፣ ኣቦ ክህልወካ ከሎ፣ ሰብኣይካ ከዓ ክህልወካ ከሎ፣ ምስ ሰብኣይ ቀናእ ሰብኣይ ወፂኺ ኣቲኺ ከምዚ ጌርኪ ከምዚ ጌርኪ ዘይኮነ፣ ኣብቲ ጽቡቕ ትኽእለት እንድሕር ኣለዋ ኮይኑ ኣጆኺ ኣብ ጎንኺ ኣለኹ ዝብላ ሰብኣይ እንድሕር ኮይኑ ከዓ ርኢኹም ረሱል ሰለላሁ ዐለይሂ ወሰለም ኸዲጃ ከመይ ገይራ ሓጊዛቶ፣ ኣብዚ ኩሉ ዳዕዋ ናሃቱ፣ ኣብዚ ኩሉ ብገንዘባ ብህይወታ ብኩሉ ነገር ሂባቶ። ረብል ዓለሚን ከዓ ሓታ ክትመውት እንከላ ናይ ረሱል ሰለላሁ ዐለይሂ ወሰለም ያዕኒ ድርዕ ኣብቲ ናሃታ ጀናዛ ክትሽፈን ወመላኢካ ረብል ዓለሚን ካብ ረብል ዓለሚን ከዓ ድርዕ ተላኢኹላ ከይተረፈ። ብክልቲኡ ድርዕ ተሸፊና ከይዳ እዛ ሰበይቲ እዚኣ ብኩሉ ነገር ዝሃበት ማለት እያ። ስለዚ ፍጹም ፍጹም ናይ ደቂ ኣንስትዮ ኣድላይነት፣ ጀውሃራ ከምዚ ከማኺ ብዙሓት ኣለዋ መሊአን ኣብ ዓለምና። ላኪን ወፂአን ዘይዛረባ ክኾና ክእላ እየን፣ ኣይስምዓን። ምክንያቱ ትስከፍ፣ ሕብረተሰብ እንታይ ክብለና፣ እቲ ሰብ ገለ እንታይ ክብለና፣ ወይ ሰብኣየ ወይ ሓወይ ወይ ገለ እዝታት ስለ ዘሎ፣ ስኽፍታታት ስለ ዘሎ፣ በጃኽን በጃኽን ንክብረት ንኸይሪ ነገር ስኸፍታ ኣይትግበራ። ሰብ ኣብ ሕማቕ ከማን ሰብ ኣይተሰከፈን። ኣብ ንሕማቕ ዘረባ ከማን ወፂኡ ተጠሊዐን ይዛረባ ኣለዋ። እዚ ከማን ኣሎ፣ ተጠሊዖም ይዛረቡ ኣለዉ። ንሕና ፊል ኸይር ከማን ተናፉስ ክንገብር ኣለና። ልክዕ ከምቲ ካልእ ነቲ ሸሪ ለይትን ቀትርን ዝቃለሰሉ፣ ንሕና ከዓ ነቲ ፅቡቕ ነገር ከዓኒ ሰብኣይ ኣንስቲ ዝበሃል የለን ኣብ እስልምና። ኩሉ ኸይሪ ክገብር ዝደሊ ይገብር እዩ፣ ኩሉ ቦታ ኣለዎ። ካብቲ ሸርዒ ውፅእ ከይወፀኻ ማለት እዩ። እና ብጣዕሚ እየ ዘመስግነኪ። ነቲ ሰብ እውን ከይነውሖ፣ ንዓኺ እውን ሒዘኪ ከይከውን፣ ሓቢበቲ፣ እስኺ እውን እተን ዘለዋ ኣኸዋት እውን ኩላተን ተሸጂዐን ንከምዚ ኣክቲቪቲ ንክወፃልና ንረቢ ንልምን፣ ተምሃሮ ንክህልዋ፣ ንረቢ ንልምን። ባረከላ ፊኪ ወጀዛክላ ኸይር። መጠረሽታ ኪልማ ክበኪ እየ። ትፈደሊ። لا، لا، خلاص، سبحان الله. أنا طبعا ከምቲ ዝበልኮ في الأول إنه أنا ممنونة، يعني، إن أنا جيت ንስኻትኩም ድማ ስራሕኩም ገዲፍኩም፣ እቲ ኩሉ እቲ ክትገብርዎ ዘለኹም ገዲፍኩም ኮፍ ኢልኩም መምፂኹም፣ ዕድመ ናይ ሱዓድ ኣኽቢርኩም፣ ዕድመ ናይ ኣልኣማና ኣኽቢርኩም። እንሻኣላህ ኣልኣማና ድማ ኩሉ ግዜ፣ ያኒ፣ ረኣይዋ ኢኹም። ኦንላይን፣ ፌስቡክ ኣሎ፣ ኢንስታግራም ኣሎ፣ ትዊተር ኣሎ። ኩሉ ግዜ ዝኾነ ኮመንት፣ ዝኾነ ኣድቫይስ፣ ዝኾነ ነገር ከመይ ጌርካ ዝኾነ ሓገዝ ክትገብሮ ትኽእል፣ ዝኾነ ካባኻትኩም እንተ ደኣ ኣልዩ፣ ንሕና we welcome you፣ እንሻኣላህ። ባረከላሁ ፊኩም። ባረክ ፈላክ ፊክ። እንሻኣላህ ቴሌፎን ስደዱለይ ቁፅርኹም፣ ስደዱለይ ቴሌፎንኩም። I will go through the messages ሕጂ ክሪኦ እየ። መን መን ደዊሉ፣ መን መን እንታይ ከም ዝበለ ኣይፈለጥኩን ኣለኹ። الطريقة اللي قلناها፣ ሽም ናይቲ ሰብ ምስ ወሰድና፣ እቲ የቲም ምስ መፀ፣ እቲ ዘኽታም ማለት እዩ፣ ሽም ናቱ ዲቴል ምስ መፀ ንዓኡ ንሰደልኩም፣ ሽዑ እቲ ኣተፋፍላ ናይ ኣሬንጅመንት ንዘራረበሉ ማለት እዩ። إن شاء الله تعالى. بارك الله فيك حبيبتي، شرفتينا. መደብና ብጣዕሚ ነዊርክዮ ሰራሐተን፣ ያኒ ኣጸቢቅክዮ። ኩልኹም ኣሕዋትን ኣሓትን 190 ሰብ ዳርጋ ነይሩ ማለት እዩ ኣብ ዩቱብ። ሕጂ ጎዲሎም እመን 45፣ ኣብዚ ከዓ 178፣ ዳርጋ 190። ኣልሓምዱሊላህ፣ ካብኡ ንላዕሊ ይምነ ነይረ፣ ላኪን ሕጂ ሸር ምስ ገበርኩሞ ከዓ እቲ ሰብ እንዳሰምዐ ክኸይድ እዩ፣ ክውስኽ እዩ። ናትና ኢልኩም ሓዝዎ፣ ሰዓትን 44 ደቂቃ ጌርና። ኣልሓምዱሊላህ፣ ረብና የተቀበል ሚና ወሚንኩም ሳሊሕ ኣልኣዕማል። ውስኽ ከዓኒ ኣብ ደቅኺ፣ ኣብ ህይወትኪ፣ ኣብ ኩሉ ረቢ ይባርኸልኪ ጀውሃራ ሓቢብቲ። ጀውሃራ ማለት ፍዕለን ጀውሃራ እያ፣ ኣልማዝ እያ። ኣልማዝ ማለት እዩ ከምዚኣ ኣልማዝ ታረቀ። እዚ ብዓረብኛ ከዓ ጀውሃራ ማለት ኣልማዝ ማለት እዩ። እዚኣ ከዓ ኣልማዝ ትበሃል። እስኺ ኣልማዝ ኢኺ ፍዕለን። ሰብ ብጠባዩ ብእንታይ ሽሙ ኣነ ያኒ ነሕሰቡሃ ከዛሊክ ላ ኡዘኪሃ ዓላ ላህ፣ ላኪን ካብተን ኣኸዋት ፍድላያት ያኒ ጥዑማት፣ ምስኣ ኮፍ ኢልካ ዘይትጽገብ፣ ዕላላ ዘይትጽገብ፣ ጸወታኣ ዘይትጽገብ፣ ምስተን ካልኦት ዝነበራ ኣብ ጀርመን ኩለን ኣኸዋትና ካብዚ ሰላምታ ይልእኸለን። ናይ ጀርመን ኣሕዋትና ብምልእኹም ኣብ ዓለም ዘለኹም ኣብኡ ዝነበርኩም ብጣዕሚ ጽቡቅ ግዜ ከም ዘሕለፍና ኩሉ ግዜ ብጽቡቅ ኢና ነልዕለኩም። ምስ ጀውሃራ ኮይና ምስተን ኣኸዋት ወኔራ፣ ሓንቲ እኽቲ ከዓኒ ዓሰል ዝኾነት ሽማ እኳ ወላ ተዘይለዓልናያ ደሓን ብጣዕሚ ስሒቓትና። ኢና ንሕቢኪ ፊላህ፣ ኣብ ዘለኺ ኣለኺ ፈሊጥኪ ኣለኺ መን ምዃንኪ። ብጣዕሚ ብጣዕሚ ደስ ትብል ሓፍቲ እያ ነይራ እና እንሻኣላ ክንቀጸለሉ ኢና ስራሕና። ካብዚ ዝበለጸ ከዓ ናይ ዓመል ክንገብር ዝበለጸ እንደገና ካልእ ብዙሕ ነገር ፕሮጀክትታት ክንገብር ትምኒት ኣለኒ፣ ሕልሚ ኣለኒ ወይና ብኢዝኒላሂ ተዓላ። እንሻኣላ ኩሉ ናብ ረቢ ዘቕርበካ ስራሕ ድሕር ክትብል የብልና እንሻኣላ። إن شاء الله تعالى. بارك الله فيك وجزاك الله خير ونستودعك الله. ክንዓጽወኪ ኢና፣ ዱዓ ንረሳሳዕ። ኦኬ ሓቢበቲ። ኣነ ክቐጸል እየ ምሳኹም፣ ዕጸወያ ስራሕ። يلا، السلام عليكم. في أمان الله. ስለዚ ብጣዕሚ ጽቡቅ ግዜ ኣሕሊፍና። እዚ ካብቲ፣ እስከ ኣሕዋት ኣሚን ኣሚን ኣሚን። اللهم ارزقنا፣ እንታይ ኢልኪ፣ الصالحين والطيبين. ኣሚን ያ ረብ። ዩቱብ ኣሕዋት ኩልኹም እንሻላ ተዓላ ናበይ ኮንታክት ግበሩኒ። ቴሌፎነይ ኣኪድ ትህልወኩም እያ ወይ ድማ ኣብቲ ታእሽሙ መሰጅ ኣቲኻ ይህሉ እዩ፣ ላኪን ክፅሕፈልኩም ወላ፣ እንድዒ ወላሂ ሕጂ ኣብዚ ኣትየ ክፅሕፋ ኣብዚ ናይ ዩቱብ ኣይክእላን መስለኒ፣ ወይ ድማ ደሓነይ ክነግረኩም እሞ ኒኣ ሓዝዋ። 0046 7 03 03 03 68። ኣይዋ፣ ሰላም ዓለይኩም። ሰላም ዓለይኩም። ኦኬ፣ ይድወል ኣሎ። السلام عليكم. السلام عليكم. وعليكم السلام ورحمة الله وبركاته. تفضل أخي. السلام عليكم. وعليكم السلام. سمعك لنا. تفضل. ናብ ላይፍ ደዊልካ ምሽ? السلام عليكم. وعليكم السلام. سمعك لنا. تفضل. ኣይተሰምዖን መስለኒ ንዕኡ። እስኪ ካልኣይ ክንድውለሉ። ሃሎ፣ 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 ይስማዕ ኣሎ? ኣሎ፣ ሰላም ዓለይኩም። ሰላም ዓለይኩም። ትፈደል፣ ይስማዕ ኣሎ፣ ተዛረብ። ንሰምዓካ ኣለና። ንሰምዓካ ኣለና፣ ኣይስማዓካን ዘሎ ንዓኻ? ኦኬ። ንሰምዓካ ኣለና፣ እስከ ደውል። ጠይብ፣ ስለዚ ክነጠቓልሎ ኢና ማለት እዩ። ማሻኣላህ። እወ፣ ቁፅሪ ሂበኩም ነይረ፣ 0046 37 68 0236 8864። ኦኬ። 0046 73 76 88 66 4። ናብዚ ክትድውሉለይ ትኽእሉ ኢኹም። ኮንታክት ግበሩኒ እንሻላ ተዓላ። ኣነ ከዓ ምስ ናይ ኣብዚ ናይ ፌስቡክ እኳ ክፅሕፎ ክእል እየ፣ ፀገም የብሉን። ምስ ጀውሃራ ከተሓሕዘኩም እየ እንሻላ ተዓላ። 0046 ኦኬ፣ እዚኣ ሰይደልኩም ኣለኹ። እዚኣ ቁፅሪ ናተይ እያ ማለት እዩ፣ ሰይደያ ኣለኹ። ምናልባት ኣብ ዩቱብ ዘለኹም ፌስ እንድሕር ኣለኩም ኮይኑ ኣብ ኣቲኹም ከዓኒ ኣብልዋ። ግን ኣይደወልኩምን። ኣብ ፌስቡክ ዘለኹም ደኣ ፈሪሕ፣ ኣብ ዩቱብ ዘለኹም ፈሪሕኩም ኣይደወልኩምን። ዘይትድውሉ ደኣ ብመሰንጀር። ማሻኣላ ብዙሓት ኣለኹም። ደውሉ እባ ድምፅኹም ኣስምዑና። كيف أساهم أستاذة؟ ኦኬ። ሑርያ ኣደም ክነግረኪ እየ ከመይ ጌርኪ ሙሳሃማ ከም ትገብሪ፣ ናይ ጀውሃራ ክሰደልኪ እየ። وحرية آدم، أنا أحبك في الله كمان، أحبك الذي أحببتني فيه. بارك الله فيك. ኦኬ፣ ሰዲዱ ማለት እዩ፣ ምልክት ገይሩ ኣሎ። ኦኬ፣ ተማም። ሕቶኡ ተመሊሱሉ ይመስለኒ። ጠይብ፣ ካልእ ኣለኩም ሕቶ? Please, do you believe in Jesus? No problem, it's your, but make respect. We love him. He is our beloved prophet. ኦኬ። ንሕና ጠብዓን ብጣዕሚ ዒሳ ዓለይሂ ሰላም ብጣዕሚ ንፈትዎ ኢና። ካብ ማንም ንላዕሊ ንፈትዎ ኢና። ሰላም ዓለይኩም። ኣሎ። ኣሎ፣ ሰላም ዓለይኩም፣ ትፈደል። ይስማዕ ኣሎ፣ ይስማዕ ኣሎ ድምፅኻ። ኣሎ፣ ሰላሙ ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ትፈደል፣ ይስማዕ ኣሎ። ኦኬ፣ ኣህለን ወሳህለን፣ ኣነ ዳውድ ይበሃል። ኣቐድም ኣቢሉ ኣቡ ኣያ ረኺበኪ ነይረ። ኣህለን ወሳህለን ኣቡ ወላሂ ብመጀመርታ እዚ ትገብርዮ ዘለኺ ማሻኣላህ ጀዛከላ ኸይር። ብጣዕሚ ደስ ዝብል ኣዝዩ ጽቡቕ ነገር እዩ። ባረከላህ ፊክ ኣኺ። ብምቕጻል ኣብዚ ዘለና ጀማዓ ብዙሓት ኢና ኣሕዋት። እወ። ሕጂ ከምቲ ዝበልክዮ ክንገብር ደሊና እሞ እወ። ብዓቕምና ኣኻኺብና ገንዘብ ናባኻ ክንሰዶ። ብጣዕሚ ጽቡቕ። ኣበይ ኢኹም ዘለኹም? ኣበይ ኢኹም? ኣብዚ ዓዲ ምሳና ስዊድን? እወ፣ ንሕና ስዊድን ኢና ዘለና፣ ኣብ ከተማ ማሻኣላህ። ቬስተሮስ። ቬስተሮስ። ኦኬ፣ ንመጀመርያ ግዜ ካብ ስዊድን ይድውሉ ኣለዉ። ኣህለን ወሰህለን። ብጣዕሚ ደስ ይብለኒ። ኣነ ቁጽሪ ቴሌፎነይ ናባኻ ክሰደልካ እየ። ብኡ ስዊሽ ክትገብሩለይ ትኽእሉ ኢኹም። ድሕሪኡ ኣነ ከዓ ኣመሓላልፈልኩም እንሻላ። ብጣዕሚ ጽቡቕ። ባረከላህ ፊክ ወጀዛከላህ ኸይር። ጽቡቕ። ወላሂ ከምኡ ሓሲብና ኣለና፣ ኣኻኺብና ናይ ኩላህና። እወ። ጥር ክትእትዎ ትኽእሉ ኢኹም። ካልእ ናይ ዘካተል ማል ዘለዎ ሰብ ተል ኩሉ እክብክብ ኣቢልካ ናይ ኩላህና ከምኡ ኢና ክንገብር። ዘካተል ፍጥር ኩሉ ሓዋዊስና እንሻላ። ብዛዕባ ዘካት ከዓ ክዛረብ እንዴ፣ ክንደይ እቲ ክነውፅእ ዝግብኣና ስታት እንሻላ ሓደ ንዑ መደብ ክገብረሉ እየ። ኣኻኺብና ንዑ ንሰደሎም፣ ንሳቶም ከዓ የብልዎ ማለት እዮም። ኣበይ ከም ዘድሊ ብዘይግድስ እሙን ቦታ ተኮይኑ ንሕና ቀንዲ ክነውፅኦ ከለና ንሊላህ ኢልና ንያ እንተጌርና ንሳቶም ከዓ ይሕተትሉ እዮም። በቃ ንሕና ከናህና ግዴታና ጌርና ኢና። ላኪን እንሻኣላህ ከም በዓል ጀውሃራ ከዓ እዚ ናቶም ከዓ ፅቡቅ ጀምዕያ ስለ ዝኾነ ዘሰክፍ የብልናን። ንመፃኢ እውን ኩሉ ግዜ ክንሳተፍ ኢና ምስኣቶም ማለት እዩ። እንሻኣላህ፣ እንሻኣላህ፣ ብኢዝኒላህ። እንሻኣላህ ረቢ የብቅዓና። ክንደይ ኸይሪ ክንሰርሕ ረቢ የብቅዓና ያ ረብ። እወ፣ ደሓን ብሓፈሻ እቲ ዝመፅእ ሓበሬታ እንዳሰማዕና እወ። ከምቲ ዝሓሸ ክንገብር ኢና እንሻኣላህ። እንሻኣላህ፣ ኣላህ ይስዕደክ። ከዓ ኮንታክት ክንገብረኪ ኢና። ኣበይ ኢኻ ኢልካኒ? ቬስተሮስ? ኣነ ቬስትሮስ እየ ዘለኹ። ቬስትሮስ። ኦኬ፣ ኩሎም ኣሕዋትና ኣብኡ ዘለዉ ተቀበለላህ በለለይ፣ ረመዳን ሙባረክ፣ ሰላም በለለይ። ኣሚን፣ ኣሚን። ዱዓይ ንረሳሳዕ ኩላትና፣ ረቢ ይወፍቅኩም፣ ረቢ ይሓግዝኩም። ኣሚን፣ ኣሚን፣ ኣብ ፀፅቡቁ ረቢ ይሓዋውሰና ያ ረብ። ጀዛከላ ኸይር ከዓ ንዓኻ። الله يسعدك. جزاك الله خير والله. وإياكم جميعا. إن شاء الله. يا رب، جميعا يا رب. الله يسعدك. السلام عليكم. أوكي، مع السلامة زحوي، مع السلامة. هلو، هلو. أيوة، أيوة، تفضل. ኣሎ፣ ኣብዚኣ ዝሓቱ ኣለዉ፣ ዘካተል ፊጥር ሲ ክንደይ ንሓደ ሰብ ይብሉ ኣለዉ እሞ? እወ፣ ዘካተል ፍጥር ሕጂ ነዚ ዓመት እዚ ክንደይ ኮይኑ ከም ዘሎ ብስዊድን ተመሊሰ ሪአ ኩሉ ኣዘጋጀ ክመፀኩም እየ እንሻኣላህ። ፅቡቅ መደብ ክትገብሪ ኢኺ ማለት እዩ። ክገብር እየ። እወ፣ ናይ ዘካት፣ ዕሙመን ናይ ዘካት ኩሉ ሓደ ካብ ድምኑ ከዓ ዘካተል ፍጥር ስለ ዝኾነ ብዙሕ ሰብ ናይ ዘካት ሓቲቱ እዩ። እንሻኣላህ ከምኡ ክገብር እየ። እወ። እወ። እንሻኣላህ። ረቢ ይወፍቅኪ እንሻኣላህ። ጀዛከላ ኸይር። ወያኩም፣ ወሰላሙ ዓለይኩም ወረሕመቱላሂ ወዓለይኩም ሰላም ወረሕመቱላሂ ወበረካቱ። مع السلامة. عليكم السلام. ኣሎ። ورحمة الله وبركاته. وعليكم السلام حبيبتي. تفضلي، تفضلي، أهلا بك. ዓብዱ፣ ኦኬ፣ ዓብዱ ናይብ ዝበሃል ሓወና ብመሰንጀር ደው ኢሉ ፈቲኑ እያ ክረኽበኪ ይከኣለን። እወ። ኣብቲ ኮሜንት ክፅሕፍ ፀኒሑ። ኣነ እውን ሓደ ቆልዓ ከብል ክኣሊ ክእል እየ ስለ ዝብል ዘሎ። ኦኬ። እንሻላ ብመሰንጀር ዓብዱ ናይብ እዩ፣ እንተ ደኣ ፅሒፍልኪ ክትረኽብዮ ማለት እዩ። ዓብዱ ናይብ። ኦኬ፣ ፅቡቅ። ብጣዕሚ ፅቡቅ። ባረከላ ፊኪ። ዓብዱ ናይፍ? እቲኣ ሱረ ዓብዱ ናይብ፣ ናይብ። ናይብ። ክፅሕፈልኪ ኣብ መሰንጀር ሓይል። ኦኬ፣ ፅቡቅ። ሕራይ። ናይብ። ናይብ። ኦኬ፣ ሕራይ። ተማም። እቲኣ ሱረት ኣልማዑን ሓቢብቲ እንሻላ ትትርጉምሎም። ኣነ ኩሉ ግዜ እዚኣ ክዝክር ከለኹ ብጣዕሚ፣ ማለት ንሽሙ እስላማይ ዘይኮንካሲ ክሳብ ክንደይ እስልምና ከመይ ነቲ እስልምናስ ክትነብሮ ኣለካ። ኣስላማይ ኮይነ ኢልካ ዘይኮንካስ እቲ እስልምና ንባዕሉስ እንታይ እዩ ክትክተሎ ኣለካ ዝብል ብጣዕሚ ኣነ እዚኣ ሱረት ኣልማዑን ተብልያ ንፀጉም ክትሕግዝ ከመይ ከም ምዃኑ ኩሉ ግዜ ተብለኒ እያ። እሞ ድሓሪ ኣብ መጠረሻ እንሻላ ክትወጥኡ ከለኺ ኣብርሎም ኢኺ። ሱረት ኣልማዑን። እወ፣ ጠብዓን ኣልማዝ ኣኪድ ኩሉ ሰብ ካብ ክርስትና ናብ እስልምና ከም ዝኣተኺ ይፈልጥ እዩ። ጠብዓን ዝበዝሕ ዘይፈልጥ ኣይመስለንን። ላኪን ማሻኣላ ዓለይኪ ደስ እዩ ዝብለካ እቲ ዲን፣ እቲ እምነት ዝነበሮ ኩሉ ግዜ ናብ እምነት፣ ናብቲ ትኽክለኛ እምነት ክኣቱ ከሎ ማሻኣላህ ከምቲ ትኽክል ገይሩ ዝሕዞ፣ ያኒ ማሻኣላህ ረቢ ንኩላትና ከምኡ ክንሕዝ ረቢ የብቅዓና። ባረከላ ፊክ ወጀዛክ። ኣነ ከንብበልኪ እሞ እስኺ ከኣ ብትግርኛ ትትርጉም እያ ሓቢብቲ እንሻኣላህ። ሓራይ መርሓባ ትፈደሊ። ኦኬ ሓቢብቲ። أعوذ بالله من الشيطان الرجيم. بسم الله الرحمن الرحيم. أرأيت الذي يكذب بالدين فذلك الذي يدع اليتيم ولا يحض على طعام المسكين فويل للمصلين الذين هم عن صلاتهم ساهون الذين يراءون ويمنعون الماعون. صدق الله العظيم. جزاك الله. الذين هم يراءون. እወ፣ بسم الله الرحمن الذين هم يراءون ويمنعون الماعون. እወ፣ جزاك الله خير. بارك الله فيك. ሕራይ ክትርጉማ እየ። ብጣዕሚ ኣመስግነኪ። الله يسعدك. بارك الله فيك. السلام عليكم. السلام። እወ፣ ማሻኣላህ። ጠብዓን እዚ ትዝክሮ ዘላ ኣልማዝ ሱረት ኣልማዑን ይበሃል። ኣብ بسم الله الرحمن الرحيم. أرأيت الذي يكذب بالدين فذلك الذي يدع اليتيم ولا يحض على طعام المسكين فويل للمصلين الذين هم عن صلاتهم ساهون الذين هم يراءون ويمنعون الماعون. ስለዚ እንታይ ይሸርሐልና ማለት እዩ? أرأيت حال ذلك الذي يكذب بالبعث والجزاء. أرأيت الذي يكذب بالدين ማለት እንታይ ማለት እዩ? ርኢኻዮ ዶ ንኢ እቲ ብዮም القيامة ብኣኼራ ዝሕሱ ወይ ዝኽሕድ ሰብ ርኢኻዮ ዶ ንኢ? ርኢኻዮ ዶ ይብል ኣሎ ረቢ العالمين ከም ሕቶ። أرأيت الذي يكذب بالدين فذلك الذي يدع اليتيم እንታይ ማለት እዩ? فذلك الذي يدفع اليتيم بعنف وشدة على حقه لقساوة قلبه. እዚ ደረቕ ሰብ ልቡ ዝኾነ ነቲ የቲም ኣብ ፋሚሊኡ ድዩ፣ ኣብ ገዝኡ ድዩ፣ ኣብ ገለ ድዩ፣ ኣብቲ ሕብረተሰብ ድዩ፣ ብሕማቕ ኣተሓሕዛ ዝሕዞ እዚ እዩ ከምኡ ዝገብር። أرأيت الذي يكذب بالدين فذلك الذي يدع اليتيم፣ ያዕኒ ብሕማቕ ኣተሓሕዛ ዝሕዞ ማለት እዩ። ولا يحض على طعام المسكين ማለት ንኻልእሲ ንኸይሪ ንኽገብር ወይ ድማ يحض غيره على إطعام المسكين، فكيف له أن يطعمه بنفسه؟ ንኻልእ ሰብ ከማኒ ጽቡቕ ተገበረ ዋላ ንመስኪን ተሓገዘ ኣይተሓግዙ ኢሉ ዝቃወም ሰብሲ ንባዕሉ ደኣ ከመይ ገይሩ ክሕግዝ? ولا يحض على طعام المسكين፣ ንመስኪንሲ ኣይተሃቡ ኢሉ ዝብል ማለት እዩ። ሕጂ ረበል ዓለሚን ኣብዚ ሓደ ካብዚ ኣያት ዝገልጸልና ማለት እዩ፣ እንታይ ኢሉና መስለኩም? ነቶም ዘይሰግዱ ዘይኮነ፣ ነቶም ዝሰግዱ ከዓኒ ሕጂ ተህዲድ፣ فويل للمصلين፣ እዞም ሰገድቲ ዝብሉ ዘለዉ ሰባት يا ويلهم፣ ረቢ ያኒ የጠንቅቖም ኣሎ ማለት እዩ። እንታይ እዮም ኮይኖም? እንዳሰገዱ ሰገድቲ ኢና ንብሉ ግን፣ فويل للمصلين الذين هم عن صلاتهم ساهون። ያኒ ሶላት እንዳሰገደ ግን ኣብቲ ሶላቱ የለን፣ ኣብ ግዜኡ ኣይሰግዶን፣ ጽቡቕ ገይሩ ይሰግዶን፣ ዝግብኦ ኣይገብረሉን፣ ክሹዕ ኣይገብረሉን። እዚ ኩላትና ኩላህና ንትንከፈሉ ንዓና እዩ፣ ንዓና እዩ እቲ ወይሉን ዝብለና ዘሎ። ንሕና ሰገድቲ ንብል ስጋብ ክንደየና ኢና ጽቡቕ ጌርና ንሰግድ ኣይንሰግድን ዘፍርሕ ኣያ ማለት እዩ። الذين هم عن صلاتهم ساهون، الذين هم يراءون። ኣብዚ ከኣ ኣብ ኣያ 5 ከኣ فعذاب شديد للمصلين الذين هم عن صلاتهم لاهون، لا يقدمونها على وجهها ولا يؤدونها في وقتها، الذين هم يتظاهرون بأعمال الخير مراءاة للناس። ረቢ ይስተረና። እዚ ጠብዓን ንዓና ኩላትና ዘጠንቅቐና እዩ። ንሰብ ኢሎም ዝሰግዱ፣ ንሰብ ኢሎም ዘካት ዘውፅኡ፣ ንሰብ ኢሎም ሓገዝ ዝገብሩ፣ ንሰብ ኢሎም ዳዕዋ ዝገብሩ፣ ንሰብ ኢሎም ኩሉ ኸይሪ ዝገብሮ ንሰብ ኢሉ ዝገብር፣ እዚ ኽሳራ ማለት እዩ። ኣዱንያን ወኣኼራን ኽሳራ እዩ። ሓንቲ ጠቕሚ የብሉን። ረብል ዓለሚን ከኣ ኣይሕጎሰሉን እዩ ማለት እዩ። ረቢ ይስተረና። ንመን ምንታይ ንሰብ ኢሉ ስለ ዝገብሮ ማለት እዩ። ከውፅእ ከሎ ክገብር ሕጂ ንሕና أنفقوا يعني أنفقوا سرا وعلانية ኢሉና ረቢ። ብውሽጢ ብምሽጥር እውን ኣውፅእ ንመስኪን ሓግዝ፣ ብዕሊ እውን ሓግዝ ኣይክልክለካን እዩ። ብዕሊ ስለ ዘውፃእኻሲ ሰብ ከተረኣየን ኢሉኒ ኣይትወስውስ። ሸይጣን መወስወሲ እዩ። ለኣኑ ሓደ ሓደ ግዜ ናይ ግድን ከምኡ የድሊ እዩ። ከምኡ ከምዚ ስራሕ ሕጂ ንገብሮ ዘለና ኩሉ ሰብ ተሻጃጂዑ ተቢሉ ክእክብ ክገብር ጽቡሕ ሕማቕ ኣይኮነን፣ ኣይክልክለናን እዩ። ላኪን እንታይ እዩ እቲ ንይኡ ጽፉፍ ክኸውን ኣለዎ። ንሊላሂ ተዓላ ኢሉ ክኸውን እንድሕር ኮይኑ ኣብ ዕሊ ገበርካዮ፣ ኣብ ምሽጥር ገበርካዮ፣ እንድሕር ረሱል ዐለይሂ ሰለም ኩሎም በዓል ኣቡበከር በዓል ዑመር እዚ ኩሉ ገንዘቦም ሒዞም ክመጹ ከለዉ ንረሱል ሰለላሁ ዐለይሂ ወሰለም ጅሃድ ፊ ሰቢልላህ ብምሽጥር ኣይኮኑን ገይሮሞ፣ ብዕሊ እዮም ኣውጺኦሞ። ኣቡበክር ብምሉእ ገንዘቡ ሒዙ መጺኡ። ዑመር ብን ኸጣብ ፍርቂ ንብረቱ ሒዙ መጺኡ። ኣቡበክር ብምሉእ ንብረቱ ሒዙ መጺኡ። ስለዚ ብዕሊ እዮም ገይሮሞ። እዚ እንታይ እዩ ዘርእየካ? ኩሉ ነገር ይኸውን ማለት እዩ። ላኪን ናይ ምሽጥር ሰደቃ ኸዓ ሰብ ዘይፈልጦ፣ ብጀካ ስኻ ንረብን ዘይፈልጦ ኸዓ ክህሉ ከዓ ብጣዕሚ ኣድላዩ እዩ ማለት እዩ። الذين هم يتظاهرون بأعمال الخير مراءاة للناس። ድሕሪኡ ويمنعون إعارة ما لا تضر إعارته من الآتية وغيرها فلا هم أحسن عبادة ربهم ولا أحسن إلى خلقه። ሕጂ መጠረሽታ ኣያ ዝብለና ويمنعون الماعون እንታይ ማለት እዩ? ሕጂ ወላ እቲ ክሕግዝ ዝደለየ፣ ወላ እቲ ጽቡቅ ክገብር ዝደለየ፣ ንዕኡ ከማነይ ከልከልቲ ድማ ኣለዉ። ሕጂ ኣብዚ ኸይሪ ስራሕ ዝርከብ ሰብ መሊኡ ሓጋዛይ ኮይኑ ይርከብ። ገሊኡ ከኣ ስብሓንላህ ሓታ ነቲ ዳዕዋ ዝቃወም ሰብ ኣሎ። ኣስላማይ ኮይኑ ግደፍዎ እሞ እቲ ካልእ ጸላኢ ጸላኢ እንድዩ። ጸላኢ ደኣ እንታይ ክገብር ያዕኒ? ላኪን ሓታ ኣብ ስዊድን ኮንኩም ትድውሉለይ ዘለኹም፣ እስኪ ብ58 ዩቱብ ስለ ዝጥቀመላ ዘለኹ ቴሌፎን ዳሕራይ ክድውለልኩም እየ። ማዕለሽ። ስለዚ እታ ካልኣይቲ ቁጽሪ ስለ ዘይሃብኩኹም ካልእ ግዜ ክበኩም እየ እንሻላ። ካልኣይቲ ቁጽሪ ኣላ። እንታይ ማለት እዩ? ነቲ ኸይሪ ስራሕ ዝኽልክሉ ሰባት እውን ብዙሓት ስለ ዘለዉ፣ እዚኦም ረቢ ዝጸልአሎም እዩ፣ ረቢ ኣይፈትዎን እዩ። ዳዕዋ ዝገብር ሰብ ዳዕዋ ኢልካ ኣይትግበር ኢልካ ክትዛረብ የብልካን፣ ለኣኑ ክትሕተተሉ ኢኻ። ንኸይሪ ዝገብር ሰብ ከኣ ንምንታይ ኸይሪ ትገብር ኣለካ ኢልካ ክትክልክል የብልካን። ሰብኣይን ሰበይትን ጽቡቕ ተሓጒሶም፣ ጽቡቕ ፍቑራት፣ ሰላም እንዳሃለዉ ኣብ መንጎ ኣቲኻ ክተባእስ የብልካን። ሕማቕ ስራሕ እዩ፣ ብዙሕ ነገር ኣብቲ ኸይሪ ክትርከብ። ንሕናስ ረብል ዓለሚን اللهم إنا نسألك يعني أن تجعلنا مفاتيح للخير፣ ነቲ ጽቡቕ ኸይሪ ከፈትን ንሕማቕ ነገር ከዓ ዓጸውቲ ረቢ ይግበረና። مغاليق للشر ومفاتيح للخير። ምኽንያቱ እዚ ንባዕሉ ዓቢ ደረጃ ስለ ዝኾነ ኣብ ዝኾነ ሕብረተሰብ ነቲ ሕብረተሰብ ክትጠቅም ክንጽዕር ኣለና። ባረከላሁ ፊኩም። ብጣዕሚ ነዊሕ ሰዓታት ጠጠው ኢልና ማለት እዩ። ማሻኣላ ኣብ ዩቱብ ዘለኹም ከማነይ እዚ ኩሉ ሰብሪ ጌርኩም ጸኒሕኩም ብጣዕሚ እየ ዘመስግነኩም። ጀዛኩምላ ኸይር ኩልኹም ተዝደወልኩም። ጀውሃራ ባረከላ ፊኪ፣ ኩልኻትኩም ኣቲኹም ሎማዓንቲ ኣብ ዝነበርኩም ማለት እዩ። ኣንቱም ተቃወምቲ ትጽሕፉ ዘለኹም በርዱ ኩልኻትኩም ረቢ የህድየኩም፣ ረቢ የስላሓኩም። ኣነ ኣይገብሮምን እየ እንሻኣላ ካልእ ግዜ ብሎክ። ሕጂ ንዓኻትኩም ኢሪቴት ከይገብረልኩም ኢለ እየ ንዕኡ። ግን ኣሎ ይጽሕፍ ኣሎ፣ ኣይኮነን። ኣልጊሰዮ እየ ነይረ ዓንተወይ እምበረይ ኣሎ ማለት እዩ። ፈእንሻኣላ ንዓኻ እውን ናብቲ እስልምና ንዕድመካ ሓውና ኣብ ዝኾንካ፣ ካብ ዓንተወይ ኣትሒዝካ ክትጽሕፍ ዝወዓልካ ማለት እዩ። سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.